ሰላም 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 ሰላም። ሶሪ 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 ሶሪ። ካብ ኤስ ጋዕ ዜድ ሎሚ ሓሊፍኩምኒ። ምሻ ኣብዚኣ ኮንታክት ጌራ ድለይ ጸኒሓ ቁርተይ። ሰላም ብምሉእኹም ብምሉእኹም። ሼር ኤንድ ኢንቫይት። መብራት ኪዳነ፣ ሃብቶም ገብረ እግዚኣብሄር፣ ዘውዲ ገብረ ኣምላኽ፣ ኣልኣዛር ድቢል፣ ግደ ሞጎስ፣ ዮኒ ሚኬለ፣ ተኽሊት ተስፋማርያም፣ ወዲ መንዴላ፣ ሓየሎም ጎይቶም፣ መን እዩ ዋና ሃገር፣ ዓፋር መዓሾ። ሰላም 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 ብምሉእኹም። ኩሉ ቆንጆ ኣብርሃም ዓለም ይሕደግ ብርሃነ፣ ሰላም ንጉሴ፣ ሊሊ ክፍለ፣ ሳምሪ ጓል ከረን፣ ዮናስ ዓድጎ፣ ቢንያም ንጉሴ። ሳሙት ናቕፋ፣ ሃብተኣብ ክብሮም፣ ህዝባዊ ሰራዊት። ኣብርሃም ብርሃነ። መኣዛ ኣብርሃ፣ ኣማኑኤል ገብረኪዳን፣ ኣብርሃም ብርሃነ፣ ሰምሃር ተስፋይ። ኣቱም ህዝቢ ደቂ እዛ ኤሪትራ፣ ኣቱም ስድራ ደቂ እዛ ባንዴራ፣ ካብቲ ቀደም ካብቲ ተጠቀምቲ ዝመሓልኩም እምቢ ንዓመፅቲ። ምንም ምንም ከማኹም መን ኣሎ፣ ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩማ፣ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨነቀ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣታ ሃነጽኩማ ሓድነት ሓይሊ ኩሉ እንዶ። ኣንቱም ህዝቢ ደቂ እዛ ኤሪትራ፣ ኣንቱም ስድራ ደቂ እዛ ባንዴራ፣ ካብቲ ቀደም ካብቲ ተጠቀምቲ ዝመሓልኩም እምቢ ንዓመፂ። ምንም ኣመን ከማኹም መን ኣሎ፣ ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩማ፣ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨነቀ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ምስ ከይትማወት ንሓንቲ ዕላማ፣ ኣካኣለትኩማ ናይ ሓድነት ሓይሊ ኩልና ላሎ ላሎ ላሎ። ንሪኦ እንዲና ዘለና ከመይ ከም ዘሎ ዝዘበን ለውጢ ሰፊኑ ዝእዋን ዝደሓረ ዝቐደመ ላላይ ላላይ ሰብካይ ሰናይ መሲሎም ነጋርያ ሕወት ዓብዱ ይወዓው ንሓዊ ፋለስ ሴፍ መሲዞም ይጓመዶ ይወዓው ንሓዊ ፋለሱ ሴፍ መሲዞም ይጓመዱ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ ትማሊ ሒዝኩማ ንሓድነት ሓይሊ ኩሉ እንዳበለ ኣታ ዘይትብተኽ ክትንድር ዘበሰይ ትበሊ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ ትማሊ ሒዝኩማ ንሓድነት ሓይሊ ኩሉ እንዳበለ ኣታ ዘይትብተኽ ክትንድር ዘበሰይ ትበሊ። ደቂ እዛ ኤሪትራ ደቂ ቀይሕ ባሕሪ ተሓብሩ ትሰምሩ ኣብ ናይ ራህዋ ቀጽሪ በሉ ተፈኽበሉ ናይ ጽንዓትኩም ፍረ መን ከማና በሉ ብዘመን ስዒሩ ዓወት ዝኾመረ። ላለየ ላሎ ላለየ ላለየ ላሎ ለዓለም ሰብስበር ምሳኹም ይበሓላሎ ላለየ ላሎ ላለየ ላለየ ላሎ ዓለም ሰብስበር ምሳኹም ክበሃል ከሎ። ኣንቱም ህዝበ ሰላም ደቂ እዛ ኤሪትራ ብትኣምር ጽንዓት ስዒርኩማ ሰውራ ትማሊ ሒዝኩማ ንሓድነት ሓይሊ ኩሉ እንዳበለ ኣታ ዘይትብተኽ ክትንድር ዘበሰይ ትበሊ። መዛሙርኩም ሓደ ኣብ መሳጊ ደብሪ ጽንዓት ሃኒጽኩማ ብናይ ስምረት ሰብሪ ኣሕዛብ ዓቢ ሃገር ሓድሕድ ትባለሱ ኣላህ ኢልኩም ሓደ ሰላም ትቕድሱ ልዋም ትድቅሱ። ላለየ ላሎ ላለየ ላለየ ላሎ ኣነ ሰብስበር ምሳኹም ይበሓላሎ ላለየ ላሎ ላለየ ላለየ ላሎ ኣነ ሰብስበር ምሳኹም ይበሓላሎ ላለየ ላሎ ላለየ ላለየ ላሎ ኣነ ሰብስበር ምሳኹም ክበሃል ከሎ። ሕራይ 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 ሕራይ። ሰላም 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 ሰላም። ምዑታት ደቁ ምዑታት ደቂ እዛ ጅግና ተባዕ ሓርበኛ ትወልድ ኤሪትራዊት ማህፀን። ሰላም ከም ትብሉኒ ተጠራጢረ ኣይፈልጥን። ሰላም ዝዘርእ እንኮ ኣብ ዓለምና እንተሎ ኣብ ሃገር ኤርትራ ጥራሕ እዩ። ካልእ ኩላ ነናታ ኣለዋ፣ ናሕትና ግን ናትና ፍልይ ዝበለ እንድዩ። ንሰላም ንዘርኣ እሞ ሰላም ክንዓጽዳ ከኣ ባህሪ እዩ። ስቕ ኢሉ ኣይኮነን ደሴት ሰላም ተባሂሉ ኤርትራ። ሰላም ስለ ዝዘርአ ህዝቢ ኤርትራ፣ ሰላም ስለ ዝዘርአ መንግስቲ ኤርትራ ሕጂ ሰላም ኮይናትልና። ነዚ ዘይረኸባ ማሕበር ለማኖ ትግራይ ንዐአን ድሌተን ክገብራ ክእላ እየን ማለት እዩ፣ እተን ካልኦት ዓለማት እውን። ሕራይ እምበኣር ናይ ሎሚ ምሸት ኣርእስትና እንታይ እያ ትብል ዘላ ኣርእስትና? እቲ መድረኽ ተቐይሩ እዩ። ዝደለናዮ መድረኽ ተቐይሩ እዩ። ሕጂ ሓደ ነጥበ መቐይሮ ኢና በፂሕና ዘለና፣ ዝደለናዮ ግዜ፣ ዝሓለፍናዮ ዘመን ማለት እዩ። ሕጂ ተቐይሩ ኣሎ። እዚ ተቐይሩ ዘሎ ዘመን ንሕና ኸ ኤርትራውያን ኣብ ከመይ ኩነታት ንርከብ? ኣብ ከመይ ኩነታት? መድረኽ ጃ ተቐይሩ እዩ። እዚ ኩሉ ሰብ ዝሪኦ ዘሎ እዩ፣ ኩሉ ሰብ ዝሰምዖ ዘሎ ሓቂ እዩ። ግን ንሕና ኸ ኤርትራውያን ኣብ ምንታይ ኩነታት ንርከብ? ኣብ ምቕያሩ፣ ኣብ ምድላዋት ዘለና ወይስ ኣይተዳለናን? ወይ ተዳሊናስ ሓሊፍናዮ ቀደም? ኣብ ምንታይ ደረጃ ኣለና እያ ናይ ሎሚ ምሸት ኣርእስትና። ኣብ ከመይ ኩነታት ኣለና? መድረኽ ኮምፕሊትሊ ተቐይሩ እዩ። ነዚ ዝተቐየረ መድረኽ ንሕና ኤርትራውያን ከ ኣብ ከመይ ኩነታት ኣለና ወይ ኣብ ከመይ ኩነታት ንርከብ? ብሓፈሻ ግን መንነት ኤርትራዊ ዘለዎ እዩ። እዚ ተቃዋሚ ደጋፊ ገለመለ ኣይትበሉ። ከምኡ ዝበሃል ተሪፉ እዩ። ጠቕላላ ከይተልዕልዎ ከማን ድሕሪ ሕጂ ከይተልዕልዎ። እዚ ከም ልምዲ ንጥቀመሉ ተዘይኮይኑ ደጋፊ የለ፣ ተቃዋሚ የለ። ዝኮረየ ክህሉ ክእል እዩ፣ ቀልጢፍና ኮርያ ዝገደፍና ከዓ ክንህሉ ስለ ንኽእል ሓቢርናሲ ነዚ መድረኽ ተቐይሩ ዘሎ ብኸመይ ተዳሊናሉ ኣለና? ኣርእስትና እያ ሰፋሕ እያ። ቀዳማይ ክፋል ካልኣይ ክፋል እንዳበልና እውን ክንከይድ ንኽእል ኢና እንተዘይወዲእናዮ። ኣብዚ እዚኣ ትመስል። ቅድሚኡ ግን ንህብን ሃመማን ተሪእኻዮ ሲ ሓደ ደመስል፣ ሓደ እዩ ድመስል። ምስ ቀረብካ ተሪእኻዮ ግን እቲ ሃመማ እንታይ ሓደ ሓደ ጨኑ፣ እቲ ከዓ መዓር መዓር ይጨኑ። እቲ መዓር ከፍሪ ከሎ እቲ ከዓ ገንቢ ሓሰኻ ፍሪ ማለት እዩ። ንዓና ዝመስል ሕብሪ ኣማዕዲኹም ሪኢኹም ኣብ ውሽጡ ከይኣተኹም ሕጂ ኩሉ ኤርትራዊ ከይመስለኩም። ንሕናን ማሕበር ለማኖ ትግራይን ኣማዕዲኻ ምስልና ሓደ ክመስል ይኽእል እዩ፣ ከምዚ ናይ ንህብን ሃመማን። ኣብ ትሕዝቶ ግን ንፈላለ ኢና። ሃመማን ንህብን ማለት እዩ ብሓፂሩ። እዚ ሎማዓንቲ ኤደን ባርዕ ኢላ ኣውፅያቶ ደላ ወይ ኣውፅዎ ደሎ ቁልቁል ኣፈይ ደፊኡኒ ይገርመኩም ኸውን፣ ኣይገርመንን እዩ ግን ንዓይ። ኣነ ግዳይ እንታይ ገባሪ? ንዕድመ ንእስነቶም ንስለ ሃገርን ህዝብን ዝተጋደሉን ዝተሰውኡን ሸፋቱ ኢሎም ክፀርፉ፣ ንዕኦም ስእሎም ነቶም ዘለዉ ኸማን ዲክታተር ኢሎም ክፀርፉ ቁልቁል ኣፎም ክደፍእዎም ዘይሓፈሩ ሲ ኣነ ግዳይ እንታይ ገባራይ ኮይነ? እንታይ ደገርም ኣለዎ ድዩ? ሕኑቕ እንታይ ተውፅእ ዓፍራ ዝበሃል ምስል ኣሎ። ማሕበር ለማኖ ትግራይ ናይ መጨረሻ ገመድ ዝኣተወቶም እንታይ እዮም ክገብሩ? ንዓይ ዳ እንታይ ገባራይ ኮይና? ኣነ ቁልቁል ኣፈይ ተደፍኡኒ ግን ኣነ ኣለኹ። ስመይ ተቆየርና ኣነ ኣለኹ። ኣነ እንታይ ገባራይ? ዕድመ ንእስነቶም ከርተት ዝብሉ ዘለዉ ካብ መራሒ ሃገር ጀሚርካ ከማን ዘይተኣደነ ፀርፍን ዘይተኣደነ ስእልን የባላሽው ኣለዉ። ክገርመኩም የብሉን። ካብ ወያነ ከባ ካብ ዓጋመስ እንታይ ትፅበዩ? ካብ ሃመማ እንታይ ትፅበዩ ድብለኩም? ብኻልእ ኣዘራርባ ካብ ሃመማስ እንታይ ትፅበዩ? ክገርመኩም ዝኾነ ነገር ክገርመኩም የብሉ። ካብ ሃመማ እንታይ ትፅበ? ገንቢ። ካብ ንህብኸ መዓር። ስለዚ ሕጂ ካብ ሃመማስ እንታይ ትፅበዩ? ንሕና ንሕና ኢና። ካብ መትከልና ነቕ ከብለና ዝኽእል ፍጡር የለን ኣብዚ ዓለም። ሓይልና ኣብ ምንታይ እዩ? ኣብ ንቕሓትናን ውዳቤታትናን ጥምረታትናን እዩ። ሕጂ እውን ንምካሕ ኢና። ንሕና ንሕና ኢና። ፈፀምቲ እምበር ጀመርቲ ጥራሕ ከዓ ኣይኮንናን። ዘሰክፈኩም ነገር ኣለ ድዩ? ንዓይስ ግደፍ እሞ ካልእ ካልእ እንዲና ንሰምዕ፣ ካልእ እንዲና ንርኢ ዘለና። በዚ ክትስከፉ ይብልኩም። ደሓር ኣብ ከምዚ ዓይነት ፈተናታት ተመፂኻ ክትሕጎሱ እዩ ዘለኩም እምበር ክትጉህዩ የብልኩምን። ንምንታይ እዩ ሕጂ ከምኡ ተገይሩ? እዛ ኤደን ክነግረኩም ብወግዒ ሳሚ ቤስት ትበሃል ዋና ኣብኡ ፖስት ገይረልኩም ኣለኹ። ሳሚ ቤስት ማለት መን እዩ? ወዲ ማሕበር ለማኖ ትግራይ። ናቱ ቻነል መነ መን ይበሃላ? ኣስመራ ሚድያ ቻነል፣ ሴሌክሽን ፔጅ፣ ሊያ ባሕሪ ነጋሽ፣ ምኽትሉ ናቱ መሳርሕቱ ከ መን ይበሃል? ኣሌክሳንደር ተኽለ ኤርትራዊ ዝፃወተልኩም ዘሎ። እሱ ኸ እንታይ እዩ ድብል ናቱ ኸ? ምብራቕ ኣፍሪቃ ቲቪ ድበሃል። እዚ ናትና ኣይኮነን፣ ቀደም ነጊረኩም እየ። ህዝብና ስጋብ ሕጂ ደይፈለጦም ግን ኣሎ። ኣብ ገለገለ የዋሃት ደቂ ኣንስትዮ ይኹን ደቂ ተባዕትዮ ሊያ ዋዕሮ ክስቶ ጅግና ከምኡታት ትብሉ ትርእየኩም እያ፣ ይርእየኩም እየ። እሱ ናትኩም ጉዳይ እዩ። ተደሊኹም መጉስዎም፣ ተደሊኹም ምስኦም ሰዓስዑ፣ ተደሊኹም ኣይትሰዓስዑ ናትኩም ምልክት እዩ። ግን ንሕና እቲ ኣርእስቲ ንግር ነብለኩም። ኣነ ሙሉእ ዘይጉዱል ዶክሜንት ስጋዕ ኣፍንጫይ ካብዞም ሰባት እዚኦም ኣኪበ ሒዘ ኣለኹ። ኣበይ ኢና ተራኺብና ግን ንዓይ ጥራሕ እዩ ዝምልከት ወይ ከዓ ንባሕሪ ይምልከት። ጓል ኮይኑ ይምፃእ፣ ወዲ ኮይኑ ይምፃእ፣ ሓደ ኮይኑ ይምፃእ፣ እሱ ኮምፕሊትሊ ኣነ ምስ መፀ ቅድም ጥራሕ ፈሊጠዮ ከለኹ ዓፅዮ ብሎክ ገይረዮ። ሽዑ መዓልቲ በቲ ኮሜንት ናቱ ጥራሕ ፈሊጠዮ። ጅግና ወዲ ምዕታት ኢሉ ምስ ጀመረ ጥራይ ርኢ ምስ ኣበልኩ ኣብቲ ውሽጢ ተን ፀለምቲ ናይ ኣፍሪቃ እየን። እሱ ግን መን እዩ እንድሕር ክብሎ ሳሚ ቤስት እዩ። ሳሚ ቤስት ኣብ ርእሱ ከም ሓሰኻ ኣትየ ከም ዘለኹ ኣይፈልጥን ስጋዕ ሕጂ። ንስኻ ነቶም ትዕሽዎም መሳርሕቲ ሚድያታት ዘለዉ ናይ ኤርትራ ንዖም ከይድካ ዕሽዎም። ንዓይ ንሄኖክ ኣብሱሉትሊ ኣነ ኣብዚ ቺፕስ ኣለኒ። ዓጋመ ዝበሃል ኣብ ርእሰይ ክእቱ ኣይክእልን እየ። ዓጋመ ዝበሃል ኣብዚ ክኣቱ ኣይክእልን፣ ዋላ ብምንም ተኣምር። ብምንም ተኣምር ዋላ ላህጃ ቀይር፣ ኣብ ዓዲ ኩስቶ ተወሊደ፣ ኣብ ዓዲ ኩስቶ ተወሊደ፣ ኣብ ዓዲ ኩስቶ ተወሊደ። ስጋዕ እቲ ድኣክል ግን ንዓኻ ተጠቒመልካ እየ። ባዕልኻ ካብ ጽጋብካ ደምጸኻዮ። ኣብ ናይ ስፍራ ጀጋኑ ክትኣቱ ቅልቅል ቅልቅል ምስ በልካ ኩሉ እቲ ደድልየኒ ስጋዕ ርእሰይ ወሲደ። ስጋዕ ኣብዚ ዕድመ ንባሕሪ ኢለካ ሕጂ። ዕድመ ንባሕሪ። ስጋብ ኣብዚ መን እዮም እዚኦም ሰባት እዚኦም ግን ብዛዕባኦም ክንዛረብ ኣይደልን እየ ኣነ ድሕሪ ሕጂ። እቶም ምስኦም ትዕልሉ ዘለኹም ኤርትራውያን ኣለኹም፣ ኣለኽን ከማን ካብ ሃመማ ሓኸለ ዝበሃል ኣሎ። ኣብዚ ኣለኹም መላኻዕትን መላኻዕትን፣ እቶም ትሕዝኑ ሃገራውያን ተመሲልኩም ንሃገር ክትብትኑ፣ ንደቂ ሃገር ከኣ ፋሕፋሕ ክትእትዉ ትጽዕሩ ኣለኹም። ኣነ ኤርትራዊ እየ ኢሉ ኣብዚ ሸሞንተ ታሴራ ሒዙ ዝጸንሕ ንዓይ ኣኻል ኣይኮነን ከም ሄኖክ። ፍተውዎ ጽልእዎ። ኤርትራዊ እንድሕር ኮንካ እታ መንነት ናይ መን እያ? ብኸመይ እያ መጽያ? ኣመጻጽኣ ክትፈልጥ ኣለካ ነታ መንነት። እዛ መንነት እዚኣ ብደምን ኣዕጽምትን ሰማእታትን መጽያ ወይ ግቡእኻ እንተዘይገይርካላ ኮንቱ ናይ ኮንቱ ኢኻ። ምስዕሳዕ ጥራይ ስራሕኻ ማለት እዩ። ወይ ምፍካር ጥራይ። ወይ ደቂ ኤረይ ትብል፣ ወይ ወዲ ኤረይ ትብል፣ ወይ ገለመለ። እዚ ይሰርሕን እዩ። ኤርትራዊ እንተኾንካ እታ መንነት ካበይ እያ መጽያ? መጀመርያ እቲ ቀለም ተጻሒፉ ዘሎ ደም ሰማእታት ምዃኑ ዝኾነ ኤርትራዊ ክፈልጦ ኣለዎ። እቲ ካቨር ናታ ኣዕጽምቲ ሰማእታት እዩ። መንነት ኤርትራ ድሕሪ ህዝባዊ ግንባር እዩ ተዋሂብናዮ ብወግዒ። ህዝባዊ ግንባር መን ፈጢርዋ ንኤርትራ? ህዝባዊ ግንባር። ንመን ከተኣምን ንህዝባዊ ግንባር? ልዕሊ እዚ ካልእ የለን። ኮለል ኣይትበሉ። መን ፈጢርኩም ብዛዕባ እቲ ፍጥረት ዘይኮነ፣ ንኤርትራ መን ፈጢርዋ? ህዝባዊ ግንባር። ንመን ከተኣምኑ? ንሕና ኸኣ ንህዝባዊ ግንባር ኢና ንኣምኖ ኣብታ ሃገር። እዚ መንነት እዚ ክህቡና ከለዉ ጨጓር ኣዳንጋ ሰማእታትና ገና ኣዕጽምቶም ፈቐዳ በረኻ ዘሎ ናቶም መንነት ሒዝና ግቡእና እንተዘይበርኪትናሉ ካልእ ፋይዳ የብሉን። ተሓቢእኻ ኣብ ቀምሽ ድወግሕ የለ፣ ኣብ ቁራዕ ኣቲኻ ድወግሕ የለ፣ ኣብ ጥርሙዝ ኣቲኻ ድወግሕ የለ። ኩሎም እዞም ዝብለኩም ዘለኹም ብኣካል ንፋለጥ ኢና። ኣነ ንሶምን ኣብዚ ሜድያ ብስራሕ ንራኸብ ኢና። ንሳቶም ክሰርቁ መፁ፣ ንህዝቢ ከዳናግሩ መፁ። ህዝቢ ተበሊፆም እዮም። ዝረሃፅሉ ዝኩሉ ስነ ጥበብ ብምሉኡ ጉሒፎም እዮም። ካልእ ስራሕ ስለ ዝረኸብና ግን ንሕና ኸ ትም ኢልና ርኢና። እቲ ህዝቢ በዓል ዝኾነ የንብቦ። ነጊርካዮ ደይንብብ ሕብረተሰብ ከማን ኣሎ። ነጊርካዮ ደይንብብ ሕብረተሰብ ኣሎ። ኣነ እቲ ኣብዛ ተጠቃሚ ፌስቡክ ማለት እየ። ነጊርካዮ ሲ ዝተጠቃሚ ፌስቡክ ስጋዕ ሕጂ ደይርድኦ ኣሎ። ክስቶ ጅግና እያ፣ ክስቶ ዋዕሮ እያ፣ ክስቶ ገለ እያ። እሱ ግደፍዎ፣ ዋዕሮ በሉ፣ ጅግና በልዎም። እቲ ሓቂ ግን እዚ ኩሉ ፍርያት ናይ ስነ ጥበብ ናትና ክሰርቁ ዝጸንሑ ማፍያታት ስቲል ናተይ ከይተረፈ እዘን ሜድያ ድብለኩም ዘለኹ ምብራቕ ኣፍሪቃ ነዚ ንብለኩም ዘለኹ ኣሜ ቤስት ቻነል ኣስመራ ሜድያ ቻነል ዶ ዋላ ሰሌክሽን ደገለ መለ ደገለ ዶ እዚ ብምሉእ ነቲ ናትና እትዮም ካልእ እውን ኣሎ። ዓቕሊ ግን ግበሩ። ንዓይ ቁልቁል ኣፈይ ይድፍኡኒ፣ ካብ ክሳደይ ቁርፅኒ ብስእሊ፣ ብኣካል ግን ኣነ ኣለኹ። ንውድብ ህዝባዊ ግንባር ዝተንከፈለኒ ንዓይ እውን ዝትንክፈኒ ነገር የለን። ኣጆኹም ስኽፍ ኣይበልኩም። ግን ኣብ ከምኡ ግዜና ብዙሕ ዘገርም ነገር ኣይኮን፣ ኣብ ከምኡ ግዜ ተጥፋእ እዩ። ሕጂ ግን ናብታ ርእስትና ክመልሰኩም እየ። ስኽፍ ኣይበልኩም። ካብ ሃመማ እንታይ ትፅበዩ ተኢለኩም ተወዲያ። ካብ ዓጋመ እንታይ ትፅበዩ? ካብ ማሕበር ለማኖ እንታይ ትፅበዩ? ስርቂ፣ ጥልመት፣ ክሕደት፣ ሓሶት ተወዲያ። ኣነ ብተመን ገይረ ምፅየ ሰይለልኩም እየ እኮ። ትግራዋይ ማለት ተመን ማለት እዩ። ኣርባዕተ ርእሲ ዘለዎ ተመን። እታ ሓንቲ ሓሶት እያ፣ እታ ሓንቲ ጥልመት እያ። ጥልመት ክሕደት ማለት እዩ። ስለዚ ብዙሕ ክግረመኩም የብሉን። ድሓር እዚ ሜድያታት ክነግረኩም ከም ትምክሕቲ ከይመስለኩም፣ 200 ካብ 100 ተቋፃፂርናዮ ኢና። ሕጂ ማሕበር ለማኖ ይምፃእ፣ ካልኦት ይምፅኡ፣ ሜድያታት ኣለዉ ናትና ምስኦም ዝስዕስዑ ሰዓስዑ፣ ውልቀ ሰባት ኣለዉ ክስዕስዑ ሰዓስዑ። ንሕና ካልእ ኢና፣ እሶም ካልእ እዮም። ንሕና ካልእ ስራሕና፣ እሶም ከ ካልእ ስራሖም። ስለዚ ኣብ ከምዚ እዛ ናይ ሎሚ ምሸት ኣርእስትና ግን ኣዝያ ኣገዳሲት ስለ ዝኾነ መድረኽ ተቐይሩ እዩ። ንሕና ኸ ኣብ ምንታይ ኩነታት ኣለና? ንብምሉእና ኤርትራውያን ጥራይ እያ ግን ንብምሉእና ኤርትራውያን ኣብዚኣ ክትግንዘብዋ ዘለኩም እዚ መድረኽ ሰብ ክፃረፍ የብሉን። ዋላ ተቃዋሚ እየ ዶ ከም ልምዲ ፃዋዕ ተቃዋሚ ይብልናን ዋላ ደጋፊ እየ ዶ ከም ልምዲ ፃዋዕ እምበር ደጋፊ እውን ኣይብልናን። ተቐይሩ ኣሎ። ንሕና ኸ ነዚ ኩነታት እዚ ብኸመይ ተዳሊናሉ ኣለና? ኤርትራ ኸ እንታይ ትደሊ ኣላ ካባና? ንሕና ኸ እንታይ ክንገብረላ ኣለና? ኣብዚ ጥራይ እመኑ። ሕጂ ካልእ ግደፍዎ። እዚ ሃልኪ ነዚ ሜድያታት ነጊረኩም ኣለኹ። ካልእ ኣስማት ክቕይሩ እዮም። እዚኣ ደንግፅዋ ዶ፣ እዚኣ ምውት እያ ዶ፣ ሸር ግበሩላ፣ ላይክ ግበሩላ ክመፀኩም እዩ ነጊረኩም እየ። ሕብሮም እንዳቀያየሩ ከም ናይ ነፋሒቶ ክመፁ እዮም። ኣካውንቶም እንድሕር ጎዲሉ እንታይ ዳ ክገብሩ እሞ? ለማናይ ኩሉ ሻዕ ከምኡ፣ ሰራቂ ከምኡ። ካብ መን እዩ ድመፅእ እዚ ኩሉ? ትዝክሩ እንድሕር ኮንኩም። ኣብ ኤርትራ እኮ ገዛ ከፊትካ ዳኣትዎ ሰብ የለን። ኣትዎ የለን። ከይዱ ዋላ ተደሊኹም ሕጂ ርኣ። ማሕበር ለማናይ እንተሎ ግን እንተገደደ እንተገደደ ሓንቲ መንከሽከሽ ሰሪቑ ኸይድ፣ ካልእ የለን። ስርቂ፣ ሓሶት፣ ጥልመት፣ ክሕደት፣ እዚ ናቶም መሳርሒ ስለ ዝኾነ ኣብ ከምኡ ኣይትጨነቑ። ንዓይ ከኣ ኢለኩም እየ፣ ኣነ ስትረፍ ዘይጠቅም ሰብሲ እዛ ኩላ ጅግና ታሪኽ ሰሪሓ ደኣተወት ዘይመንነት ዕድልዋ፣ ነቲ ስእላ የባላሽውዋ፣ ኣቦታቶም ዘይፈልጡ ኣቦታት ናቶም ክቆጽሩ ውዕሉ፣ ነዚ ኩሉ ጅግንነት ናይ ሸፋቲ ይብሉ። እዚ ክገርመኩም የብሉን። እንታይ ደግርም ኣለዎ እዚ? ድምብርጽ ኣይበልኩም። ግን ኣርእስትና ከምዚ ድብለኩም ዘለኹ ኩሉ ሻዕ እቲ ናተይ ቻርጅ ካባኹም እንድዩ፣ ሃይ ክትብሉኒ እዩ ዘለኩም። ምኽንያቱ እዚ ንብሎ ዘለና ኣርእስቲ ሰፊሕ እዩ። መድረኽ ተቐይሩ፣ ዝተቐየረ መስል ዘይኮነስ ተቐይሩ። ሕጂ እንድሕር ተቐይሩ ኸ ንሕና መንእሰያት ብፍላይ ወይ እውን ብሓፈሻ ኣብ ዲያስፖራ ዘለና ኸዓ ከመይ ተዳሊናሉ ኣለና? ንምርሽ ዲና ንተሓቋቆፍ ዘለና ወይ ዝጎደለና ንቕሓት ደመስል? ውዳቤታትና እንታይ ይመስል? ነዚ ሓድሽ መድረኽ ሓድሽ ህይወት ኢና ሕጂ ንጅምሮ ዘለና። ኣብዚ ሓድሽ ዓመት ሓድሽ መድረኽ እዩ ተፈጢሩ ዘሎ። መድረኽ እዚ እንታይ እዩ? እዚኣ ዶ ትርእይዋ ኣለኹም? እዚኣ ኸዓ ኣብኡ ጥራይ ንእመን። ካልእ ስእልኩም ኮለል ኣይትበሉ። ደድሕሪኦም ካብ ሃመማ ኸዓ ሓሰኻን ገንብን እምበር እንታይ ከይትጽበዩ። ካብ ማሕበር ለማኖ ትግራይ ከዓ ገና ኸዓ ኢለያ እኮ ፈጸምቲ እምበር ጀመርቲ ኣይኮናን። ዋላ ብውልቀ ከዓ ፈጻሚ እምበር ጀማሪ ኣይኮንኩን። ንብምሉእኽን ኣብ ርእስኽን ሓሰኻ ኣትየ ፋምፋም ኣቢለክን እየ። ሕጂ እውን ኣይገድፈኩም እየ። ብፍላይ ማሕበር ለማኖ ትግራይ ኢለኩም እየ። ማሕበር ለማኖ ትግራይ ከዳዓት ጠላማት ሓሰውቲ ገና። እዚ ቀዳማይ እዚ እንታይ ሕፀይ፣ ሕፀይ እዚ መርዓ ብሕጂ ይቁፀር። ሕፀ ኢና ዘለና። እዚ ሕፀ መርዓ ብሕጂ እዩ ዘሎ። ስለዚ ኣብ ሕፀ ጠራዕራዕ ኣይትበሉ፣ ጠራዕራዕ ኣይትበላ፣ ጠራዕራዕ ኣይትበሉ። እቶም ንዖም ትተሓባበርዎም ኤርትራውያን ትመስሉ ገለ መለ ገና ንዓኹም እውን ገና ወይ ንጎንደር ክነስግረኩም ኢና ወይ ንትግራይ ንመቐለ ክነስግረኩም ኢና። ኣብ መስርሕ ኢና ዘለና። ጥራይ ኣይተሃወኹና፣ ዓቕሊ ግበሩ። ዓቕሊ ተገይርኩም ንኩሉ ክንበፅሖ ኢና ኩሉ። ስለዚ ኩላ እዛ ንብላ ዘለና ሓንሳብ ጻድቃት መስሉ፣ ሓንሳብ ናይ መሻይኽ ገብሩ፣ ሓንሳብ ናይ ኢየሱስ ገብሩ ዶ፣ ሓንሳብ መዛምራን መስሉ፣ ሓንሳብ ተኸታተሉ ዶ፣ እዚኣ ትድንግጽ እያ፣ ላይክ ግበሩላ። ምስኪን ኩላህና ብሕሙማት ኣምሲልካ። ኣንታ ማሕበር ለማኖ ትግራይ እኮ ደይትገብርዎ ነገር የብልኩም። ደይትገድፍዎ ነዚ ህዝቢ ኤርትራ ግን ሓራ ግደፍዎ። ህዝቢ ኤርትራ ኸ ሓንቲ ግዜ ጥራሕ ትዕወትሉ። እንታይ እያ? ግርህነት ስለ ዘላቶ። እንተዘይኮይኑ ሓንሳ ኣንክስ ተብሎ ተወዲያ። ሓባው ሊባኖስ ደሓኔታ። ሕጂ ኣንክስ ጥራሕ ኢኻ ተብሎ፣ ካልእ ተወዲያ። ስለዚ እዚ ስለ ዝኾነ ኩሉ ነኺሳያ ሰብ ከዓ ላይክ ትረኽቦ የለ፣ ሸር ትረኽቦ የለ። እቶም ዝረሃጹሉ ከዓ ዋናታቱ ብፍላይ ኣብ ዲያስፖራ ዘለኹም ደው ኢልኩም ክትጣበቑ ግባኣኩም። ሓቢርኩም ንፍርያትኩም ክትሕልዉ ግባኣኩም። እቶም ኣብ ውሽጢ ሃገር ዘለዉ ንጣበቐሎም፣ እቶም ንዓኹም ግን እንድዒ እንታይ ትሰርሑ ኣለኹም፣ እንታይ ትገብሩ ኣለኹም፣ ኣነ ግን ኣይፈልጥን እየ። ግን ብዝኾነ ናይ ሎሚ ምሸት ኣርእስትና ናብኡ ንኺድ። ካብዛ ሕጂ ሰዓት እዚኣ ሃይ ክትብሉኒ ይምሕጸነኩም። ምኽንያቱ ብዙሕ ነገር ስለ ዘሎ። ሕጂ ካብዛ ሕጂ እዚኣ ግን መድረኽ ተቐይሩ እዩ። ንሕና ኤርትራውያን ኣብ ከመይ ኩነታት ንርከብ ወይ ኣብ ከመይ ኩነታት ኣለና? ኩላህና ግን እዚኣ ንመን እያ ትምልከት? ንብምሉእ ኤርትራዊ፣ ንብምሉእ ኤርትራዊ እንተሎ ዝጽውዓላ፣ እንተሞተ ዝቕበረላ ሃገር ኤርትራ መበቆል ዘለዎ። ምሽ ተወሊደ ኣብ ኣስመራ ተወሊዱ ዝዓበየ ትግራዋይ፣ ኣብ ሓደ ዓዲ ተወሊዳ ዝዓበየት ትግራወይቲ፣ ከምኡ ኣይምልከትን እዩ። እዚ መድረኽ እዚ ናይ ኤርትራውያን ጥራይ እዩ። ስለዚ ኣብ ምንታይ ኩነታት ንርከብ ኣለና ወይ እንታይ ክንገብር ኣለና? እቲ መድረኽ ሕጂ ከማን ንዓኹም እየ ክገድፎ። ካብዛ ሕጂ ሰዓት እያ ግን፣ ምኽንያቱ ብዙሕ ነገር ስለ ዘሎ፣ ስጋብታ ሃይ ትብሉኒ፣ ሃይ በሉኒ፣ ኣይትደውሉ። ስጋብ ሃይ ትብሉኒ ግን ንዓኹም ዝኸውን ሙዚቃ ዶ ጠፊእኩም ኮይኑ፣ መምቁር ይስእነልኩም እየ እትው ተይለ። ሕጂ ናባኹም እየ ከብለኩም ማለት እዩ። ሓንቲ ሙዚቃ ከጋብዘኩም እየ፣ ግን ተዳለዉ። ብፍላይ እቶም ነቲ ምግላጹ ኣዝዩ ምቅርቅር ዝበለ ጌርኩም ተጸብቑልና። ኦኬ። ኦኬ። ተቐመጥኩዎ ነይሩ ስኢነዮ። ኣረ። Für unser Tikka Masala nehmen wir autentische Gewürze und zartes Poulet. Aber bitte aus der Schweiz. ተዳለዉ፣ ተዳለዉ፣ እቶም እዚኣ ምልእ ኢላ ዘላ ተዳለዉ ኩላኹም። ተቃዋማይ ደጋፋይ ኢልኩም ከይትጸልኡ ከይትዛረቡ፣ ሕጂ መድረኽ ተቐይሩ እዩ ኮምፕሊትሊ። ተቃዋሚ ከማን የብልናን ካብ ቀደም። መድረኽና ተቐይሩ፣ ድሌትና ሰሚሩ፣ ማሕበር ለማኖ ትግራይ ኣእጋሮም ተሰቢሩ። ምስ ሒለላት ውዒለ ኣብቲ መዋድቖም፣ ምስ መንፈሶም ኣዕሊለ ኣብቲ መቓብሮም። ተማሕጺኖምኒ ክብርኽ ማዕረታ ዝወደቑላ ሰንደቕ፣ ተላብዮምኒ ክልዕል ማዕረቲ ዝሓለፉ መትከል። ተማሕጺኖምኒ ክብርኽ ክነጆ ኤርትራ ከይሓስብ፣ ትሕቲ ሃገራውነት ከወግድ፣ ኤርትራ ክገብራ ላዕላይን ታሕታይን ጫፍ። ልኢኾምኒ ክርሕብ ክሰፍሕ፣ ነቶም ጸበብቲ ክገንሕ፣ ነቶም ወገን ወገን ሽቱ ንገሮም ኢሎምኒ ምኹላት ምዃኖም ብደዎም ዝሞቱ። ንገሮም ኢሎምኒ ዘይተቐብሩ ሬሳ ምዃኖም ሰማእቲ ዝኸሓዱ። ተላብዮምኒ ኣኽቢረ ክነግር ነቶም ረብሖኦም ዝሰርዑ ልዕሊ ሃገር፣ ነቶም ሃነፍነፍ ዝብሉ ረሲኣን ቃል መቓብር ኣዘክሮም ኢሎምኒ ዓወት ንሓፋሽ ምንባሩ እቲ መዝሙር። እወ፣ እዚ እንተዘይኮይኑ፣ ሰብ ብኣግኡ እንተዘይተሓይቡ፣ ንሶም ኣብቲ ካልኣይ መቓብር ብጓሂ እቲ ዝተረፈ ደሞም ከም ዝጸርር ነጊሮምኒ። ዓገብ በሎም ኣትሪርካ ኢሎም፣ ሓደራ ሰማእት ካብ ስጋለት ቀጣን፣ ሓደራ ሰማእት ካብ ጊዛንን ሮራን ኢሎምኒ እኮ። ነዞም ዕምቆትና ዘይፈልጡ ኣብ ላህመት ዝጎዩ፣ ጽፍሮም ሓቢኦም ብተካል ልሳን ከብርዩ ዝፍትኑ ህንጡያት ከኣልቲ ፈቓ፣ ዝባንና ክንህቦም ኣድህቦና ንዘይምስራቕ፣ ኣዕሊሎምኒ። እታ ነታ ስጋ ጥራይ ትፈልጥ፣ ስጋና እንተረሓቐት ትመስሎም መንፈስና ተስቅጥ። ዲል ኣይትሃቦም ኢሎምኒ። ጸበባ መሊኽና ነዛ ፈታኒት ካልኢት ክንሰግር፣ ሕድሮም ተቐኒትና ኢደይ ኢድካ ክንብል ኮፍ ኣቢሎም ኣዕሊሎምኒ። ውዒለ ኣብቲ ላዕላይ፣ ውዒለ ምስታ ፀሓይ፣ ውዒለ ምስታ ሓላይ፣ ውዒለ ምስ ሕሩያት፣ ውዒለ ምስ ሕሩያት። ኣብ ትሕቲ ዝፍልፍል ኣብ ፍቕሪ ጃዓቲ ኮይነ ጉድ ጽፍሪ። ኣብ ውዑይ ዝሑል ሃላልካ ትጠልቦ ሓደርካ ምንጻፍ ኣኽብሮ። ሓላል ዘመን ተላብዮምኒ። እቲ ሓደ ነደ፣ እቲ ቆልዓ ዝገደፈ ከይረፈደ፣ እታ ዝተኾልፈት መሬት እናንጎድጎደ፣ እቲ ኣብ በርኩ ዘስተንፍስ ዝንግባባ፣ እታ ጸወታ ዘይመነወት ዘንዶ ኣሸንዳ፣ ኩሎም ካብ ሰብ ቀንዲ ክሳብ ሰብ መቕሊ ተራኺቦም ኣብ ሰፈር ሕሩያት ሕድሪ ሕድሪ ክጨኑ ምኽር ኣቢሎምኒ። ንመዋእል ኣብ ልበይ ከራሚ ምስኦም ውዒለ ብመንፈስ። ኣብ ዕለተ ዝኽሮም ቃለይ ከሐድስ ምስኦም ውዒለ። ምስኦም፣ ምስኦም፣ ምስኦም። ሕራይ ጀሚሮም ኣለዉ። ብጸይቲ ዘውዲ፣ ብጸይቲ ዘውዲ፣ ሃሎ፣ ኣልዕልያ እንተለኺ ዘውዲ። ሄሎ። ኣሎ፣ መርሓባ ሄኖክ ሓወይ። መርሓባ፣ መርሓባ፣ ብጸይቲ ዘውዲ፣ ከመይ ኣምሲኺ? ከመይ ኣምሲኻ፣ ከመይ ኣምሲኻ፣ ወዲ ኤረይ ጅግና። 150 ዘይኮነ፣ ሎሚ 200 ካብ 100 እዩ ዘሎ ብወገንኪ። ከማይ ዘላ። ግርም፣ ከይተጉድሊ እንዳወሰክኪ ጥራሕ እዩ ምኻድ ዘሎ። ሕራይ። እወ። እንታይ ምድላዋት እዛ ናይ ሎም ምሸት ኣርእስቲ ርኢኽያ ክመስለኒ እንተዘይተጋግየ? እወ፣ ርእየያ ኣለኹ። እስከ በሊ ገለ በልና። እስከ ሕራይ፣ ገለ ክብል ክፍትን እየ። ሕራይ። ኩሉ ግዜ ታሪኽና ታሪኽ ተወራረስ እንድዩ። ታሪኽ ኣለና፣ ታሪኽ መንእሰያትና ኩሉ ግዜ ምስ ወረሱ እዮም። ሰራሕቲ ታሪኽ ከዓ ኩሉ ግዜ መንእሰይ ታሪኽ ዝሰርሕ ኣብ ሃገር ካልእ ዝሰርሕ ታሪኽ የለን። ዋላ ብመሰረቱ እቲ ብረታዊ ቃልሲ ናይ ህዝቢ ኤርትራ ይኹን ተጀሚሩ ድዩ ኣብ ዓወት ኣብ ናፅነት ክሳብ ዝበፅሕ ዋላ ኩሉ ታሪኽና ኮታስ ታሪኽ መንእሰይ እዩ ብሓቂ እዩ። እቲ ከዓ ታሪኽ ዝሰርሕ። ሕጂ ኸ ተዳሊና ዘለና እንታይ ንገብር ኣለና? መድረኽ ተቐይሩ። ተቐይሩ፣ ተቐይሩ። እዚ መድረኽ ከምዚ ትሪኦ ዘለኺ ንስውድ እምበር ንቕድሚት እምበር ንድሕሪት የለን እንድዩ። እንታይ ምድላዋት ኣለና? እወ። ሕራይ ቀፅሊ። ሕጂ እቲ ኩሉ ግዜ እዚ ሓደ ህዝቢ ሰላም ከምፅእ እንድሕር ኮይኑ ኣብ ሃገሩ ንኩናት ድሉው ክኸውን ክኽእል ኣለዎ ኩሉ ግዜ። ሕጂ ኤርትራውያን ካብ ኩሉ ግዜ ንኩናት ድሉዋት ኢና፣ ንኩናት ድሉዋት ኢና። ንኩናት ድሉዋት ስለ ዝኾንና ከዓ ሰላም ኣምፂእና ኣለና፣ ደለይቲ ሰላም ኢና ከዓ ኣብ ሃገርና ማለት እዩ ኩሉ ግዜ። ሕጂ ንሕና ኤርትራውያን ኣይንህመልን ኢና። ከምታ ዝበልካያ መጀመርያ ምናልባት መጀመርያ ሓንቲ ግዜ ክንግራሕ ንኽእል ንኸውን። ሓንቲ ግዜ ምስ ተገራሕና ግን ብድሕሪኡ ዳግማይ ሳልሳይ ግዜ ምግራሕ ዝበሃል የለን። ደሓር ከዓ ካብ መንገድና ብዙሕ ተኣሊና ኣይንኸይድን ኢና። ናይ ብሓቂ ኤርትራዊ ደም እንተለና፣ ናይ ብሓቂ ኤርትራውያን እንተኮይንና፣ ናይ ብሓቂ ደቂ ስምዕታት ህዝቢ፣ ደቂ ሓላል መሬት እንተኮይንና፣ ናይ ብሓቂ ኤርትራዊ መንነት ንውንን እንተኮይንና፣ ናይ ብሓቂ ኤርትራዊ ኣረኣእያታት ንውንን እንተኮይንና፣ ናይ ብሓቂ ኣብ ኣሰር ስዋኣትና ንስጉምን ኣብ ኣሰር ስዋኣትና ንኸይድን ንሰግድን እንድሕር ኮይንና ካብ መኣዝናትና ብዙሕ ተኣሊና ኣይንኸይድን ኢና እየ ዝብል። ሕጂ እቲ ቀዳማይ ገፅ ተወዲኡ እዩ። ንሪኦም ኣለና። ወያነ እንታይ ኮኑ ኣለዎ ወይ ገፆም ኣለዎ ኣንፈቶም እንታይ እንታይ ኩሉ ግዜ ንሕና ክንዋጋእ ኣይኮንና ንነብር፣ ግን ክንዝንጋዕ ዘይብልና ከዓ ኩሉ ግዜ ከዓ ንኩናት እንታይ ኢና ድልዋት። ኣብ ዝኾነ ይኹን እዋን መፀና ንሃገርና ጠጠው ኢልና ኣለና። እቲ ናይ ኩናት ነገር እውን ኩሉ ግዜ ዘይተርፍ እዩ። ከም ህዝብን ካብ ምሕዛብን ህላዌኻ ከተረጋግፅ ምሽፍንካ ኩሉ ግዜ ንኩናት ድሉው ክትከውን ኣለካ። ንኩናት ድሉው ትኾንካ ጥራይ ኢኻ ሰላም ከተምፅእ ትኽእል ኣብ ሃገርካ። ሕጂ ንሕና እንታይ ንገብር ኣለና? መንእሰይስ እንታይ ይገብር ኣሎ? ብሓቂ መንእሰይ ኤርትራ ኣብ ኤርትራ ንሪኦ ኣለና። መንእሰይ ኤርትራ ኣይተሃመለን። ሃገሩ ሃንፅ ኣሎ፣ ይመሃር ኣሎ፣ የፍሪ ኣሎ፣ ይከላኸል ኣሎ። ቁጠባ ዋላ ተተይ ዝብል ይኹን ደኣ እምበር እንዳማዕበለ ዝመፀሉ እዋናት ይኸይድ ኣሎ። ኩሉ ብምሉኡ ኣብ ሃገር ዝግበር ዘሎ ዲጋታት ይኹን ናይ ሕርሻ ይኹን ኩሉ ብምሉኡ እቲ ዝግበር ዘሎ ቁጠባዊ ምዕባሌታት ግስጋሴታት ብመን እዩ ዝግበር ዘሎ ተብልካ በቶም ጀጋኑ ምዕታት ኤርትራውያን ደቂ ሃገር እዩ ተታሒዙ ዘሎ። ባዕሎም ፖሊሲታት ነድፉ፣ ባዕሎም ካርታታት ትስእሉ፣ ባዕሎም ዲጋታት ሃንፁ፣ ባዕሎም ኩሉ እዮም ዝገብሩ ዘለዉ። ምክንያቱ ኩሉ ግዜ ታሪክ ታሪክ መንእሰይ እዩ። ንሕና ከቶም ዝርከብ ዘለና ኸ እንታይ ንገብር ኣለና? ተዳሊና ዲና? እወ ኣነ ተዳሊና ኣለና እየ ዝብል። ሙሉእ ብሙሉእ ግን ካብዚ ተዳሊናዮ ዘለና ዕጥቅና ንላዕሊ ሸጥ ክብል ክኽእል ኣለዎ። ኣብ ተዳሊና ኣለና ክንብል ከለና ኣብ ሓድነትና እንድሕር ኢና ንኣብነት ነጥ ዘይብል ሓድነትና ከም ዓረ ካብ ዝኾነ ይኹን እዋን ኣነ ተሪሩ ዝረኣየሉ ዘሎ ግዜ እዩ ዝብል። ሕጂ ኣብዚ እዋናት እዚ ሓንቲ ኢና ዘለና። ንዝኾነ ይኹን መንእሰይ ኤርትራ ካብ ዓዱ ካብ ሃገሩ ወፂኡ እዋ ኣነ ከደናግሮ እዋ ኣነ ከታለሎ እየ ዝብል ንመጀመርያ ክገርሞ ክኸውን ይኽእል። ካብ መንነቱን ካብ መንገዱን ግን ክስሕቶን ክኣልዮ ዝኽእል ዋላ ሓደ ሰብ የለን። ኩሉ ግዜ ድልዋት ኢና ንሕና። ሕጂ እቲ ክንገብሮ ዝግበኣና ግን ኣብቲ ርእሲ ከም ሓድነትና ከም ዓረ ተሪሩሉ ዘሎ እዋን ክንገብሮም ዝግበኣና ኣገደስቲ ነገራት ኣለዉ። ህይወትካ ከመይ ጌርካ ትመርሕ? ኣነ ኩሉ ግዜ ዝዛረበላ ነገር እዚኣ። ህይወተይ ኣነ ከመይ ገይረ ይመርሕ? መጀመርያ ብውልቂ ኢኻ ህይወትካ ክትመርሕ ዘለካ። ብውልቂ፣ ብውልቂ። ንስኻ ከም ውልቀ ሰብ ኣብዛ ስደት መፂእካ ከም መንእሰይቲ እንታይ ኢኻ ክትገብር ዘለኻ? ትመሃር ዲኻ ዘለኻ? ሰሪሕካ ገንዘብ ዲኻ ተዋህልል ዘለኻ? ደቂስካ ዲኻ ትውዕል ዘለኻ? ውሽጢ ኮቦርታ ኣቲኻ ተሓቢእካ? ቋንቋ ዲኻ ትምሃር ዘለኻ? እንታይ ኢኻ ትገብር ዘለኻ? መጀመርያ ብደነን ንነፍስና ንሕተታ። ነታ ውልቃዊ፣ ውልቃዊ ነፍስና። ኣነሲ እንታይ ይገብር ኣለኹ ከም ሰብ? እዚ ኣብ ፖለቲካዊ መርገፅታትና ይኹን፣ ኣብቲ ሓድነትና ይኹን፣ ኣብቲ ኩሉ ሃገራዊ ዕማማታትና ወፃኢ ኣኻው ዝዛረብ ዘለኹ። እምበር ኣብቲ ኩሉ ንገብሮ ሃገራዊ ዕማማት ማለት እየ። ንኤርትራዊ መንእሰይ ሕጂ እውን ዝመፀ ይምፃእ ሓይሊ ከዳናግሮ ዝኽእል ዋላ ሓደ የለን። ኣይንዳናገርን ኢና፣ ኣይንህመልን ኢና፣ ኣይንታለልን ኢና። ኣብ ሓድነትና ኣትዩ ክብትነና ዝመፅእ እውን ዝኽእል ሰብ የለን። ግዝያዊ ሕልኽላኻት ክህሉ ይኽእል። ግዝያዊ ሕልኽላኻት ኩሉ ግዜ በኒኑ እዩ ዝጠፍእ። ባይታ እውን የብሉን። ከም ውልቀ ሰባት ግን እንታይ ንገብር ኣለና? ክንፈልጥ ክንክእል ኣለና። ነብስና ክንሃንፅ ክንክእል ኣለና። ክንመሃር ኣለና። ክንምዕብል ኣለና። ነቶም ኣብቲ ተሰዲድናሎም ዓዲ መፂእና ዘለና ክንብለፀሉ ኣለና። እቲ ዕድል ኣብኡ ዘሎ ናይ ትምህርቲ ድዩ፣ ናይ ገንዘብ ምርካብ ድዩ፣ ናይ ካልእ ነገር፣ ሓንሳብ ካብ ዓድኻ ምስ ወፂእካ፣ እንድሕር ተሰዲድካ፣ ስደት ኣዝዩ መሪርን ከቢድን ስለ ዝኾነ፣ ነቲ ኣብቲ ተሰዲድካሉ ዘለኻ ሃገር ህዝቢ ንዕኡ መሲልካ ማዕረ ማዕረ ክትጉም ክትጎይ ክትክእል ኣለካ። ነቲ ኩሉ ዘሎ ዕድላት ኣብታ ሃገር ዝርከብ ከዓ ኣብ ረብሓ ነብስኻ ከተውዕሎ ክትክእል ኣለካ። ኣብ ረብሓኻ እንድሕር ዘይተውዕሎ ኮይንካ እንታይ ኮይንካ ትነብር ኣለኻ ማለት እዩ? ኣብቲ ተሰዲድካሉ ዘለኻ ዓዲ ኩሉ ግዜ ስደት፣ ውርደት፣ ሕስረት ከም ምዃኑ ቅቡል እንድዩ። ግን ካብ ጊልያነት ከማን ክትገላገል ትኽእል ኢኻ። እንድሕር ማዕሪኦም ክትጉም እየ እንድሕር ኢልካ ከዓ ክትገብር ትኽእል ኢኻ። ክገብር እየ እንድሕር ኢሉ ዝኾነ ይኹን ኤርትራዊ ዜጋ እብለካ ኣለኹ። ካባይ ዝኾነ ይኹን ነገር ሓደ ኤርትራዊ ዜጋ ይገብር እዩ፣ የተግብር እዩ። ምክንያቱ ንሱ እዩ ናትና ባህሊ። ንሕና ምንታይ ኢና ንኣምን? ኣብ ዘረባ ኢና ንኣምን፣ ኣብ ቆይቂ ኢና ንኣምን፣ ኣብ ሃለየተለየ ኢና ንኣምን። ኣብ ምንታይ ኢና ንኣምን? ኩሉ ግዜ ብግብሪ። ኣነ ክመሃር እየ እንድሕር ኢሉ ሓደ ሰብ ኣብዛ ደረጃ እዚኣ ክበፂሐ እንተኢሉ ኤርትራዊ የተግብራ እዩ። ድሕር ዝብል የለን። ሕራይ፣ ምናልባት ሕጂ ብፀይቲ እቲ ግዜ መታን ክንቁጥብ መታን ብፀይቲ ዘውዲ ምፍልላይ ገለ ነይሩ ብሰንኪ እዚ ማሕበር ለማኖ ትግራይ፣ ነዚ መንግስቲ ከምዚ ዶ ኢልካ ዝደንበ ተቃውሞ ርድሮ ገለ መለ ዝበሃል ሆሆ ነይሩ። ደገፍቲ ተባሂሉ እውን ይፅዋዕ እዩ ከም ሰብ ማለት እዩ። ኣብዚ ንንእሽተይ ፍልልይ ነይሩ ዝሓለፈ እዋን። ሕጂ ኸ ኣብ እንታይ ኩነታት ኣሎ? ድሕር ፍልልይ ኣለና ኸ ብኸመይ ክንዕርዮ ትብሉ? ናብኡ ክበፅሕ እየ። ሕራይ። ሕራይ። ኣነ ሕጂ ቁሩብ ኣብቲ ታሽሙ እንዲ እሱ እንዲሞ ዝብል ዘለኹ እቲ ውልቃዊ ናትካ ኣማፃፅኣኻ እንድሕር ሰብ ምዃኑ ትፈልጥ ኮይንካ ሄኖክ ሓወይ፣ ንዕኡታት እውን ነዚ ዝመፅእ ዘሎ ሕልኽላኻት ንክትሪኦ ሲ ኣይሸግረካን እዩ፣ ኣይፀግመካን እዩ። ምክንያቱ ፐርሰናል ንስኻ ሲ ትምዕብል ስለ ዘለኻ፣ ናበይ ገፅካ ትኸይድ ስለ ዘለኻ፣ ንዕኡ ብዙሕ ኣቃልቦታት ወይ ግምታት ሲ ኣይትህቦን ኢኻ። እንተዘይኮይኑ ኣብዚ ሕጂ ግዜ እዚ እየ ዝብል ዘለኹ፣ እቲ ዝነበረና ኣረኣእያታት፣ እቲ ዝነበረና ብመሰረቱ እውን እኮ ንሕና እኮ ኣይነበረና። እቶም ኤርትራውያን ንበሃል እዩ ዝብለካ። እቶም ኤርትራውያን ንበሃል ኩሉ ግዜ ሓድነትና ከም ዓበ ምስ ተረረ ምስ ደደረን እዩ። እቲ ኤርትራዊ ደም ዘይብሉ ግን ኣንጻር ህዝቢ ኤርትራ፣ ኣንጻርና ክኸይድ፣ እቶም ውሑዳት ሰብ ረብሓ መደናገርትን መታለልትን ከዓ ኣብ ውሽጢ ህዝቢ ኤርትራ ኣትዮም ሕንፍሽፍሽ ከእትዉ ናይ ግድን እዩ። እዚኦም ኣለዉ ዶም ሕጂ? የለውን እኮ፣ እዚኦም ድሮ በርዒኖም እዮም። ሕጂ እኮ እዮም በርዒኖም ሄኖክ። የለውን። ብመጀመሪኡ እውን እኮ ንኸደናግሩ፣ ንኸታልሉ፣ ሕንፍሽፍሽ ንኸእትዉ፣ ዕግርግር ንኸእትዉ እምበር ነቲ ሓድነት ህዝቢ ኤርትራ ፈፂሞም እኮ ኣብኡ ኣይቀረቡ። እንታይ ደኣ ውልቃዊ ረብሓኦም ክብሉ እኳ እዮም ነይሮም። እቶም ኩሎም ብምልኦም ንሪኦም ዝነበርና ናይ ህማት ራዲከል ዝኾኑ ዋላ ዘባ ሜድያ ዝነጥፉ ዘለዉ፣ እዞም ኩሎም ላዕሊ ታሕቲ ዝብሉ ወያነ ተመዊሎም መዓት ሚልዮናት ዶላራት ሂቦም ኣብ ውሽጢ ህዝቢ ኤርትራ ኣትዮም ባሕርትን ከእትዉ፣ ንሶም እኮ ውልቃዊ ረብሓኦም እምበር እዮም ዝኸዱ ነይሮም እምበር ነቲ ህዝቢ ኣይተንከፍዎን እኮ። ከም ፐርሰናል ኣነ ዝብለካ ኣይተንከፍዎን፣ ክትንክፉናስ ኣይከኣሉን። ኩሉ ግዜ እቲ ሓድነትና ምስ ተዓቀበ እዩ ከም ህዝቢ እየ። ኣነ ከምኡ እየ ዝብል፣ ከምኡ እየ ከዓ ዝኣምን ክሳብ ሕጂ። ግን ሕንፍሽፍሽ ንምእታውን፣ ዕግርግር ንምእታውን፣ ስብከት ንምእታውን፣ ነንሕድሕድካ ተሰፋኒንካ ንምኻድን ከም ህዝቢ ዝገብሩ ኩሉ ግዜ ብምዕራባውያን ይኾኑ ዝምወሉ ወይ ብፀላእትና ዝምወሉ ደቂ ሃገርን ዘይደቂ ሃገርን ኣለዉ። እዚኦም እንታይ ገይሮምና ንዓና? እዚኦም መሊሶም እኮ ንዓና ነቲ ሓድነትና ከም ዓረብ ክድልድል እዮም ሓጊዞምና እምበር ክብትኑና ወይ ፋሕ ከብሉና እውን ኣይከኣሉን። ብመጀመሪኡ እውን ኣይነበሩን እየ ዝብል ኣነ። ሕጂ እውን የለውን፣ ብሕጂ እውን ኣይክህልዉን እዮም። ጥራይ ኣብ ውልቃዊ ረብሕኦም እዮም ዝጓየዩ ነይሮም። እቲ ቀንዲ ዕላማ እኳ እንታይ ድዩ ነይሩ? ታርጌት ናይዚ ከመይ ጌርካ ኣብ ኤርትራ ነዚ ኣብ ደገ ዘሎ ህዝቢ ድዩ ኣነዓዒብካ፣ ዋላ ነቲ ኣብ ውሽጢ ዘሎ ህዝቢ ኣነዓዒብካ ከመይ ጌርካ መንግስቲ ትቕይር? ንሳ እታ ሓንቲ ፖሊሲ። ነቲ መንግስቲ ትቕይሮ፣ ነቲ መንግስቲ ትግምጥሎ፣ ነቲ መንግስቲ ብኤርትራ ዘሎ ኣልጊስካ ነቲ ስርዓት ልክዕ ከምዘን ናይ ካልኦት ኣፍሪቃ ሃገራት ንዕኦም ዘገልግል ሓደ ስርዓት ወፈሶም ጌርካ ትኸይድ ማለት እዩ። ህዝቢ ኤርትራ ከዓ ኩሉ ግዜ ካብ ናጽነት ተመሊሱ ናብ ሓድሽ መግዛእቲ ንክኣቱ ቀንዲ ዕላማት ፖሊሲ ኣዝዩ ሰፊሕ ገ ሕራይ፣ እዚ ፖሊሲ እዚ ሕራይ ይኹን፣ ግን ነዚ ኸ እዚ መንእሰይ ሕጂ ነቒሕሉ ወይ ከዓ እንታይ ክገብሮ ኣለዎ እስኪ ትብሊ? ኣነ ደኣ በዚ ይጠራጠርኒ፣ ኣነ በዚ መንእሰይ ኣብዚ ደገ ዘሎ ሕጂ ኣነ ኣይጠራጠርኒ። ኦልሬዲ ከማን ክስደድ ከሎ ነቒሕሉ እዩ ወፂኡ እዚ ጉዳይ። እቲ መንእሰይ ንቑሕ እኮ እዩ። ብመሰረቱ ከማን ክስደድ ከሎ እዚ ሃገራዊ፣ ምክንያቱ ሃገራዊ ኣገልግሎት ዝኸደ መንእሰይ ኤርትራ ሲ ዝወፀ መንእሰይ ኤርትራ ኣዝዩ በሊሕን ንቑሕን እዩ ብመሰረቱ። ምክንያቱ ቀዳማይ ወራር ተሳቲፉ፣ ካልኣይ ወራር ተሳቲፉ፣ ሳልሳይ ወራራት ኣፍሺሉ፣ ክንደይ ሃገር ሃኒፁ፣ ክንደይ ሃገር ተኸላኺሉ፣ ክንደይ ዘበለ ብሰንኪ ቁጠባዊ ህይወት ወይ ቁጠባዊ መነባብሮ ደኾን መሓየሸለ ይኸውን፣ ኣነሳ ተሰዲደ ደኾነ ሓልፈለ ይኸውን ወፂ እምበር ብሃገሩ ተጠራጢሩ ወይ መንነቱ ጥፊኡ ወይ ብካልእ ነገር ዝወፀ መንእሰይ ኣይኮነን ሄኖክ። እዚ መንእሰይ እዚ ብቐንዱ ብመሰረቱ ካብ ዓዱ ክወፅእ ከሎ ነቲ ኩሉ ኩነታት ይርድኦ እዩ። ነቲ ኩሉ ኩነታት ዘይርድኦ ነይሩ እንተዝኸውን ደኣ እዚ ኩሉ ሽሓት መንእሰያት ወፂኡ ዘሎ ኣንፃር መንግስቲ ድዩ ወይ ኣንፃር ሃገሩ ንኸይድ ግዜ እውን ኣይመወሰደሉን። ግን ኣንፃር ህዝቡን ኣንፃር ሃገሩን ንኸይከይድ ብመሰረቱ እቲ መበገሲ መውፅኡ ካብቲ ሃገር ናይ ቁጠባዊ ፀገም ደኣ እምበር ፖለቲካዊ ፀገም ወይ ሃገሩ ህዝቡን ፀሊኡ ዝወፀ ኤርትራዊ መንእሰይ የለን። ኣንፃር ህዝብን ኣንፃር ሃገሩን ከዓ ሕጂ እውን ጠጠው ክብል ኣይክእልን እዩ። እንታይ ክትገብር ንስኻ እንድሕር ንመንግስቲ ኤርትራ ትፀልእ ኮንካ ወይ እንድሕር ሃገርካ ካልእ ስርዓት ክትከል ኣለዎ እንድሕር ትብል ኮንካ እንታይ ክትገብር ካብ ኤርትራ ንኣሜሪካ ትኸይድ? እንታይ ክትገብር ካብ ኤርትራ ናብ ዝተፈላለዩ ርሑቕ ሃገራት ፋሕ ትብል? ኣብዚ ከባቢ ኮይንካ ኦርጋናይዝ ኮይንካ ተጠርኒፍካ እውን ብቐሊሉ ንመንግስትን ንስርዓትን ክትቅይር ትኽእል ኢኻ። ግን እቲ መንእሰይ ከይወፀ ከሎ ካብቲ ውሽጢ ሃገር ድሮ ነዚ ነገር እዚ ነቒሕሉ እዩ ዝወፅእ ዘሎ ሄኖክ። ድሮ ነዚ ነቒሖምሉ እዮም ዝወፁ ዘለዉ መንእሰያት ኤርትራ። ሕጂ መንእሰይ ናይ ብሓቂ ክደናገር ይኽእል እዩ፣ ካልእ ይኽእል እዩ። ግዝያዊ ምዝንጋራት ወይ ግዝያዊ ታሽምታት ክህሉ ይኽእል እዩ። ኣነ ግን ብቐንዱ ዝብል 11 ክፍሊ ተማሂሩ 12 ክፍሊ ትምህርቲ ናብ ሳዋ ወዲኡ ዝወፅእ ዘሎ መንእሰይ እሞ እንደገና ሃገራዊ ግቡኡ ፈፂሙ ዝወፀ መንእሰይ፣ ኣብዚ ኩሉ ወራራት ናይ ወያነ ተሳቲፉ ክንደይ ወራራት ዘፍሸለ መንእሰይ፣ ክንደይ ሃገር ዝሃነፀ፣ መትከል ህዝባዊ ግንባር ዝፈልጥ፣ ኣሰር መትከል ናይ ስውኣቱ ዝፈልጥ፣ ሕድሪ ናይ ስውኣቱ ዝፈልጥ መን ተጠርነፍ ኢልዎ መንእሰይ ኤርትራ ኣብ ደገ ጥርነፍ ኣሎ? ባዕሉ እኮ እዩ ዝጥርነፍ መንእሰይ፣ ባዕሉ እኮ እዩ ዝውደብ ዘሎ መንእሰይ። ንሪኦ ዶ የለና ነቶም ኣብ እስራኤል ዘለዉ መንእሰያት እንታይ ይገብሩ ዘለዉ? እዚኦም እኮ እዮም ካብቲ ውሽጢ ሃገር ወፂኦም ተመሊሶም ንሃገሮም ዘበርክቱ፣ ንደቂ ስውኣት ዝሕግዙ ዘለዉ ብግሩፕ ሃየ ንመሃር፣ ሃየ ንሃገርና ነማዕብል፣ ሃየ ንሃገርና ዝብል ዘለዉ መን ድዩ? እቲ መንእሰይ ናይ ሕጂ ወለዶ እኮ እዩ ሄኖክ። ሕጂ እዚ ናይ ሕጂ ወለዶ እውን ብቐንዱ ክስደድ ከሎ ኣነ ዝብል ምስ ሙሉእ ንቕሓቱን ምስ ሙሉእ ኣተኩሮኡን ምስ ሃገራዊ ወኑን ሃሙን ቀልቡን ምስ ሃገሩ እዩ መንእሰይ ኤርትራ ሄኖክ ሓወይ። ሕጂ ከምኡ ስለ ዝኾነ እቲ ሃሙን ቀልቡን ምስ ሃገሩ ስለ ዝኾነ መንእሰይ ኤርትራ እቲ እዚ ግዝያዊ ሕልኽላኻት ዝነበረ ኣብ መንጎና፣ እዚ ግዝያዊ ሕንፍሽፍሻት ዝነበረ ኣብ መንጎና ሕጂ ኣብ ውሽጢ ውሕድ መዓልትታትን ኣብ ውሽጢ ውሕድ መዓልትታት ዶ ክብሎ ይኽእል እኮ እዩ ፈሺሉ። ቅሂሙ እኮ እዩ፣ የለን እኮ ሕጂ፣ የለን። እወ፣ ሕጂ ነዚ ዝነቕሓናሉ ዶ ንመስል ሕጂ ውዳቤታትና፣ ጥርናፌታትና ኹን ዋላ እቲ ሓድነትና ኣብ ከመይ ደረጃ ኣሎ ትብል? ሕፅር ዝበለ። ኣነ ፅቡቕ ኣለና ብላ ኣለኹ ሕጂ። ነቒሕናሉ ኣለና ዝብል ርእይቶ ኣለኒ። ንሪኦ ኣለና ሕጂ። እቶም ሓፍሓፍ ዝብሉ ዝነበሩ ኣለዉ ሕጂ። ግን ኩሉ ግዜ እንታይ ክንከውን ኣለዋ? ከምታ ዝበልኩኻ መጀመርያ ንኩናት ድዩ? ኩናት ክበሃል ከሎ ናይ ፖለቲካ ክኸውን ይኽእል፣ ናይ ዕጥቅታት ካልእ፣ ኩሉ ግዜ ዕጥቅታትካ ግን እንታይ ክኸውን ኣለዎ? ድሉው ክኸውን ክኽእል ኣለዎ ሄኖክ። እንተዘይኮይኑ ኣነ ንዓና ከስግዓና ይኽእል እዩ፣ ንሓድነትና ኣትዩ ሕፍሽ ከምፅእ ይኽእል እዩ፣ ኣብ መንጎና ኣትዩ ክበታትነና ቅድሚ ሕጂ ስለ ዘይተራእየ፣ ቅድሚ ሕጂ ስለ ዘይበተኑና፣ ሕጂ ከዓ ክብትኑና እዮም ኢልካ እሞ ከዓ ፈፂምካ ከዓ ዘይሕሰብ። ኣነ ብከምዚ እየ ዝሪኦ ሕጂ ፅቡቅ ኣለና፣ ደሓን ኣለና፣ ንሓይል፣ ንበርትዕ። ክንበርትዕ ጥራይ ዘለና፣ ፍቁራት ክንከውን ኣለና። እንድሕር ተማሂርና፣ ኣነ ዝብል፣ እንድሕር ተማሂርና፣ እንድሕር ኣብ ዘለካ ሃገር ዕሚቕ እኳ ነቲ ዘለካ ኩነታት ክትርድኦ እንድሕር ክኢልካሲ፣ ነቲ ናይ ሃገርካ ኩነታት ንክትርድእን ክትግምግምን ግዜ ይወስደልካኒ። መን እዩ ሰብ ኢልካ ንክትፈልጦ እውን ግዜ ይፈልጠልካ ኣይወስደልካኒ። ስለምንታይ እዩ ሰብ ከምዚ ዝገብር ዘሎ ኢልካ እውን ሄኖክ ሓወይ ግዜ ኣይወስደልካኒ። ሕጂ እቲ ቀንዲ ኩሉ ግዜ ኣተኩሮን ብልሕን ክህልወካ እንድሕር ኮይኑ፣ ኣበይ ገፀ ይኸይድ ኣለኹ ኣነ? ኣነ ከም ሰብ እንታይ እየ ዝገብር ዘለኹ? ኣነስ እንታይ እየ ዝሰርሕ ዘለኹ? እዚ ከባቢ ዘሎ ኩነታት ክርድኦ ኣለኹ ድየ? እንታይ ይገብሩ ኣለዉ እዞም ሰባት እዚኦም? እንታይ እዮም ዝደልዩኒ ዘለዉ እዚኦም? ስለምንታይ እዮም ዝቐርቡኒ ዘለዉ እዞም ሰባት እዚኦም ክትብል ክትክእል ኣለካ። ንዓይ እኳ ዝመፁኒ ኣለዉ፣ ብሎክ ክገብር ዝውዕል ሙሉእ መዓልቲ። ምክንያቱ ተዛሪብካ ዶ ከምዚ ገይሩ፣ ኣብዚ ንዓይ ክዕንቅፈኒ ዝኽእል ሰብ ዋላ ሓደ ሰብ የለን። ንዓይ ከምኡ ክንብል ክንክእል ኣለና። ኣነ ካብቲ ሃገራዊ መንነተይ፣ ካብቲ ኤርትራዊ መንነተይ፣ ካብቲ ኣነ ዝኣምነሉ መትከል ናይ ስውኣተይ፣ ካብኡ ንዓይ ክፈልየኒ ምንም ከብለኒ ዝኽእል የለን። ኣነ ክቡር ዝኾነ ሃገራዊ መንነት ዝውንን እየ ክብል ክኽእል ኣለዎ ነፍሲ ወከፍ ኤርትራዊ ዜጋ ባህሊ እዚኣ። እቲ ኤርትራዊ ዝበሃል ናይ ብሓቂ ሕጂ ድሓን ኣለና ዝብል ኣነ ግምት ኣለኒ እዮም። ኦኬ፣ ኦኬ፣ ሕራይ፣ ታንክ ዩ። ኣዝየ የመስግነኪ። ንኻልእ ዕድል ክንህብ፣ ኣነ ዕድል ምሃብኩ ኮይኑ ንኻልእ ዕድል ክንህብ ከዓ፣ ብፀይቲ ዘውዲ ኣዝየ የመስግነኪ ስለቲ ሃብታም ተመኩሮኺ። ብስመይን ብስም መደብ ደቂ ሓደ ልብን ከዓ ልዑል ምስጋናን ክብሪ ንብፃሕኺ። ሓራይ፣ ሓራይ ክቡር ሓወይ። ታንክ ዩ። ክብረት ይሃበለይ፣ የቐንየለይ እውን ንዓይ ዕድል ሃብካኒ። ታንክ ዩ፣ ታንክ ዩ ብፀይቲ ዘውዲ። መርሓባ። ሕራይ። ኦኬ፣ እታ መድረኽ ንዓኹም እያ። ሃይ በሉኒ። ምኽንያቱ ከምዚ ክትብሎ ዝፀንሐት ብፀይትና እንድዩ፣ እቲ መድረኽ ግን ኣፀቢቕና ዋላቶም ደንበ ሆሆ ትብሉ ዝነበርኩም መሲልኩም ወይ ሸኺዕኹም ወይ ኮሪኹም ዝነበርኩም እቲ መድረኽ ንዓኹም እንከላይ ዝምልከት፣ ብፍላይ ሎሚ ኣብዚ ኣርእስቲ እዚ እንከላይ ንዓኹም ምልከት። ኣብ ምንታይ ኩነታት ኣለና? ኢሂን ምሂን ንበሃል። ሓሳብኩም ሃቡ። ሓቀይ ድየ? ሓሳብኩም ሃቡ። ሃይ በሉኒ። ሓየት እንተ ፈጢርካ ብኣማን፣ ኣማን፣ ኣማን፣ ኣጋሕካ ኣባይካ ይራስኖ ኣዜማ ዋድቓላ ኣጋሕማ ሓየት እንተ ዜማ። ሓየት እንተ ፈጢርካ ብኣማን፣ ኣማን፣ ኣማን፣ ኣጋሕካ ኣባይካ ይራስኖ ኣዜማ ዋድቓላ ኣጋሕማ ሓየት እንተ ዜማ። ራይ መርከብ ኣስጎዶም፣ መርከብ ኣስጎዶም። ኣሎ መርከብ እንተለኻ ኣልዕላ። ራይ መርከብ ኣየልዓልካያን፣ ኣጋጣሚ ብዚ ትህሉ ትኸውን። ራይ መልኣከ ሰሎሙን፣ ራይ መልኣከ ሰሎሙን። ሰላም። ሄሎ። መርሓባ። ትከታተለና ኣለኻ ዲኻ? ብጻይ መልኣክ ከመይ ምሲኻ? ሰላም እዩ፣ ሰላም፣ ሰላም በሎም ኩሎም ደቂ ሓደ ልቢ፣ ትሽዓተ ብሄራት። ሰላም ይብሉኻ ኣለዉ፣ ንሶም እውን። እወ፣ እዛ መደብ እዚኣ ንከታተል ኣለና፣ ጽቡቅ ጌርካ ከኣ ትሕዘኒ እሞ። ከትሕዘካ እንታይ ኣላ ምስለካ? እዚ መድረኽ ናይ ቀደም ዝነበረን ሕጂን ኮምፕሊትሊ ተቐይሩ ኣሎ። ከምዚ ንሪኦን ንሰምዖን ዘለና፣ ንሕና ኤሪትራውያን ከነዚ፣ እዚ መድረኽ ክቕየር ከሎ፣ ምናልባት ከምዚ ዝበልኩኻ ኣብ ገለ ሓሳባት ፍልልይ ክህልወና ወይ ነይርና ክኸውን ይኽእል እዩ፣ ግን ነዚ ምድላዋት ንሕና ዘመን ወይ ከዓ እቲ መንፈስ ክቕየር ከሎስ ንሕና ከ ምንታይ ኩነታት ኣለና? ምክንያቱ ንሕና ኩሉ ሻዕ እንታይ ኢና ንብል፣ በዚ ናይ ጎረቤትና ዝነበረ ናይ ሓሶት ፖለቲካ ገለ ገለ መንእሰይ ቆቁሩብ ተደናገረ ጸኒሑ ኸውን እሞ፣ ምናልባት ሕጂ እቲ መድረኽ ኮምፕሊትሊ ተቐይሩ እዩ። ሕጂ ኸ ኣብ ምንታይ ምድላዋት ኣለና? ኣብ ከመይ ኩነታት ኣለና? ነቒሕናሉ ዶ? ሕጂ ኸ ተረዲእና ዶ? ሕጂ ኸ እንታይ ንገብር ኣለና? ንህንጸት ሃገር ይኹን ዋላ ንሓድነት ይኹን ዋላ ንንቕሓት ይኹን? እወ፣ ጽቡቕ ሕቶ እዩ። ጽቡቕ ኣርእስቲ እዩ። ብጣዕሚ ጽቡቕ ሕቶ፣ ጽቡቕ ኣርእስቲ እዩ። ነቒሕናሉ። ኣብቂዑ ኢኻ ሕጂ። ከምቲ መራሕትና ስብሓት ፍሬም፣ ጀነራል ስብሓት ፍሬም ዝበሎሲ፣ ኣብ ኢትዮጵያ ነቶም ሸየጥቲ ሃገርን ውልቃዊ ህይወቶም ክመርሑ ክብሉ ንሃገር ዝሸጡን ንዕኦም ጸሓይ ሰዓት 5፣ ሰዓት 5 ናይ ምሸት ፀሓይ ይዓርቦም ኣሎ። ኣብ ኤርትራ ግን ሰዓት 5 ፀሓይ ይበርቕ ኣሎ ዝበሎ ሽዑ እዩ ኣብቂዑ። እዚ ውዳቤ ኣብቂዑ እዩ። ውዳቤና ናትና ንቕሓትና ከዓ ኣብ ዝተፈላለዩ ማስ ሜድያም ኣብ ፓልቶክ ይኹን ኣብ ፌስቡክ ከም በዓል እዚ ኣሰር ጅግና ዝፅሕፍዎን ከምዚ ኣብ ላይፍ ማስ ሜድያም ከም በዓል ንስኹም ትገብሮ ዘለኹምን እቲ ገለገለ ላንጋ ላንጋ ፀኒሑ ኣብቲ ደና ኣብቲ ደና ዝበለ እውን ተጣዒሾም ንሕናሲ የቕረ ክንብለሉ ነዚ መንግስትና ነዚ ህዝብና ዝብሉ ዘይተታለሉ ፀኒሖም ድዮም ዋላ ተታሊሎም ፀኒሖም ሕጂ ደኒኖም ነቒሖምሉ እቲ ጎስጓስ ናይ ኤርትራውነት ብሰማእታት ከም ዝመፀት ማዕረ ክንደይ ከም ዝነቕሓሉ ከዓ ንኣብነት ከምዚ ኣብ ትማሊ ዝተገበረ ኣብ ጀርመን ዋዕላ መንእስያት በዓል ኣባጅጎ ዝርከብዎም በዓል ዕርዲ ዝርከብዎም ክንሪኦ ከለና ሸር ምስ በልዎም ዝረኣናዮ እዚ እቲ ንቕሓት ኣብቂዑ ከዓ ንሳቶም ሕጂ ኣለዉ ኢለ ኣነ ኣይግምትን እየን። ንዒ ኣነ ካብካ ሕጂ ኣይመፃንን ኣብዚ ናይ ፌስቡክ ዝኾነ ርእቶታት ናይ እዞም ንኤርትራ ኣንፃር ኤርትራ ዝብሉ ጠፊኦም እዮም የለውን። ነቒሕናሉ ኢና እዚ ከዓ እዚ ውዳቤታት እዚ ንቕሓት ክብ ይብል ኣሎ። ብፍላይ ኣብ ኤውሮጳዊ ዘለዉ ብፍላይ እዚ ብፌስቡክ ዝፀሓፍ ፅሑፋት ወርቃዊ ካብ ሃገራውያን ክትሪኦም ከለካ ብዕድመ ንኣሽቱ ደቂ 27 ደቂ 30 ማዕረ ክንደይ ታሪክ ናይ ኤርትራ መርሚሮም ገንፂሎም ክፅሕፉ ከለዉ ከመይ ባህታ ይስማዓካ በሽልካ ማራ ደስ ዝብለካ ተዘዝ ዝብለካ ኣካላትካ። ሕጂ ነቒሕናሉ ኢና። እቲ ነቒሕናሉ ዘለና ግን ሕጂ እውን ከምዚ ገለገለ ናይ መወዳእታ ወይ እውን ዓቕሊ ፅበት ዝገብርዎ ንገለገለ ሃገራውያን ፌስቡክ ሰሪቕካ ሃተር ገርካ ኤርትራውያን ተመሲልካ ናይ ኤርትራ ባንዴራ ወይ ናይ ጀጋኑ ስእልታት ገርካ ንኤርትራውያን ንምስራቕ ዝግበር ናይ ውልቃዊ ቢዝነሶም ንኽዕብዩ ማሕበር ሎማኖ ዝገብርዎ ዘለዉ እውን እቲ ኤርትራዊ ነቒሕሉ ብቐጥታ እዩ ሒዝዎም ዓሪድዎም። ገለገለ ከማን ከም በዓል ስኻ ጋልፅዎም ኣለኹም። ኩሉ ሰብ ከዓ ተረዲእዎም። ኩሉ ሰብ ከዓ እዋእ ምሳይ ፍሬንስ ዘሎ ደኣ ከንጥሮ ኣለኒ ኩሎም የንጥርዎም ኣለዉ። ስለዚ ነቒሕና ኢና ክነቅሕ ከዓ የዕሪና ከዓ እዚ ከምዚ ጎስጓስ ኣገዳሲ እዩ። እዚ ከምዚ ርእቶ ከዓ ኣገዳሲ እዩ። ከምዚ ሕጂ ኣምፂኻ ዘለካ ርእቶ እዛ ቅድሜና ክዛረብ ፀንሐት ዘውዲ ዝበልካያ ኣዝዩ ብሱል ዘረባ እዩ። ንሕፅን ኢልካ ሰሚዕካዮ ኣዝዩ ብሱል ዝኾነ ዘረባ እዩ። ንነዊሕን ንቀረባን ካብ ነዊሕ ዝመፀን ዘረባን ብሙሉእ ኣዛሚዳ ኮፍ ተብሎ ነይራ። ስለዚ በዚ እንዳልኩ ዘረባ ብዙሕ ክዛረብ ኣይደልን። ተንኪዩ ሄኖክ ቀፅልዎ ኣጆኹም ደቂ ኤረይ ትሽዓተ ብሄራት። ዓወትና ናይ ግድን እዩ ኩሉ ግዜ ዓወትና ሓፋሽ። ዓወትና ሓፋሽ። ታንኪዩ ብዛይ መላክ የቐኒለይ ኣነ እውን ኣዝየ የመስግነካ። ታንኪዩ። ራይ መርከብ ኣስጎዶም መርከብ ኣስጎዶም መርከብ ኣልዕላ ብድሕሪት ትድውል ኣለኻ ኣልዕላ ግን መርከብ ኣስጎዶም። ሰላም መርከብ ከመይ ምሲኻ? ደሓን ዶ? መስግን መስግን። ሰላም ዲ ኩሉ? ደሓን እዩ። ግርም ትከታተለና ኣለኻ ዲኻ? ወይ ከታተሉ ዘለኹ ጽባሕ ኮይነ ወይ። ግርም እንታይ ትብለና ገለ ለው ከመይ ኣሎ ምድለዋትና ከመይ ኣሎ ምትእኽኻብና ከመይ ኣሎ ሓድነትና? እቲ መድረኽ ይቕየር ኣሎ ንሕና ከ ምንታይ ኩነታት ኣለና? ወይ ንብሓቂ ጽባሕ ኮይነ ወይ ደስ ዝብል ከን ሕጂ ቅዳሜ ሓንቲ ግዜ ኣብ ጀኔቫ ተራኺብና ንኻ። ኦኬ ኦኬ። ብሓቂ ጽባሕ ዘለኹ። ኦኬ ሕራይ። እንታይ ምን ደሊ ሄኖክ ሓወይ? ብዛዕባ ማሕበር ለማኖ ትግራይሲ እዚ ብፅሒት ማለት እዩ እዚ ሓደ መደረረቲ ዘሎሲ እዚ ስደታት ማለት እዩ ዘሎሲ እዚ ሰሪ ከይትቕፅሩ ዝበሃል ሓደ ኣገዳሲ ኣብ ኣሜሪካ ዝፅሕፈት ድንኩረትና ኣብዚ ንግም ዘለዎ ህግደፍ ሲ ንሓደ ሳንቲም ብጫፍ ዘብሉ እዚ ፍፁም ዘይኮነ ነገር ማለት እዩ። ሓራይ ኣብ ውሽጢ ኣሰራርሓ ኩሉ ግዜ ዘለኹም ናይ ገዘ ጉዳይ ንህግደፍ ብዓለምና ምሳይና እዚ ጉዳይ ንሕነኩሲ ኣብ ፅቡቅ ምክትታልኩም ይምነ። ሓራይ ኣብ ሄኖክ ሓወይ ቅፅሉ። ኦኬ። እዚ ብዛዕባ ንህይወትና ናጽነት ኢላታሲ ኣብ መላእ ህዝቢ ኤርትራ ናይ ህይወት ንሕጂ። ኩሉ ህግደፍና ክንውዕልና ሕጂ። ራይ። መርከብ ኣስገዶም ራይ። ኣዝየ የመስግነካ ስለቲ ተሳትፎኻ፣ ስለቲ ሃናፂ ዝኾነ ርእይቶኻ። የቐኒለይ፣ መርከባ። ሓራይ ኣጆንኩም ቅፀሉ። ሓራይ ኣብ ክልግፀና ክነኸድ ዘለኹ 100% ዝውፀና እዩ ሕጂ። ኣጆኻ። ኦኬ። ህግደፍ ነፃ ይክውፃእታ ሕጂ። ኣጆኻ። ኦኬ፣ ሓራይ፣ ሓራይ መርከባ። ታንክ ዩ። ታንክ ዩ መርከባ። ታንክ ዩ። You're welcome. Ciao. ኦኬ፣ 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 ባይ። ሓራይ ኣዚና ነመስግኖ ምጻይና መርከብ። ኦኬ። ወዲ ሃይለ። ኦልራይ። ራይ ሃይበሉኒ። ኣብ መስመር እየ ዘለኹ። ሃይበሉኒ። ሃይ በሉኒ፣ ሃይ በሉኒ። እቲ ምኽሪ ከዓ ንዓኹም እዩ። ብፍላይ ኣብዚ ወላ ናይ ሓሳብ ፍልልይ ክህሉ ይኽእል እዩ። ሓሳብ ፍልልይ ክህሉ ይኽእል እዩ። ሓሳብ ከዓ ኣታችመንት መን ኢኻ? ሙሉእ ቅዱሽ እዩ፣ ቅዱሽ ትብል ዘለኻ ኣታችመንት ጥራሕ ሰይድካ ዘለኻ። ሕጂ ናይ ሓሳብ ፍልልይ ክህሉ ይኽእል እንዲ፣ ከመይ ጌርና ግን ከምዚኣ ካልእ የለን። ሕቶ ሕጂ መድረኽ ኮምፕሊትሊ ተቐይሩ እዩ። መድረኽና መድረኽ ኤርትራውያን እዩ። መድረኽ ሓሳዊ ጠፊኡ፣ መድረኽ ሓቂ ነጊሱ፣ መድረኽ ጽንዓት ጠጢዑ፣ መድረኽ ሓሳውን መታለልን ከዓ ፈሪሱ እዩ ዘሎ። ስለዚ ሕጂ ንሕና ኣብ ሓድሽ መድረኽ ስለ ዘለና ንሕና መንእሰያት ከስኪ ኣብ ምንታይ ኩነታት ኣለና? እስኪ ሕራይ ፍልልያት ጸኒሑ ዶ ናይ ሓሳብ? እወ። ፍልልያትና ነጽብበሉ ሰዓት ኣኺሉ እዩ። ኦኬ፣ ሕጂ ኢና ዘለና ኣብዚ መድረኽ እዚ። እስኪ እንታይ ንግበር? ኣብ መንጎና ዘሎ ምናልባት ገለገለ ሰባት የሽክዑኻ እዮም። ዓርኪ ሰባር ነቓዕ እንድሕር ዓርክኻ ጽርግያ ጽርግያ ድኸይድ ተኾይኑ፣ ገለገለ ከዓ ኣብ መገዲ እንተጸኒሖም፣ ሕጂ ኣብቲ መገዲ ከመይ ጌርና ንዓና ክዕውተና ድኽእል ንግበር? ንኹላኹም እቲ መድረኽ እስኪ ሓሳብኩም ገለ በሉ። ሕጂ ሓሳብኩም ገለ በሉ። መን ኢኻ? ሙሉእ ቁጭ ትብል ዘለኻ፣ ኣቲ ዝሰደድካዮ ኣታችመንት ኣይተኸፍተን፣ ኣንኣቬይላብል እዩ ዘሎ። ከም ብሓድሽ ደጊምካ ስደድ ግን ኣይተኸፍተለይን። ብሓጺሩ እዚ እዩ ዝመስል። እቲ መድረኽ ንዓኹም ክበኩም እየ። መስመር የብሉምን እምበር ኣሎ ሰብ ርእሲ ዝለው በዓል ብጻይና ኣሰር ጅግና መጺኡ ኣሎ። ግን ቁሩብ መስመር ከዓ ይሽግሮ እዩ። ተዘይኮይኑ ግን ኣለኹም ሰብ ርእሲ፣ እስኪ እንታይ ንግበር? እስኪ እንታይ ትመኽሩና? እስኪ እንታይ ትብሉና? ነዚ መድረኽ ተቐይሩ ዘሎ ብምንታይ ክንጽበዮ ኣለና? ወይ እንታይ ተዳሊናሉ ኣለና? ናባኹም እዩ ዘሎ። ሕጂ ከማን ሙዚቃ ከስማዓኩም እየ። ሕራይ ብጻይ ዕርዲ። ሄሎ፣ መርሓባ። መርሓባ፣ መርሓባ። ከመይ ኣምሲኻ? እግዚኣብሔር ይመስገን። ከመይ ኣምሲኻ ብጻይ ዕርዲ? ሰማይ እንዲ? ኸይር፣ ኸይር፣ ኸይር። እስኪ እንታይ ትከታተለና ኣለኻ መስለኒ? ያ፣ ያ፣ ግድን ከኣ እምበር። ግድን እዩ። እስከ በል፣ እስከ በል ገለ በለና። ሕራይ፣ ንኹሎም ኣብ መስመር ዘለዉ ዝዓበዩ ዝነኣሱ፣ ደቂ ዝምዑት ህዝቢ፣ ደቂ ሓደ ልቢ ሰላም በለለይ። ሕራይ ሰላምታኻ ጣዕም እዮም ዝብሉ መቸም። ተስካር ወያነ ምስ በልዐ ኤርትራዊ ገጹ እዩ ዝደምቕ። ገዲፍናዮ እንዲና ጥራይ ተስካር ናይ ዓጋመ ክንበልዕ ትርኢ ኣለኻ፣ ዝገጽና ተዋህ ተዋህ እዩ። እንታይ ደኣ፣ ባስከ፣ እንታይ ደኣ ሎም ምሸት ደኣ እዞም ኣስናን ዘይብሎም ኣኽላባት በዚሖም ኣለዉ መስለኒ። ፍሊጣ ገለ ዘይትገብር። ሕራይ ደሓን፣ ምናልባት ሓሳበይ ከይሰርቁኒ ኢለ እንድየ። ሓንሳእ ኸኣ ክሕርቆም እንተደልየ ምሸት እየ ንዖም ሕጂ ደቃጽሎም። ክሕርቆም ከኣ ኣለኒ፣ ሓንሳብ ከብክዮም ኣለኒ። ቀጽል ጥራይ ሕጂ ናትካ ግበር። ሕራይ። ሕራይ። ክቡር ብጻይ ሄኖባ፣ ናይ ብሓቂ ኣገዳሲ ዝኾነ ታሪክ ኢኻ ርእስካ ዘለኻ። Thank you። መድረኽ ተቐይሩ ኣሎ ትብል ኣለኻ። ብትኽክል ተቐይሩ እዩ። ምኽንያቱ፣ ተቐይሩ ክንብል ከለና፣ ምስቲ ናይ ቅድሚ ሕጂ ዝነበረን ኣብዚ ሕጂ ዘለናዮ ህሞት፣ ክትሪኦ ከለኻ፣ ዳርጋ ሙሉእ ብሙሉእ ተቐይሩ ኢኻ ክትብሎ ትኽእል። ተቐይሩ እዩ፣ ምኽንያት እተን ናይ ሓሶት ሚድያታት ዝነበራ፣ ነዚ ሓድሽ ጀነሬሽን፣ ብናይ ማዕበላዊ ዝኾነ ሓሶት፣ ካብ የማን ናብ ጸጋም ዝቕልስኦ ዝነበራ ሕጂ የለዋን። እንታይ ስለ ዝኾነ እየን ዘየለዋ? እቲ ሓቂ ኩሉ ስለ ዝበርሀ፣ እቲ ሓቂ ኩሉ ስለ ዝወጽእ። ምኽንያቱ ሓቂ ብእግራ ተቐበርካያ ብርእሳ እያ ትወጽእ። ሓቂ ኣይሽፈንን እዩ፣ ሓቂ ኣይዕበጥን እዩ። ኩሉ ከዓ ነቲ ናይ ማዕበል ሓሶታት ዝነበረ፣ እቲ ብመንገዲ ሚድያታት ዝፍኖ ዝነበረ ብምሉኡ መዓልቱ ስለ ዝኣኸለ፣ ኩሉ ግዜ እቲ ሓቂ ከዓኒ ከም ወርቂ ጎሊሑ ስለ ዝወፀ፣ ኩሉ ከዓ ስለ ዝነቕሓሉ፣ ሕጂ እቲ ናይ ሓሶት ሚድያታት ዝነበረ ብምሉኡ ተዳኺሙስ፣ ዝያዳ እቲ ሓድሽ ጀነሬሽን ሕጂ ኣብ ሰዓት እዚ ክንሪኦ ከለና ዳርጋ ብምሉእ ብምሉእ ናብ ንቡሩ ዳርጋ እናተመልሰ ይኸይድ ዘሎ። ስለዚ እቲ መድረኽ ተቐይሩ ዶ ንዝብል ሕቶ ብጣዕሚ ተቐይሩ፣ ተቐይሩ እዩ። ኩሉ ግዜ ሓሶት እንድሕር ተደጋጊሙ ኩሉ ግዜ ሓቂ እንዲ ዝመስል፣ ዝያዳ ግን መዓልቱ ስለ ዝተኣኸለ ሕጂ መዓልቶም እውን ኣብቂዑ ስለ ዝኾነ፣ እቶም ተሪፎም ዘለዉ ውሑዳት ብቁፅሪ ክትርእዮም ከለኻ ንሳቶም እውን ናብ ልቦም ዝምለስሉ እዋን ስለ ዝኾነ መድረኽ ሙሉእ ብሙሉእ ተቐይሩ እዩ። ሕጂ እውን ጠቕሊሉ ክቕየር ምዃኑ ዝኾነ ነገር ክመፅእ ከም ዘይክእል በዚ ኣጋጣሚ እዚ ዳኛታት ኢና። ንኽረግፍኦ ከዓኒ ለይትን ምስ መዓልትን ከዓኒ ነዚ ምዑት ህዝቢ ሒዝና ከዓኒ ክንሰርሕ ኢና። ኣብ ዓወት ከዓ ከም ንበፅሕ ከዓ ዘጠራጥረና ኣይኮነን። ኣጆና ጥራሕ፣ ደቂ መዓንጣና ዝነብሐ ይንባሕ ዘየገድስ ንቅድሚት ጥራሕ ምምራሽ ጥራሕ እዩ። ልዕሊ ዝኾነ ነገር ፍቕርን ስኒትን ምክብባርን ይህን እናተባሃልና ንቅድሚት ጥራሕ እሞ ንመርሽ። እቲ ብርሃን ከዓኒ ኣብ ቅድሜና ስለ ዘሎ ብሕጂ ዝመፅእ ነገር ከዓ ዋላ ሓንቲ ነገር የለን ብዓወት እሞ። ስለዚ ደጊመ ሰላም በሎም ነዞም ደቂ ዝምዑት ህዝቢ። ክብርን ሞገስን ንጀጋኑ ሰማዕታትና ይኹን። ወትሩ ዓወት ንሓፋሽ። ታንኪዩ። ዓወት ንሓፋሽ። የቐኒለይ። ኣነ እውን ኣዝየ የመስግነካ ብጻይ ዓርዲ። ታንኪዩ፣ የቐኒለይ። መርሓባ። ታንኪዩ። ሓራይ ድሓን ነዚ ኣበራ ወዲ ከልዓውሎ ኣውፅኤልኩም ኣለኹም። ወዲ ከልዓውሎ ወፂኡ፣ ወፂኡ፣ ወፂኡ። ሓንሳእ ክሓምም እየ ደልየ ነይረ፣ ግን ንዓኹም ከይተሓርቁ ኢለ ከዓ ኣውፅኤልኩም። እንታይ ክንገብር ዳ? ከይተሓርቁ ኢለ እምበር ኣነ ትም ኢለ እየ ድሪኦ። ሓንሳብ እቲ መራፊ ኣብ ርእሱ ምወጋእናዮ ነይርና። ሓራይ። ኦኬ። ደጊምኩም ሃይ በሉኒ። ሙሉእ ኣይተኸፍተለይን። ሕጂ እውን እቲ ዝሰደድካለይ። ኦኬ። ሃይ በሉኒ። ገለ በሉና እስኪ። ኣብዚ ንሓሳባት ናይዞም ደገፍቲ ዶ ገለ ኢልኩም ትዛረቡ ፍልይ ዝበለት ኣለኩም። ደይ ዓጋመ ወዲ ማሕበር ለማኑ ዝበሃል ድሕሪ ሕጂ እግርኻ ሓፂራ። መርሓባ ኣቶ ብርሃን ቀላት ሓቢቢ። ቆልፈኩም እየ፣ ምኽንያቱ እቲ ግዜ መታን ክንቁጥብ፣ ነቲ ዕድል ደዲ ሃይ ደዲ በለ ዕድል ክበለ። ወዲ ኣዶግ ሰኒ ዋዕላም ሓቢቢ። መርሐባ በኬት በኬት ዓትኩ ሃላ። ዓድ ርሹት በስ ብረት ተንላ በስ ዓድና በስ ርሹት በስ። ርሹት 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 ዮም ዓመት ርሹት። ወላሂ በኪት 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 በስ። ያ ርድ ርሹት ህላ በስ ርድ ርሹት ህላ በስ ዓድና በስ ርሹት ህላ በስ። እንደለ ከበር ሃበና ዮም ዓድና ቆሃላ ሎም ሎም ጅምዓትና ቆሃለው ሎም ሎም ናይ ደቡብ ትመን ትልብሎም። ያረ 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 ዓድ ሰነ ህላ በስ ዓድ ሰነ ህላ በስ ዲጋታትና መላ ንዋይና ርሹት ህላ ሓሊብ ሰነ ህላ ወእክል ረኪስ ህላ በስ ኣኩል ረኪስ ህላ በስ። ማ ክሙ ማ ከማ በዲር ሃላ ሓቆ መገብእ ኸላስ ሰነ ተሌና ይኮን። ያረ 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 ለተስል ይኮን ቴሌፎን ኣለ ለተስል ይኮን የማይረክባ። ኣሃ ሜቴሌትክ። ያረ ዓድ ሰነ ህላ በስ ዓድ ሰነ ህላ በስ ሊ ኣድናስ። እንደ ይደረር ለሐድር ዐላ፣ ልደረር ህላ፣ ወልደረር ለህላ፣ ልደረር ህላ፣ ኩሉ ድሩር ግብለትን። خلاص، الحمد لله، الحمد لله، الحمد لله። ማ ዲብና ዲብ ጀፈርና ማ የቀርቦም ይመስለካ ሎም ዓጋመ ማጦ ሎ ቤሎም። ምን ጀፈርና እንቶረ ወብሌናዮ። ሰማዕከ ለከበርት? ዓጋመት ንኣምሮም ገልና ምን ታዘበት ክልታ ጋር ድጎም ትበል። ረዊት ቡ በቀጣጥም ብልታ ብልት። ኣማንካ ዳ ወላ ምስልካ ኢለካ ነው፣ ምስልካ ኢለካ። ወላ ሓንቲ ትግባእ ዲቦም። ኣደ ንግለር መቆ መጣው። ኣማጣ ወይሎ መሰለ ከበር ሰማዕኩም ምን ሓጀር፣ ብሌናዮ፣ ወኣንቶረ፣ ሸምብቆ፣ ግሌታ ይማጣ ምህሎ መስለኒ፣ ልከበር ሰማዕኩ ይኮን። እለ በለደም ዲኮን ሰነት 196 ኣንቶረ፣ ብሌናዮ፣ ኦምሓጀር፣ ልናእሰ ስዑድያ ልብል ዓሉ። ምን በዲር፣ ይታምሮም ይኮን ሎም ሃማማት ጋማት ይኮን ሎ። ኣነ ግን ሓባርዎ፣ ልረመጥ፣ እንት ይኮን ልረመጥ፣ ልረመጥ ፈትዋ። ለምሽክለት ሚት መስለካ ወዳዶግ። ወዳዶግ፣ ሚ መስለካ? ለምሽክለት፣ እቤ፣ እብኮ እምካል፣ ለምሽክለት ናዮም ታ። አ? ማጨባና ሓቆ ሳትዮ ገብእ፣ ብራሕና ሓቆ ሳትዮ ገብእ፣ ወሕሳስና ሓቆ በልዖ ገብእ፣ ምን ግልብ ተምሓረ። ለኣክላብ፣ አ? ሰነት ብዕደት ረከበዋ፣ ኣደላት ኣይረኩባ፣ ስም ረኩቦ እንዲ ኣደላት ኣይረኩባ፣ ማጨበት ይህለት፣ ዋጅቦ ይህለት፣ ወሓሊብ ይህለት፣ ወብዕደት ይህለት። ኣደሄንማ፣ ንሕና፣ ኣደሄንማ፣ ከማ በዲር ይኮን፣ ከማ በዲር ይኮን ኣደ። አ? ምኖም ብዙሕ ደረስና፣ ምኖም ብዙሕ ደረስና መለሎም። ኣትማን ተልኦርወይ ንብሎም ላ በዲር ዓሉ። ወሰኒ ወዴና ዲቦም፣ ወሰኒ ወደው ዲብና፣ ለሓሊብና እንደሰተው፣ ልንጌረትና እንደበልዐው፣ ለዓሙርና ሓሊብ ምኑ እንደመላ እንደሰተው፣ ዴካ ለዓሙርና ሰብረው። እማንካ፣ ላኪን ከማ በዲር ይኮን ኣደ፣ ወዳዶ፣ ከማ በዲር ይሃላኒ፣ ኣደሄኒ። ከማ በዲር ይሃላኒ ሎ። ለዕለትና ሰብረው። ወልዋይና ሰጠው። እሎም፣ ትም በል እንታ በስ። ኣደላታ ማጠቶም ህሌት ግን ራእዮም ታለ። ካላስ ማ ኣደሄኒ መተስካሮም ጋብአት ይኮን በስ። ሃለው መስለካ ሃለው? ዲባያ። ዲባያ ግልህረቦ፣ ዲባያ ግልህረቦ። እንተ ኤሪትሪያ ሓበት ዝሃርቦ ዲባ መዲነት። ይሰማዕካ ለከበር፣ ይሰማዕካ ለከበር። አ? ንሕና ምስል ኤሪትሪያ ኣሕዋት ይኮን፣ አ? ምን በዲር፣ አ? ምስሎም ዓልና ወኣድሄኒ ምስሎም ህሌና፣ አ? ወኣድሄኒ ዲቦም ግል ንገይስ ሓዲ ህሌና ልብሉ ህሎ። ቢሰበሎም፣ ቢሰበሎም፣ ሓሳያን ተብሎም። ዓጋመ ዲባያ ካን ሓው ጋባ ዲብና፣ እድግ ለሓይ ምን ዓጋመ። ወላሂ፣ ወላሂ፣ ኣድግ ለሓይ፣ ኣድግ፣ ኣድግ ኣሕሰን ምን ኣድግ ሎም ኣድግ ይኮን። ኣድግ ትመስኩ፣ እኩል ተወተዲቡ፣ ማይ ተጣዕኑ፣ ዓከት ገይስቡ። እሎም ኣዳም ይኮን፣ ኣደ ሓው ጋባና ቤለው። ኣነ ከደቦ። ኣሎራ፣ ኣይዋ፣ ናዮም ሕጋይ ኣደሄኒ ማ ይከፌኒ ለዘመን። ሎም እርወይ በዲር ማ ምስልና ዓልዋ ኣድሄኒ ላኪን ምስልና ይሃለው። ያረይ፣ እሎም ከም በሎም፣ እሎም ኣርወይ ተም፣ ኣርወይ፣ ኣርወይ ዲብ፣ ኣርወይ፣ ኣርወይ ሰሃራ ተም በሎም፣ ኣርወይ ሰሃራ ተም፣ ኣርወይ ሰሃራ ተም፣ ኣማንካ ተወላይ፣ ኣርወይ ሰሃራ ተሎም። ናዮም ኣርእስና ታ፣ ናዮም ህድግና ቁሃላ መስለካ። ዮም ኣላ ህድግና። ህድግ ናይና ያዮም ህድግና መድረኽ ኮምፕሊትሊ ተቐይሩ፣ አ? ንሕና ኸ ኤሪትራውያን ነዚ ትቕየር ዘሎ መድረኽ ኣብ ምንታይ ኩነታት ወይ ኣብ ምንታይ ምድላው ኣለና? ኣብ ምንታይ ምድላዋት ኣለና? ምኽንያቱ መድረኽ ኮምፕሊትሊ ተቐይሩ እዩ። ከም ናይ ቀደም የለን። እዚ ጽርግያ ጽርግያ ምጽራፍ ተሪፉ፣ ንሕና ኸ ኤርትራውያን ኣሕዋት ክንኮነሉ ንኽእል ሰዓት ኣኺሉ፣ ኣብ መንጎና ዝፈሊ የለን፣ ዝሕሱ ጸላኢ የለን፣ ድምውል ናይ ኣየር ትኬት የለን፣ ናይ ሽሮ በርበረ ድዕድል ገንዘብ የለን። ሕጂ እቲ መድረኽ ተቐይሩ፣ እንታይ ንገብር ኣለና? ንሕና ኸ ኣብ ምንታይ ምድላዋት ንርከብ? ወይ ኣብ ከመይ ኩነታት ኣለና? ክስታይ እኮ እዩ። ሕጂ ዘሎ ምሽልካ ሄኖካ፣ ህዝባዊ ግንባር ሲ ኣይፈለጥዎን ጸኒሖም ጥራይ እየ ክብል ዝኽእል ኣነ። ምኽንያቱ ኣንሕና ኤርትራውያን ሕጂ መንግስቲ ከምዚ ገይርዎም፣ ህግደፍ ከምዚ ገይርዎም፣ ከምዚ ቢልዎም፣ ሓደ ህግደፍ ዝድግፍ እምበር ኣይድገፍን። ኣንሕና ከዓ ምስ ህግደፍ ንመዓራረየሉ፣ ንህግደፍ ማዕረ ማዕሪኡ ከይድና እንታይ ኢና ክንሕግዞም? ንሕና ንህግደፍ ክሕግዘና ተዘይኮይኑ ነዛ ህይወትና ኢና ግን ክንከላኸል ዘለና። ኣነ ነዛ ህይወተይ እየ ክከላኸል ዘለና፣ ነዛ ህይወተይ። ኣይትተሃመል ኢልዋ ኢሳያስ። ሕጂ እዛ ኣይትተሃመል ትብል ደርፊ ሲ እዚኣ እኮ ፖለቲካ ኣይኮነን። ካብ ዝገርመካ ዋላ ሓንቲ ንዝኾነ ንሓንቲ ዝኾነ ኤርትራ ትግረስ ብትግረ እያ። ሕጂ ብሓንታ ትግርኛ ስለ ብዙሕ ትግረ ስለ ዘየብሉ እዮም እምበር ብትግረስ እንታይ ይብሉኻ? ትግረስ ይተሃመል ያ ይተሃመል ናስ ፈዳ ግባእ ይብሉኻ። ሕጂ ኣይትተሃመል ተይልካስ ሓደ ላገጠልካ ህሉ ወይ ሓደ ይብለጠልካ ህሉ። ኣይትተሃመል ተይልካስ ጎራሕ ኩሉ ብለካ ኣሎ። ኣይትገራህ ወታይ ዳ። እወ፣ ኣይትገራህ እያ ብለካ፣ ኣይትገራህ። ናስ ፈዳ ግባእ፣ ቅና ትወደለካ፣ ቅና ትወደለካ፣ ወቅና ትገባእካ ኣለ ይብሉኻ። ኢልካ ሕልፍ ዝብል ከበራ ይገብረልካኒ፣ ትግረ ቆራጻ ከም ካብ ዝግርመካ። ሕጂ ኣይትተሃመል ሄኖክ ተደኣ ኢለካ ነሲ እንታይ ዝገበርኮ ነገር ኣለኒ ኢልካስ ምስ ነብስኻ ኢኻ ትዛረብ እምበሪ እንታይ ክትገብር ኢኻ? ንዓይ እንታይ ኣይትተሃመል ኢልና ክሰተ ኢልካስ ሙሉእ መዓልቲ ጽርግያ ኮለል ክትብል ትውዕል። ሕጂ ኣይንተሃመል። ሰብ ብዙሕ ተገሪሁ ኣብ ጨምቕ ዝኣተወ ሰብ ኣሎ። ጠቕሊሉ ዝጠፍአ ሰብ ኣሎ። ንውሉድ ወለዶ ንገጽ ኤርትራ ክርኢ ኣይኮነን ደም ኤርትራ ሲ ኣብ ኣፍሪቃ ክምለሱ ዘይክእሉ ሰባት ኣለዉ። ኣብዚ ኤውሮጳ ምናልባት ከንበርዎም እዮም። እንተዘየንበርዎም ከዓኒ ከምዛ ሂትለር ዝገበሮም ንየሁድ ኣብ ገለ ገጾም ኩዒቶም ሳሙና ክሰርሕዎም እዮም። ኣብ ኤርትራ ጥራሕ ዘይኮነሲ ኣብ ኣፍሪቃ ትወር ክብሉ ዘይክእሉ ሰባት ብደም ናይ ደቂ ሰባት ብገበን ናይ ደቂ ሰባት ዝሕተቱ ሰባት ኣብ ዘለዉ ኣብ ቀርኒ ኣፍሪቃ። ካብዚኦም ሰባት እዚኦም እንታይ ክትገብር ኢኻ ነዞም ሰባት እዚኦም ህህ ክትብል ወይ እንታይ ክትገብር ኢኻ መደብ ናይዞም ሰባት እዚኦም ክትርኢ ወይ እንታይ ክትገብር ኢኻ ነዞም ሰባት እዚኦም ጠጡ ክትብል ዋላ ንሓንቲ ካልእ ባዕልኻ ህይወትካ ተጥፍእ። ሕጂ ንንቃሕ። ነንነብስና ንከላኸል። ጸላኢ ሓደ ዓጋመ ምስ ሓደ ኤርትራዊ ተጸጊዑ ምስኡ ኮይኑ እንታይ ዘይሰርሕ ሎሚ? ክለኽፈካ እዩ ህርድግ ዝብል ክነኽሰካ። ከምዛ ብቐዳማይ ዝበልኩካ ዕዉት ከልቢ እዮም እዚኦም ብምሉኦም። ዕዉት ከልቢ ጽፍሪ ዘይብሉ ስኒ ዘይብሉ ከልቢ መፂኡ እንተ ደኣ ነኽሽካ ስልዛይ እንታይ ዝብል ጌርካ። ላ እንታይ ስፍሪ እንታይ ጽፍሪ እንታይ ስኒ ኣለዎ? ሓንቲ እኳ ዘይገበረን ልዛይ እንታይ ገይሩ እንታይ ስኒ ኣለዎ ዝኣ ትብል። ድሕሪ ክንደይ ምስ ጸንሐ ዕቡት ኮይኑ ይጸንሕ። ኮረኩር ጫቃዊት ኣብ ከባቢኻ ኣብ 40 መዓልቲ ጫቃዊት ጭቁጭቁ ኢሎም ይቆስሉኻ። እንታይ ዳ ኮይኑ ዕቡት ከልቢ ነኽሽዎ ነይሩ? ሜትካ ወፂካ። እዚ ኮይነኸካ ሕጂ ስኒ የብሉ ኢልካ ጥራሕ ጠጠው ኢልካ ይጽንሓዮ። እዚኦም ቫይረስ እዮም። ሕጂ ኣንሕና ኣብ ዘብ ዘለናዮ ውዳቤና ነጽንዕ። ነቶም ሜድያ ሒዝኩሞ ዘለኹም ብዝያዳ ንስኹም ከኣ ተስፋ ክትወሃቡ ትኽእሉ ሰባት ኢኹም። እንታይ ዓይነት እዚ ሜድያ ሒዝኩሞ ዘለኹም ኣብ ውሽጢ ዓመት 17 ዓመት ንሰምዓ ኢሉ እንታይ ገይሮም ስድሕረ? 2 ዓመት፣ ዓመትን 6 ወርሕን ጌርኩም ኣለኹም ፌስቡክ ካብ ትኸፍቱ እዚኦም በዓል ንስኻ ኹን ዋላ ካልኦት እቶም ሰዓብትኻ ዘለዉ። እንታይ ዓይነት ለውጢ ከዚ ዓመትን 6 ወርሕን እንታይ ዓይነት ግልባጠ ወይ ብልጫ ኣሪእኹም ኣለኹም? ድሕሪ 4 ዓመት፣ ድሕሪ 5 ዓመት ከ ከመይ ክኸውን እዩ? በቃ ወዲኡ ኣሎ ማለት እዩ ዓለም። ሕራይ። ጽልዑ ጉንብስ እያ ክትብላ በዓል። እዎ፣ ምናልባት ሕጂ ኣብቲ ዘለኹሞ ናይ ካልእ ኣረኣእያ ዝነበሮም እዚም ዳውን ዳውን ዝበሃል ኣዘራርባ ዝነበሮም መንእሰያት ሕጂ ኣብዚ ሰዓት እዚ ኣብ ከመይ ኩነታት ኣለዉ ትብል? ምናልባት ኣብቲ ከባቢኻ። ወይ ሄኖክ ኣስኣኒ። ሄኖክ ሓወይ፣ ኣነ ክነግረካ፣ ኣብዛ ዘለናያ ጀርመን ትፈልጦ ትፋንካሲ ኣብ ሃይም ኢና ዘለና ንሕና ሕጂ። ኣብዛ ዘለናያ ሃይም ሲ 12 ሰባት ኣለና። ሓንቲ ኢትዮጵያዊት ኣላ ምሳና ኣምሓሪት እያ። ኣብቲ ትርከብ ንሳ ናይ ቤተክርስትያን ሰብ እያ። ዋላ ሓንቲ ተጸጊዓ ትኸይድ ሰብ እያ። ተቐበልዋን ከማን ካልእ ኣለዉ። ብዙሕ እዮም ሓፍሓፍ ዝብሉ ነይሮም። ሕጂ ግን ከምዛ ኣንጭዋ ዝኣተወታ ማይ ኮይኑ። ኣንጭዋ ማይ ምስ ኣተወሲ ኣይትወፅን እያ። እወ፣ ሕጂ ኣብቲ ማሕበራዊ ኩነታትኩም ከ ከመይ ኢሉ እቲ ዝምድናኹም? ማሕበራዊ ኩነታት ደኣ እሞ ማን ኣነ እዚኣ ሓደ ኣይ ብዛዕባ ዝኾነ ነገር ዋላ ቅድሚ ሕጂ እውን ቅድሚ 3 ወርሒ ድግለ ብኸምኡ ብዙ ተባኢስና ምስ ሓደ ኣጋጣሚ ከምዚ ከምዚ ምስ በለ ራፀምክዎ ከዓ ብድሕሪኣ ሕጂ ስቕ መፅዩ። በቃ ከም ሻዕብያን ከም ሻዕብያ ይብላ ኣሎ፣ ካላስ ሕጂ ስቕ መፅዩ። ኦኬ፣ ስለዚ ኣብቲ ከም ኣሕዋት ምናልባት ትጓራፈጥ ሕራይ ከም ኣሕዋት እውን ትኽእል ኢኻ፣ ኣደ ዝወለደትካ፣ ግን ኣብቲ ዝምድና ግን ኣዚኹም ተረርቲ፣ ኣዚኹም ንቑሓት ክትኮኑ በዚ ኣጋጣሚ ኣነ እውን ይምሕፀነኩም። ምኽንያቱ እቲ መድረኽ ተቐይሩ እዩ ክንብል እንድሕር ኮይንና፣ እዚ ተቃዋሚ ዶ ገለ ኤርትራዊ እንድሕር ኮይኑ ሓሳብ ፍልልይ ክህልዎ ይኽእል እዩ። እወ፣ ሕጂ ኣብዚ ብጣዕሚ ክንፈልጦ እዩ ዘለና። ንሕና ከም ኤርትራውያን መጠን ፍቑራት ኢና፣ ከምዚ ዝብለካ ከምኡ ልዕልካ እዩ። ኣብ ዘይከውን ነገር ግን ዋ ክትዛረብ ግድን እዩ። ንዓይ እውን ይእርሙኒ እኳ እዮም። እንድሕር ተጋግየ ክእርሙኒ ግድን እዩ። ኣነ እንተ ተጋግየ ክእርሙኒ ግድን እዩ። እሶም እውን እንዳተጋገዩ ከለዉ ብዛዕባ ኤርትራ ሕማቕ እንዳተዛረቡ ከለዉ ስም ክሰምዕ ኣይክእልን። ሕጂ ኩሉ እቲ ከም ዝትብሎ ዘለኻ ሲ ዳርጋ ኩሉ ሕጂ ጸጥ ኢሉ ኩሉ ከዓ እፈልጦ ኣሎ ቀስ ብቐስ። ተርድኦ ኣሎ። ሕጂ እታ ጸገም እንታይ እያ እንተ ደኣ ኢልካ፣ ኣብዚ ኤውሮጳ ብዝያዳ ሕጂ እቲ ሰብ 2 ዓመት ዓመት ዝገበረ ስለ ዝኾነ ስራሕ ኣይጀመረን፣ ናብርኡ ይመሓየሸን፣ ምምላስ ከይመልስዎ እዚኦም ይፈርህ። ሕጂ እንታይ ኮይኑ መኣዝኑ ጠፊእዎ፣ እቲ ዕዳታት ናብራይ ከይቀየርኩ፣ ሕጂ ከ ከመይ ገይረ ንኤርትራ ክምለስ ናብራይ ከይቀየርኩ፣ እዚ ዓይነት ትምክሕትታት ኣሎ። ሕጂ ኣብ ምንታይ ትኣቱ? ከምዚ ግበሩ ንዑ፣ ከምዚ እንድሕር ጌርኩም ኣይትምለሱን ኢኹም ንዓድኹም ገለ ብሎም ሓሰውቲ በትን በትን ተገላቢጥኩም። እምበር ስርሑ ዝጀመረ ሰብ ኣነ ክነግረካ፣ ስራሕ ዝጀመረ ነብሱ ገዝኡ ቁሩብ ውጥፍ ዘበለ ዘረጋግአ ኣብ መንጎ መንግስተይን ሃገረይን ኣለኹ እዩ ዝብላ ኣነ ክነግረካ። መን ሓሳዊ እዩ? ተቃውሞ ሰብ ዝበሃል የለን። ኦኬ፣ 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 ወዳዶግ ሕራይ ኣዝየ የመስግነካ። ንኻልኦት ዕድል ክንህብ። ቀኒየለይ። መርሓባ፣ መርሓባ። ዮናታ፣ በርትዑ፣ በርትዑ። ሃይ በለለይ ንዶክተር በደሊና ከዓ ሰላም በለለይ። ዓንተ ወይ ትግረ ተዛረብኩኻ፣ ትግረ ክንሰምዕ ኣለና ተዛረቡ ስለ ዝበለት ሄኖክ ኣይለኽን። ሄልፕ ትብል ኣላ ግን፣ ሄልፕ ትብል ኣላ። ተርጉመላ ትራንስሌት። እወ፣ ሄኖካ ትግረ ስለ ዝኽእል ትግረ ንክሰምዕ እየ ዝደሊ። በቃ ኣብ ትግረ ተዛረቡ ክሰምዕ እየ ዝደሊ። እሞ እሳ ትጽሕፎ ዘላ እንግሊሽ ከተንብቦ ኣለኻ ዲኻ? ኣብኣ እንድያ ዘላ እታ ጸገም ሕጂ። ኣንብቦ እሳ ዝጸሓፈቶ ኸዓ። ያ፣ ያ፣ ኣንብቦ። ዋ፣ እንዳወልና ኢና። ዋላ መሰንጀር እንዳወልና። ሕራይ በለ ቀኒለይ፣ ኣዝየ የመስግነካ። መርሓባ፣ መርሓባ። ሰላስ በስ ሕጂ። ታንክ ዩ። ብጉልጅ ምጹ፣ ብኦምሓጀር ምጹ፣ ምግብጣቆም ጥራይ። መርሓባ፣ መርሓባ፣ መርሓባ። ታንክ ዩ። ኣዝየ مرحبا، نحمدك، نشكرك حبيبي، ها؟ خلاص، خلاص. مرحبا. مع السلامة، مع السلامة. مع السلامة. ራይ። ኦኬ፣ ሓንቲ ሙዚቃ ተሰዲዳ ኣላ፣ እንታይ እያ ክንሰምዓ ኢና ማለት እዩ። ሰረቀ ህይወት መዘና የብሉ ኩርናዕ፣ ወትሩ ልበይ ዘለኻ ፍጹምካ ዘይትርሳዕ። እቶም ደውለለይ ትብሉ ዘለኹም ኣብዚ ፕራይቬት ጸውዕለይ፣ ሃይ በሉኒ። ምስልኻ ዘዘኪረ ጀለቢልና ዓይነይ፣ ምጽዋሩ ስኢነይ። ዕድሜኻ ብንሱ ሕብርኻ ከይሃሰሰ፣ ሓዊ ሓዊ ክጨኑ ግርማኻ ከይፈረሰ። ዘኪረ ካብቲ ህጁም ሰኸም ክትበራረ፣ ከም ወለላ ንሽግር ጨኒቕካዮ ንዕረ። ፋራ ዝኣሰርካ ጋማ፣ ቁምጣ ስረ ትዓጥቕ ኮንጎ ጫማ፣ ሸሪጥ ብሬን እትስከም ናይ ሰገን ኣሳጉማ፣ ነዊሕ እትጓዓዝ እግሪ ከይደኸማ፣ ትስዋእ ትስንክል ኣብ ንጹር ዕላማ፣ እንታይ ይጎድለካ ንስኻ ባዕልኻ ትፈትሖ ጸገማ፣ እስኻ ትጸርጎ ሕሰማ። ዳርባኻ መሪር ከም ትኪ፣ ሕልናኻ መለኮታዊ ሃውኪ፣ ፈላይ ምንጋጋ ሰባሪ ብርኪ። ይቕሬታ፣ ናተይ ጸገም እዩ። ዋልታ ፍጡራት ጸበባ ትንኪ፣ ድራርካ ቅድሜኻ፣ ኣብ ኢድካ ሓይልኻ፣ ኩራዕ መን ኣሎ መሰታኻ። በዓል ግርማ ፍሽኽታ ተስንቕ፣ ካብ ቀረባ ርሑቕ እተቋምት ብደቂቕ፣ ዓጢቕካ እትዕጥቕ፣ ጽንዓት እተስንቕ፣ ስራሕ ኣይትንዕቕ፣ ህያብካ ኣይትበቅቕ፣ ፈሊምካ ኣይትለቅቕ፣ ብጅግንነት ትጸድቕ። መዘናይ ሓላል ዕምባባ፣ ኣብ ርሑቕ ዘለኻ ኣብ ቀረባ፣ ትገጥማ ዘለኻ ንህይወት፣ ለምለም ትኹነልካ ገነት። ዝዓለም መንጠሪት ጀጋኑ፣ ንእስነትካ ዘይትብል። ብጭር፣ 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 ብጭር። ሓምድላይ ብሰላም፣ ሓምድላይ ብሰላም፣ ብጭር። ስጋ ሰቢሑ ጎዲሉ፣ ኩሉ ማዕረዩ ንዓኻ። መዘናይ ሓላል ኣጆኻ፣ ሎሚ መሰልካ ጸለሎ፣ ግድን ጽባሕ ጽላሎ። እስኻ፣ እስኻ እወ ንኡሽተይ ዓቢኻ፣ ሓላው መሮር ዘራይ ናይ ህዝብኻ፣ ሓንፋጥ ኣባይ በሊሕ እዩ ስፍርኻ፣ ሰባሪ ሕቖ ሕነ ናይ ሓውኻ፣ ኣለኹ ምሳኻ፣ መምህረይ ከኣ እስኻ። ቃላት ከይሓጽረኒ እናፈራሕኩ፣ ፊደላት ኣላጊበ ቁንጣሮ ተጻሓፍኩ፣ ካብቲ ጅግንነትካ ገለ ተጠቐስኩ፣ ክኢላ ኣይኮንኩን እንተፈተንኩ፣ ኣይተሓዘለይ ታሪኽካ እንተገደፍኩ፣ ሕራይ በለኒ ክፍትን፣ ሕራይ በለኒ ክፍትን፣ ካብቲ ፍልጠትካ ክውንን። ሰኸም ኣይከብደካ፣ ትቖጽር ከይተርፈካ፣ ሞራል ከይሓምቀካ፣ ተብሪ ከይደኽመካ፣ ቁንጣሮ ትኹልስ ስለቲ ብጻይካ፣ ዓቂንካ ትሰቲ ወለል ከይብለካ፣ ካብ ንዓይ ንዓኻ ቅዱስ እንዲ ጠባይካ። ኣይርስዓካን እየ ናብ ዝኸድኩ ኸይደ፣ ንኸይርስዕ ፍቕርኻ ለሚደ፣ ኣብቲ ረመጽ ባህሪ ኣይናወረደ፣ ምሳኻ ዘሊለ ደመይ ከፊለ እንደ፣ እንታይ ከኽብለኒ ተሓየት ገንሸለ፣ ፍጹም ዘይትምለስ ህይወት ዝኸፈለ መዘና። ይዝክረካ እንድየ ጀብጀብ ከሎ ጸጉሪ፣ ንባሩድ ክትዕብሎ ካብቲ ረመጽ ባህሪ፣ ብፍላይ እታ ሽዳ እታ ጥውዮ ነጸላ፣ ምስታ ብራሾ ማይ ግርማኻ እንድያ ነይራ፣ ሕጂ እውን ዝባንካ ከትከት እናበላ፣ ኣየምሕረለይን እዩ ክኽደኖ ባድላ መዘና። ልዕሊ ኣንበሳ ነብሪ እንተበልኩ ሓቀይ፣ ልዕሊ ፍጡር ትጎዪ ኢለ የምሕረለይ። ምኽንያቱ ባሕሪ ትጨድድ፣ መሬት ትቐድድ፣ ሰማይ ሰማይ ትኸይድ፣ ሓቂ እትስንድ፣ ሃልሃልታ ትዓግት፣ ትንፋስ እተድሕን፣ ሓድሽ ህይወት ትወልድ። ካብ ግብሪ ወራሲ፣ ካብ ታሪኽ ደራሲ፣ ካብ ምሁር ንላዕሊ ቀያሲ፣ ልዕሊ ዘመናዊ ኣፍራዪ ሓራሲ፣ ቀንጣጢ ጸላም ኣብ ሽግር ሓምባሲ፣ በይንኻ ቀላሲ፣ ንውጹዕ ደባሲ፣ እስኻ እኮ ኢኻ ጥዕና ፈዋሲ፣ ንህይወት ተጓሲ። ማሕለኻ ትፈትሕ፣ ንኹርኳሕ ተጠጥሕ፣ ትጽዕር ተስርሕ፣ ተድርር ተምስሕ፣ ተውግሕ ተጽብሕ፣ ትምህር ተንቅሕ፣ ትሓቁፍ ትቆቁሕ፣ ትመቅል ተመቕርሕ፣ እስኻ ደኣ እሞ፣ እስኻ ደኣ እሞ፣ እስኻ ደኣ እሞ ልዕሊ መሪሕ እንዲኻ ትመርሕ። እዚ ናይ ሓላል ዕምበባ፣ እዛ ጸላም በራድ ጠራሕታ፣ ኣብ ዓይነይ ኣለዋ ከም ዓይነ፣ ዘይርሳዕ ዝኽሪ ሓዚለ፣ ወስታይ ወስታኻ ዘኪረ፣ ተዓንጊለ እንዴ ብማዕረ፣ ወስታይ ወስታኻ ዘኪረ፣ ተዓንጊለ። ምስተውስታኻ ዘኪረ። ታንኪዩ ሙሌ፣ ኣዚና ነመስግነካ። ኣዚና ምቅርቲ ደርፊ ሰዲድካልና። ሕራይ፣ ምናልባት ሕጂ እውን ሃይ በሉኒ፣ ዕድል ንዓኹም ክበኩም ቅድሚ ኣነ ምጅማረይ። እታ ኣርእስትና ከምዛ ትብሎ ዘላ ምናልባት ኣብኡ ኣሎ፣ እቶም ሕጂ ደኣተኹም ግን ክደግመልኩም እኽእል እየ። መድረኽ ተቐይሩ፣ ንሕና ኸ ኣብ ምንታይ ኩነታት ኣለና? ተቐይርና ዶ? ክንቅየር ከ ሓላፍነትና ድዩ? ግቡእና ድዩ? ኣብ መንጎና ዘሎ ናይ ሓሳብ ፍልልይ ድምስስ ኣቢልና ከምቲ ጸላእትና ዝበልዎ ዘይኮነስ ከምቲ ኣቦታትና ዝበሉና ጥራሕ ክንገብር ከተዳሊና ኣለና ዶ? እዚ እዩ እቲ ካልእ፣ እቲ መድረኽ ተቐይሩ እዩ ኮምፕሊትሊ። ስለዚ ሕጂ እቶም ኣብቲ ትጽሕፍ ዘለኹም ከም በዓል ምሴ ኣብዚ ሃይ በሉኒ፣ ሃይ ስጋዕ ትብሉኒ ኸዓ፣ ሙዚቃ ከስምዓኩም እየ ማለት እዩ። ራይ። ሕራይ እምበኣር፣ እቲ ግዜ መታን ክንቁጥብ፣ ግዜ እውን ኸደና ስለ ዘሎ፣ ኣነ ኸዓ ነቲ ደዳለኽዎ ርእስቲ ንእሽተይ ትንክፍ ትንክፍ ከብሎ። እቲ ርእስቲ ዓብዩ ግን፣ ኦኬ፣ ኦኬ፣ ኦኬ። ኣለዉ ብዙሓት ሓደሽቲ ደኣተው። ጽንሑ፣ ጽንሑ፣ ጽንሑ። ኣብዚ ሓዳሽ እንድያ እዚኣ መራኸቢና። ኦኬ። ኣለዉ። ከሰተ ሓጎስ። ሰላም፣ ክሱት። መርሓባ ሄኖክ፣ ከመይ ኣምሲኹም? ጽቡቕ፣ ጽቡቕ። ደሓን ዶ ኣምሲኻ? ሰላም እዩ፣ ሰላም፣ ኸይር እዩ። ከመይ ከ ጥዕና ኩሉ ኸይር፣ ሰላም? ኸይር፣ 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 ኸይር። 200 ካብ 100 ደሎ ብላዕ ወስተ። ግርም፣ ግርም። ከምኡ ኸውንና ንምነን ንብህግን። መጀመርታ እሞ ቅድም ሰላም በለለይ ደቂ ሓደ ልቢ። ሰላምታ ካጥዓምሉኻ ተስካር ወያነ ምስ በልዑ ገጾም እንቋዕ ኣይትሪኦም ፍሽኽ ፍሽኽ እዮም ዝብሉ ኣለዉ። እ? እወ፣ ግድን እዚ ደኣ እ? ክኸውን እምበር ደኣ ክኸውን ከኣ ዘለዎ እዩ። እወ፣ ልክዕ፣ እወ፣ ከም ሰላም ይብሉኻ ኣለዉ፣ እታ ርእስቲ እኳ ሒዝካያ ኢኻ ትኸውን። እወ፣ ደሓን ሒዘያ ኣለኹ። ሕራይ። መጀመርታ ነዚ መቆይሮ እዚ፣ ነዚ ለውጢ እዚ ዘምጽኡ እቶም ተባዓት ጀጋኑ መሪሕነትና፣ መሪሕነት መንግስትና፣ ካብ ግዜ ናጽነት ኣትሒዞም ክሳብ ሕጂ ደኺምና ከይበሉ፣ ከይሰልቸዎም፣ ንናጽነት ሃገርን ህዝብን ናጽነት ኣምጺኦም፣ ክሳብ ሕጂ ሰለም ከይበሉ፣ ጫምኦም ከየውጽኡ እውን፣ ነዚ ዝተወጽዐ ህዝቢ ናጽነቱ ክውን ንምግባር፣ ልኡላውነቱ ንምውሓስ፣ ብሓቂ እቲ ዝሰርሕዎ ዘለዉ ኣብ ኩሉ ማሕበራዊ ሽግራትን ማሕበራዊ ጉዕዞታትን ዳግመ ህንጸት ሃገር ዘሰላስልዎ ዘለዉ፣ ብሓቂ እዚ ኩሉ እዚ ለውጢ መጺኡ ዘሎ ኣንጻር ሓያላን ደው ኢሎም ድሎ ብድሎ ብሕሽልኽሉኽ ብምብርካኽ ብምድናን ዘይኮነ፣ ብሓቂ ስነ ሞጎትን ረቲዖም ብሓይሊ ውግእ እውን እንተመጹ ተንበርኪኾም ተሳዒሮም ኣብዚ ከምዚ በሪ ናይ ናጽነት ህላወ ከብቅዑና ዝኸኣሉ ጀጋኑ ሓርበኛታት ኣቦታትና ኣሪግና ሸምጊልና ከይበሉ፣ ሰለም ከይበሉ፣ ነዚ ሕጂ ተረኺቡ ንብሎ ዘለና ለውጢ ዘምጽኡ ክብርን ሞገስን ይኹኖም። ኣሜን፣ ኣሜን፣ ኣሜን። ክብርን ሞገስን ወኒ። ቀጺለ እውን ነዚኦም ኣብዚ ማስ ሚድያ ከይተሓለልኩም ምስ ሙሉእ ናብራኹምን ሓዳርኩምን፣ ንህዝብን ሃገርን ንመንእሰያትን ተነቓቕሑን ትጉስጉሱን ተብልሑን ዘለኹም፣ ብሓቂ ንዓኹም እውን ክብርን ሞገስን ይግብኣኩም እዩ። ሓደ ኣካል ናይቲ ማሕበራዊ ሚድያ ጎኒ ናይ መንግስቲ ኮንኩም ትሰርሕዎ ዘለኹም እውን ክብሪ ዝግብኣኩም እዩ እሞ፣ ክብሪ ንዓኹም እውን ክህብ ይደሊ። የቐንየልና፣ ቀንየልና። ቀጺለ እንታይ እየ ዝብል፣ ኣብቲ ሕጂ ዘሎ ኣርእስቲ፣ ንሕና ምስዚ ዘሎ ህሉው ኩነታት መቐይሮ ከመይ ይመስል፣ ከመይ ምድላዋትና፣ እንታይ ከ ኣሎ ኣብቲ ሓፈሻዊ ህይወትና ዘለና ኸ እቲ መቐይሮ እቲ ለውጥስ መፂኡ ኣሎ እሞ ከመይ ኢና ዘለና ዝብል እንዲ እቲ ርእስቲ። እወ፣ እወ። ንሕና ኩሉ ግዜ እቲ መቐይሮ ወይ እቲ ለውጢ መፂኡ ዶ? እወ። ኩሉ ግን እቲ መቐይሮ ለውጢ መፂኡ ዝብሎ ዘለና ኸ ምሉእነት ኣለዎ ድዩ ወይስ ሃጓፍ ኣለዎ? እወ፣ ምሉእነት ኣለዎ፣ ግን ከ ሃጓፋት ኣለና። ሃጓፋትና ኸ ብኸመይ ኢና ነቲ ሃጓፋትና ክንምልኦ ዘለና? ኩሉ ግዜ ተመላሊእኻ እዩ እሞ፣ ሕጂ ኣብዚ እቲ ግዜ ንሪኦ ዘለና እዋን፣ እታ ናይ ቀደም መዳሚትና ሕጂ እውን ትቕጽል ዘላ ስርዓት፣ ሕጂ ንሪኦ ዘለና ሓቂ ስለ ዝኾነ፣ ብዙሕ ነማትኣሉ ወይ ንማትኣሉ ጉዳይ ስለ ዘየለ፣ ብዙሕ ኣብ ከምኡ ኣቲና ንዛረበሉ ጉዳይ የለን። ምኽንያቱ ሕጂ እንታይ እዩ ተሪፉ ዘሎ? ኣብ እዋን ሓንከስከስ፣ ኣብ እዋን እግርኻ፣ ሓንቲ እግርኻ ጠጠው ኢልካ ትኸደሉ እዋን እዮም በጺሖም ዘለዉ። ሕጂ ነዚኣ ቁሩብ ጥራይ ምንውናው እዩ። ግን ከኣ ንሕና ኸ እንታይ ኢና ክንገብር ዘለና? ኣብዚ ጸሓይ ዕርበቱ መንገዲ ሒዝዎ ዘሎሲ፣ ንሕና ኸ ከመይ ክንከውን ግባኣና? ከመይ ኣለና ንዝብል ኣነ እንታይ ዝብል፣ ኩሉ ግዜ እቲ ንሕጂ ዝነበረ ኣብዚ ስደተኛታት ኣብዚ ተሰዲድናሉ ዘለና ስግረ ብዙሕ ነይሩ ዝሓለፈ፣ ብዙሕ ምፍንጫላት፣ ብዙሕ ብዝተፈላለየ ትሕቲ ሃገራዊ ኣረኣእያታትን ኣብ ሓው ንሓው ኣብ ውሽጢ እቲ ሓድነትና ንምብትታን፣ እታ ሓድነትና ሓይሊ ህዝቢ ኤርትራ እያ። ካልኣይቲ ከዓ ጽንዓት ስለ ዝኾነ ኣብዚ ሓድነትና ብዙሕ ዘይተገብረ የለን። ብዙሕ ተፈቲኑ እዩ። እቲ ፈተናታት ከዓ በብግዚኡ እናበርዓነ፣ በብግዚኡ እናፈሸለ፣ ሕጂ ኣብዚ ሕጂ በፂሕዎ ዘሎ እዋን እዩ። ስለዚ ንሕና ኣብዚ ግዜ እዚ ንባዕልና ሙሉእነት ኣለዎ ድዩ ክንብል ከለና ሓደ ኩሉ ግዜ ከዛንየና ዝኽእል ነገር ኣይክህሉ የብሉን። ክንዛነ ከዓ የብልናን። ክሳብ እቲ ናይ መወዳእታ ኣርባዕተ ነጥቢ ወይ ናይ መወዳእታ ምዕራፍ ዝበፅሓሉ ጫማ እግርኻ ዘይምውፃእ፣ ካብ እግርኻ ጫማኻ ክነውፅእ ክንክእል የብልና። ዕጥቅና ክንፈትሕ ክንክእል የብልና። ክሳብ ጠሚሙ ተገኒዙ ኣብቲ ኣጉጓዱ ዝኣትወላ እቲ ጭፍራ ፈፂምካ ክንዛነ የብልናን። ዋላ እዚኦም ኣብዚ ቅድሚ ሕጂ ኮ ዝብሉ ዝነበሩ ወይ ዝተፈላለየ ሽርሕታትን ካልእን ዝገብሩ ዝነበሩ እውን ካብቲ ቅድም ዝነበረ ሕጂ ክንሪኦ ከለና ሰማይን ምድርን እንድዩ፣ ግን ከዛንየና ኸ ይኽእል እዩ፣ ክንዛነ ኸ ኣለና ድዩ ንዝብል ኩሉ ግዜ መንገዲ ጥፍኣት መንገዲ ዕርበት ዝሓዘ እልክመካ እዩ። ስለዚ ንምንታይ ንሕና ንልከም? በቲ ውሕሉል መንገዲ ዘይንኸይድ፣ በቲ ውሕሉል መንገድታት ወይ በቲ ውሕሉል ጉዕዞ ንኸደሉ እንድሕር ከድና ክልክመና ዝኽእል ሓይሊ ኸ ኣሎ ድዩ? ስለዚ እዚ ስለ ዝኾነ ኩሉ ግዜ እቲ ዘሎ ኩነታት ኣብዚ ንሕና ልክዕ እቲ መቐይሮ መፂኡ ኣሎ። ብዝተፈላለየ በዚ ክብለካ ዝፀናሕኩ ዘሎ ጎስጓሳትን በቲ ቅኑዕ መሪሕነትን ዝግበር ኩሉ ነገራት ልክዕ እቲ ናይ ቅድሚ ሕጂ ዝነበረ ሆይ ሆይታ ቀፂሉ፣ ግን ሙሉእነት ከ ኣለዎ ድዩ? ከዛንየና ኸ ይኽእል ድዩ ንዝብል ግን ክንዛነ የብልናን። ኣነ ሕጂ እቲ ውዳቤታትና ልክዕ እቲ ቅድሚ ሕጂ ሰሊዑ ዝነበረ እንተ ብረብሓ ድዩ እንተ ብዘይ ኣፍልጦ ድዩ ዝዕንድር ዝነበረ እወ ከም ቀደሙ የለን። ግን ከዓ ከም ቀደሙ የለን ከይዱ እዩ ኢልና ክንዛነ ወይ ጠፊኡ ኢልና ከዛንየና ዝኽእል ሓደ ረቋሒ ክኸውን የብሉ። ኩሉ ግዜ ንፀላኢኻ እንተታት ክትህቦ ኣለካ፣ ንፀላኢኻ ግምታት ክትህቦ ኣለካ። ከምዚ ዝነዓቀ ቆልዓ የጥምት ዝበሃል፣ እቲኦም ትንዕቆም እውን ካልእ ኮይኖም ክፀንሑ ስለ ዝኽእሉ ንፀላኢኻ ክትንዕቆ የብልካ። ንፀላኢኻ ምንዓቕ ማለት ስዕረት ናትካ እዩ። ንፀላኢኻ ዋላ ንኡስ ሓይሊ ይሃልዎ፣ ኣብ ውሱን ግዜያት ከምዚ ናይ ወተሃደራዊ ለውጥታት ዝመፅእ ሓደ ነገር ተፅንዖ ናይ ወተሃደራዊ ኩነታት ኣሎ። ተፅንዖ ሕጂ ዓቕሚ ሰቡን ኣፅዋሩን ኩሉ መዝሚዝካ እንታይ ኢኻ ትገብሮ? ልክዕ ምስቲ ዓቕሚ ሰብ ዝወዳደር፣ ምስቲ ኣፅዋራት ዓጢቕዎ ዘሎ ዝወዳደር ዓጢቕካ ኢኻ ትኸዶ። ሕጂ ኣብዚ ሓይሊ ፀላኢ መቐይሮ ተቐይሩ ዝፀንሓካ እሞ ሽኡ ክስዕር ኢልካ ዝኸድካ፣ ንዕኡ ክትምክት ኢልካ ዝኸድካ እንታይ ኮይኑ ይፀንሓካ? እቲ ዓወታት ብኣንፃሩ ክሳራታት ዝወርደሉ ግዜታት እውን ነይሩ እየ ዝብለካ ዘለኹ። እዚ ናይ ውሱን ቋሕሰም ግዜታት እዩ። ሕጂ ኣብዚ ውሱን ቋሕሰም ግዜ እንብሎ ዘለና ከዓ ከምዚ ዓይነት ንኸይመፃና ክቱር ዝኾነ ጥንቃቐ ከድልየና፣ ክቱር ዝኾነ ውዳበ ከድልየና። ስለዚ ኩላህና ኣብዚ ዘለና ኤርትራውያን እዚ ናይ መፂኡ ዘሎ መቐይሮ ክሳብቲ ዕርበቱ ዝኣክል ከዛንየና ክኽእል የብሉን። ልክዕ ግን እቲ ለውጢ መፂኡ ኣሎ። ገና እውን ብሓያል መሪሕነትናን በዚ ኣብዚ ሎሚ ሰብ እናነቕሐ እቲ ኩሉ ሽርሕን ጉርሕታትን እቲ ኩሉ ውዲታትን ዝግበር ዝነበረ ሎሚ ሰብ እናተመልሰ ክምለስ ከሎ ከ እንታይ ስለ ዝኾነ ነቅሕ ስለ ዘሎ ተነቂሑ ነቂሑ እውን ይውደብ ኣሎ። ስለዚ እዚ ኣብዚ ዘለና ኩሉ ግዜ እቲ ሓደ ኣነ ክዛረቦ ዝኽእል ኣብ ከምዚታት ኩሉ ግዜ ክንዛነ የብልናን ጥራይ ክብለካ ዝኽእል። ንኩሎም ደቂ ሓደ ልብኻ ሰላም በለለይ ደሓን ቁሩብ። ኖ፣ ሕራይ፣ ኖ፣ ኣነ ክሓተካ ደልየ ኣለኹ። ሕራይ። እንታይ ኣሎ መስለካ፣ ምናልባት ካብ ጉይ መዓል ክሳድ ምሓዝ እንድዩ። ሕጂ ካብቲ ነዊሕ ተመክሮ ንስኻትኩም መምሃራንና ኣቦታትና እንዲኹም። ሕጂ ምናልባት ከምዚ ዝበልካዮ እቲ ጽርግያ ጽርግያ እንጉይ እንጉይ ወድሕና እውን ደገፍቲ ሕሉፋት ክንመስል ንፍትን ንኸውን። ንሶም እውን ኣዝዮም ጸላእ ተመስሉ ኾኑ። ሕጂ ምናልባት ኣብዚ ዲያስፖራ ዘለና መንእሰያት ሕራይ እቶም ኣብ ውሽጢ ሃገር ዘለዉ ሲ ኣቦታቶም ኣዴታቶም ብዓለም ሰጥ ኣቢሎሞም እዮም። ንሕና ግን ቁሩብ ቀይዲ በተኽ እውን ዝበልና ስለ ዝመስል እንታይ ክንገብር ኣለና ኣብዚ ሓድሽ መድረኽ ትብል? ሕጂ ፍልልያትና ኣጽቢብና ከመይ ክንከውን ትደሊ ወይ ከመይ ክትብለና ትደሊ? ጽቡቕ፣ እንታይ ኣሎ መሲልካ፣ ሄኖክ፣ እዚ ሓደ ውሕሉል ኣካይዳ ንሕና ክንከይድ ኣለና። ኩሉ ግዜ ኩሉ ግዜ ንፀላኢኻ ክትነፅጎ የብልካ። ሕጂ ሓደ ኣብነት እዚ ካባኻ እንታይ ክብገስ፣ ከምዚ ትብሎ እዚ ላይፍ፣ እቲ ተቃዋምን ደጋፍን ዝበሃል ክሳተፍ ኣለዎ። እቶም ተቃወምቲ ዝበሃሉ ዘለዉ እኮ ኣካል ናህና እዮም፣ ኣሕዋትና እዮም። ከምዚ ጀብሃን ህዝባዊ ግንባርን እሞ ንበሎም። ጀብሃን ህዝባዊ ግንባርን ሲ እንታይ እዩ ፍልዮም ነይሩ? ናይ ፖለቲካ ፍልልይ ዳ እዩ ነይሩ እምበር እቲ ዕላማ ሓደ እዩ ነይሩ። ንሕና ከዓ እዚኣ ናይ ፖለቲካ ፍልልይ ዘለና እምበር ዕላማና ሓደ እዩ። ዋላ ካልእ ይበል ዋላ ካልእ ይበል፣ ሕጂ ብዙሕ እንድዩ ካብቲ ዘሎ ነገር። ሕጂ ድሓን ብዙሕ ማዕረ ብዙሕ ኣበሳ ብዙሕ ሓበላ ዓይኒ ኣለዎ እንድዩ፣ ግን ካብኦም እውን ቁኑዕ ነቲ ሃገርን ህዝብን ለውጢ ክነምፅእ ኢና ዝብሉ ቁኑዕን ፍትሓውን ዝኾነ መትከል ሒዞም ዝጓዓዙ እውን ኣለዉ። ስለዚ እዚ ሕጂ ዝኾነ ነገር ንሕና ነዚኦም ኩሉ ግዜ ንፀላኢኻ ሆሆ ንፀላኢኻ ካብቲ ሒዝካዮ ዘለኻ ዕላማ ወይ መትከል ኣብኡ ዘይኣተወ ኢልካ ክተሐክሎ ወይ ክተሸፍቶ የብልካ። ንሕና ኣብዚ ኩሉ ግዜ ካድረታት ክንከውን ኣለና። ነዚኦም ዘለዉ እዚ ተቃዋሚ ኮይኑ ዘሎ እኮ መብዛሕትኡ እንድሕር ርኢኻ ኣበየናይ ክልተ ዕድመ እዩ ዘሎ ተቃዋማይ እንድሕር ርኢናዮ፣ ኣበየናይ ክልተ ዕድመ እዩ ዘሎ እዩ? እቲ ንእከይን ንፀይቅን ካልእ ክምህርን ኮፍ ኣቢልን ዝውዕል ዘሎ እኮ ውሑድ እዩ። እዚኦም ፍሉይ ሰብ ታሪክ ሒዞም ዘለዉ፣ ንሃገርን ህዝብን በዲሎም ዝመፁ፣ ኩቦ ደርቢዮምላ ዝመፁ ዓዲ እዮም። እዚኦም ግን ንመን የርስሑ ኣለዉ? ነዚኦም ጌና ዕሸላት ናይ ኣተሓሳስባ ብስለት ወይ ርእሲ ዘየጥረዩ፣ ኣብራኾም ዘይተረረ፣ ሕቆኦም ዘይደልደለ፣ ነዚኦም እዮም ኣጋግዮም ኣብ ዘይተደለየ ሒዞም ኮፍ ክብሉ ዝውዕሉ ዘለዉ። ምክንያቱ ዋላ ኣብቲ ንረኣዮም ኣብቲ ሰላማዊ ሰልፊ ዝግበር ክንደይ ካብ ሚእቲ እትዮም ዓበይቲ ዝተሃብዎም፣ ክንደይ ካብ ሚእቲ እትዮም ንኣሽቱ ምሃብዎም፣ ኩሎም እቲ መጋበሪ ዝኾኑ ዘለዉ፣ ኢደበዛ ዝኾኑ ዘለዉ ንዕኦም እዮም ብደገ ደገ እናኾኑ ኣጆኹም እንዳሉ ኣብ መዓት ዝእትዎም ዘለዉ። ስለዚ ነዚኦም ኣሕዋትና እዚኦም ከመይ ኢልና ኣብ መስመርና፣ ኣብቲ ሒዝናዮ ዘለና ዕላማ፣ ኣብቲ ሓቂ፣ ኣብቲ ፍትሓዊ ዝኾነ ዕላማ ናይ ሃገሮም ጉዳይ ሃገሮምን ህዝቦምን ክሰርሕሉ ዝኽእሉ ባይታ ናይ ምፍጣር ንሕና ንሃና ጎስጓስ፣ ንሃና ኣተኣላልያ፣ ኣተኣላልያ ካብ ውሕሉል ኣተኣላልያ መረዳእታ ክኸውን ኣለዎ። ብፀርፍን ብካልእን ዘይኮነ። ምናልባት እዚ ክብለካ ከለኹ ኣብዚ ናትካ ላይፍ ድዩ ኣብ ዝተፈላለየ ላይፍ ዝብልዎ እዚ ዘባእስ ጥራይ ወይ ክዳን ዘቃድድ ዘይኮነ፣ እዚ ዘቃትል እንድዩ። እዚኦም ከምኦም ዘብሉ ክመሃሩ ዘይክእሉ ሰባት፣ ብፍላይ ነዚአን ጀጋኑ ኣሕዋትና፣ ጀጋኑ ሰብ ስረ ታንክ ዝማርኻ ዝነበራ ክፀርፉን ከብሉን ካልእ ክኸውን ከሎ፣ ሄኖክ ኣብዛ እውን ኣነ ንእግረ መንገዲ ክብለካ እዚኦም ብያኑ ኣሎ። እዚኦም ክመሃሩ ይክእሉ እዮም። ዛቶት ናይ ፀርፊ ጥራይ ዝዓጠቁ እዮም። እዚኦም ከዓ ዋላ ሓንቲ ጌና ክመሃሩሎም ነዚኦም ኣብኡ እቲኻዮም ኣሳቲፍካዮም ኣሳቲፍካዮም ትርጉም የብሎም። እምበር ትፀርፍ ኢኻ ሄኖክ ከም ሄኖክ ንዓኻ ተትፀርፉ ፅቡቅ፣ በዲኻ ክፀርፉ ከለዉ ስማዓካ ከም ሰብ፣ ንዓኻ ዘይኮነ ንዓና እውን ስማዓና። ንስኻ ንኩሉ መሓላኻታት ክገጥሞ የልካ እንዲኻ ኣቲኻዮ ገጢምካዮ ከዓ ግን ከምዚታት ክኸውን የብሉን። እቲ ኣብኡ ኣትዮም ዝዛረቡ እዚኦም ኣየድልዩን እዮም። ኣበሳ እዮም እዚኦም፣ ማእረ እዮም፣ ትርጉም የብሎም፣ ክርዳድ እዮም። ስለዚ ንሕና ግን ከመይ ክንገብር ኣለና ንዝብል ንሕና ኩሉ ግዜ ቴክኒካውን መዓድን መሃርን ዝኾነ ገላፂ ምሉእ ሓሳባት እንዳበልና እንዳረዳእና ብዛዕባ ጉዳይ ሃገሮምን ህዝቦምን ታሪኾምን ቃልስታቶም ክርድእሉ ዝኽእሉ መንገዲ ባይታ ክነጠጥሓሎም ኣለና። እዚኦም ኣብ ዝኣለኻዮም ከም ውሕጅ እዮም ዝብሉ። ስለዚ ንሃና ዕጥቂ፣ ንሃና ጎስጓስ፣ ንሃና ካድራታት ናይ ምዃን ተኽእሎ ንሃና ጥራይ። ሓደ ካድር ኩሉ ስኑ እንዳሰሓቀ እንታይ እናገበረ ኣብነታት እንዳምፀ እንዳመሰለ ነቲ ርእሱ እምኒ ኮይኑ ዝነበረ ኣብ ምንታይ እዩ ዘምፅኦ? ነቲ ቀይዲ በተኽ ዝነበረ ናይ ሕጊ ግዝኣት፣ ግዝኣት ሕጊ ዘይፈልጥ ሰብ ዝነበረ ብሕጊ ተቐይዱ ብሕጊ ተኣሲሩ እዩ ዝኸይድ ነይሩ። ገርመካ ሰውራሲ እንታይ እዩ ዝመፅኦ ነይሩ? ኣብ ግዜ ሰውራስ እቲ ዕዋላ በነን ዝበለ ነጀታት ዝፀፍዕ፣ ነጀታት ክሃርም ክሰርቕን ከብል ዝወዓለ ምስ መፀ ኣብ ናይ ሰውራ ዘላ ምኹባዓቲ መቸን ክትጥቁ ማለት እያ። ወሓለ ሰበይቲ ከም ድፈት ምኹባዓቲ ናይ ሰውራ ዘላ ነዚ ከምዚ ዓይነት ባህሊ ኣንጊሱ፣ ነዚ ከምዚ ዓይነት ባህሊ ሕጂ ዝመፀ ብክቱር ጎስጓስን ብክቱር ፖለቲካዊ ምንቕቃሕን ወተሃደራዊ ፖለቲካውን ትምህርትታትን እናሃበ እናቐሰመ ልክዕ ሓደ መምህር ኮይኑ ንሰባት ከም ዝምህር፣ መምህር ኮይኑ ንሰባት ከም ዝጉስጉስ፣ ከም ዝኣሊ፣ ኣብ ደረጃ ሓላፍነት ኮይኑ እውን ሓላፊ ኮይኑ ግንባራት ዝእዝዙን ግንባራት ዝመርሑን ተዋጊኦም ዘዋግኡ ዝተመልመሉ ሰባት ኮይኖም እዮም ዝወፁ። ኣነ ክነግረካ እዚ እንታይ እዩ? ናይቲ መሰረት ናይቲ ውሕሉል ካድሪ። እዚ ካድሪ እዚ ንዕኡ እንተዘይምልምሎ፣ እዚ ካድሪ እዚ ንዕኡ እንተዘይጉስጉሶ፣ እንተዘይነቃቕሖ፣ እዚ ሓይሊ እዚ ከጥርዮ ምኽኣለ ድዩ? ፍልጠት እዚ ከጥርዮ ምኽኣለ ድዩ? ክኾኖ ዶ ምኽኣለ? ክኾኖ ይክእል። ስለዚ ንሕና ከዓ ልክዕ እቲ ናይ ህዝባዊ ግንባር ባህሊ፣ እቲ ናይ ህዝባዊ ግንባር ዕጥቂ፣ ዕጥቂ ንቕሓት ነዚ ኣምር ሒዝና ከም መበገሲ ጌርና ነዚ ክንስሕረሉን ክንፅዕረሉን ክንተባብዖን ዘለና ነገር እዩ። ነዚኦም ዘለዉ ኣሕዋትና ከዓ ብዘይ ኣፍልጦ እዩ መብዛሕትኡ ዝኸይድ ዘሎ ሄኖክ። ስለዚ ኣብዚ ከምዚታት ኩላና ጥራሕ ክንነፍዕ ክንነቅሕ ኣለና ዝብል። እቲ ካልእ ዝኸይድ ልጓም ምፅናዕ ጥራይ፣ ወላ ሓንቲ ፀገም ዝበሃል ነገር የሉን። ኩሉ ኣነ ዝብለካ ክንዛነ የብልና ዝብለካ እምበር ኩሉ እቲ ለውጢ ከም ዘልካዮ ይመፅእ ኣሎ። ዝኾነ ካልእ እንተልዩ እውን ሕቶ ምናልባት ቁሩብ ወስወስ እኳ ኢለ ኸውን እየ። ካልእ እንተልዩ ከዓ ፅቡቅ። ሕራይ፣ እወ፣ ንምንታይ ዲና እዚ ትብሎ ዘለኻ ሕጂ፣ ምናልባት ሕጂ እዚ መድረኽ ትብሎ ዘለኻ ሓያላት ቀለስቲ፣ ሓያላት ካድራት፣ ሓያላት መምሃራን የድልዮም ምዃኑ ነዚ ንእስ ዝበለ ወለዶ ብፍላይ ኣዝዩ ኣገዳስነት እዩ። ከምዚ ንሪኦ ዘለና ምናልባት ሕጂ ከምቲ ድበልካዮ እንቶም ንሃገር ክምለሱ ዘይክእሉ ጠቕላላ ከይዶም እዮም፣ ምክንያቱ መእተዊ ቦታ የብሎምን። ምናልባት ግን እቲ ነዚኦም ንሕና ሕራይሲ ሓያላት ካድራት ንኹን፣ ሓያላት ተቐበልቲ ንኹን ትብል ኣለኻ። ንዕኦም ከስክ እንታይ ትብሎም? በዚ ኣጋጣሚ ንዕኦም ነዞም ጠፊኦም ዘሎ ቆልዑ። ጽቡቅ፣ ጽቡቅ ሕቶ እዩ። ኣነ እንታይ እየ ክብል ዝኽእል፣ ኩሉ ግዜ ጌጋ ምስ ደቂ ሰባት እዩ። እቲ ጉድለት ኣብ ደቂ ሰባት እዩ ዘሎ። ዘይጋገ ሰብ ሰብ ኣይኮነን። ምክንያቱ እቶም ሊቃውንትስ ጌጋ ስለ ዘሎ ኣብ ወዲ ሰባት፣ ኣብ ደቂ ሰባት ጌጋ ስለ ዘሎ ኣብ ሰብሲ እንታይ እዮም ገይሮም? እቲ ሰብ ዝጥቀመላ ዝፅሕፈላ እርሳስ እንታይ ገይሮምላ? መደምሰስ ገይሮምላ። ስለምንታይ? ወዲ ሰብ ብፁዕ ኣይኮነን። ሓደ እግዚኣብሔር ኣምላኽ ጥራይ ብፁዕ ንብሎ፣ 100 ካብ 100 ንብሎ እምበር ሰብ ኩሉ ግዜ ካባይ ኣትሒዝካ ጎደሎ ኢና። ጎደሎ ስለ ዝኾንና ከዓ ዘይጋገ ሰብ ስለ ዘየለ እቲኦም ተታሊልኩም፣ እቲኦም ተጋጊኹም ዝፀናሕኹም ኩሉ ግዜ መንግስቲ ኤርትራ ፍትሓዊ እዩ። ክፈርድ ከሎ ከዓ ኩሉ ግዜ ሓሲቡ ዝፈርድ መንግስቲ እዩ። እሞ ዋላ ሓንቲ ከሰክፈኩም ዝኽእል ነገር የለን። ሕጂ ጥራይ ነቲ ተጋጊኹሞ ዝፀናሕኹም በደል ወይ ጌጋ ንህዝብኹምን ሃገርኩምን መንግስትኹምን ክሓሱ። ምክንያቱ በዚ ዘለኹሞ ጉዕዞ ትጓዓዝዎ ዘለኹም መንገዲ ተኸይድኩም ዲኣኹም መንገዲ ጥፋት ኣቲኹም ትጠፍኡ እምበር ይቕረ በለልና ኢልኩም እንተ ደኣ ኣብ መንግስትኹም እቕረ ኢልኩም ሲ መንግስትና ከዓ መሃሪ ስለ ዝኾነ እንትርፎ ንዜጋታቱ ሲ ንኻልእ ንዓለም እውን ዝኾነ በሰልኡ ሓኺኹ ዘይርክስ መንግስቲ ኣንዊሑ ዝሓስብ ንነገራት ብዕምቆት ዝትንትን መንግስቲ ስለ ዘለና ንስኻትኩም ግዳ ደቂ ዜጋ፣ ደቂ ዛ ሃገር፣ ደቂ ዚ ህዝቢ፣ ሓርበኛ ህዝቢ ሲ ንኻልእ ከማን ሕድገታት ይቕረ እዩ ዝብል እሞ ሕጂ ከዓ እዚ ክሕፍረኩም ከብለኩም የለን። ኩሉ ነፍሰይ ነፍሲ ማተይ ከምኡ ኢልና መፂና እንታይ ኮይንና ኣለና? ኣብታ ዝነበርና ዕላማ መስቀል ሸጥ ኢልና ንሰርሕ ኣለና። ኩሉ ዘይጋገ ሰብ የለን። ጌግኡ ምስ ዝእረም ጥራይ። ጌጋ ክጋገ ከሎ ኣብዚ መፂኻ ካልእ ስለ ዝኾንካ ካልእ ዘይኮነ፣ እቲ ካብቲኣ ሃገርካ ዓድኻ ገዲፍካ ክትመፅእ ከለኻ ኣብቂዕካ ኣለኻ ማለት እዩ። ማለት ኣብዚኣ ጥራይካ ጠሊምካ ዘለኻ። ኩላህና ጠሊምና ኢና መፂና። እቲ ካልኣይ ጥልመት ግን ኣብዚ መፂኻ እንደገና ኣንፃር ህዝብኻን ሃገርካን ኣንፃር እዚኦም ምእንቲ እዚ ህዝብን ሃገርን ዝሓለፉ ጀጋኑ ጠጠው ክትብል ከለኻ ንሕማቅ እዚ ጥራይ እቲ እከይ ወይ ሕማቅ ነገር እምበር እቲ ነጀው ምምፃእ ወይ ዶብ ምስጋር ማለት እቕረ በሃሊ ኖርማል እዩ። ጸገም ዝበሃል ነገር የብሉን እሞ ተመለሱ ክብሎም ዝደሊ። በዚ ከዓ ስኽፍ ክብለኩም የብሉን። ምናልባት ከም ዝጥፋእካ ምልማቕ ከየምስሎም። ኦኬ፣ ሕራይ። ኣዝየ የመስግነካ ክሱት ስለቲ ሃብታም ተመክሮኻ። ብስመይን ብስም መደብ ደቂ ሓደ ልብን ልዑል ምስጋና ይብጻሕካ። የቐንየለይ። መርሓባ፣ መርሓባ። ስለዝሃብካኒ ዕድልካ ኣነ እንዳመስገንኩ እየ። ኣጆኹም፣ ኣጆና ጥራሕ። ነዚኣ ሓንቲ እግሪ ዘላ ጥራሕ እስካምቤት ጌርና ሰለል ኣቢልካ ብርእሳ ምውፃእ ጥራይ እያ ተሪፋ ዘላ። ኣጆኹም። ሰናይ ለይቲ፣ ሰላም በለለይ ደጊመ ደቂ ሓደ ልቢ። ሕራይ፣ ሕራይ። መርሓባ ክሱት። ቻው። ኦኬ። ሕራይ። እንሆ ሜዳ፣ እንሆ ጎልጎል፣ ሳዕስዒት እዩ ዘሎ። ሕራይ። ኦኬ። ኣባጅጎ፣ እቶም ገሊኹም ደውለልና ትብሉ ዘለኹም ኣብቲ እንታይ ይበሃል? ሃይ በሉኒ። መርሓባ። መርሓባ ኣባጅጎ። ከመይ ኣምሲኹም? ዋላ፣ ዋላ፣ ክንደይ እኳ ደኣ፣ 300 ካብ 100። መርሓባ፣ ኣውር ግበጥ። እንኳዕ ሓጎሰካ ኸ፣ ርሑስ ቃል ኪዳን ግበረልካ እሞ፣ እንኳዕ ኸ ናይ ተስካር ወያነ ብልዓካ። ኣሜን፣ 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 ኣሜን። ቀጽል ኣባጅጎ ብዛዕባ ኣርእስትና፣ ቀጽል። ናብቲ ዘረባይ፣ ናብቲ ኣርእስቲ ክንኣቱ። ሕራይ። ናብቲ ርእሲ ክንኣቱ። ሕራይ፣ ሕራይ፣ ቀጽል። ሄሎ። ሰምዓካ ኣለኹ፣ ቀጽል፣ ቀጽል፣ ሰምዓካ ኣለኹ። ሕራይ፣ ሕራይ፣ ኣነ እውን ሰምዓካ ኣለኹ። ብዝኾነ እንታይ ዝብል ምስል ኣሎ መስለካ? ድምፂ ምለሰካ ኣሎ። እስኪ ዓሻ ትግራዋይ ሲ እሞ እንታይ ኢና ክንገብራ? ጽናሕ፣ ኣጥፊአ ክድውለልካ እየ። ሰምዓኒ ኣለኻ? ሰምዓካ ኣለኹ። ኦኬ፣ ቀጽል ሕጂ። ብተረፈ ንኩሎም ሰላም በለለይ ደቂ ሓደ ልቢ፣ ኩሎም ካብ ላዕሊ ክሳብ ታሕቲ ዘለዉ ብምልኦም። ሰላም ይብሉኻ ኣለዉ። ቀጽል። እቲ ዘረባ ወዲኦም ኣሕዋትና። ብዝኾነ ግን ሓንቲ ምስላ ክጅምረልካ። ዓሻ ትግራዋይ ሲ ተስፋጽዮን ነቢ ይመስሎ። እንታይ ክብል ደልየ ሕጂ፣ ኣብ ክልተ ነገራት ኢና ከነተኩር እንደሊ። ኣብ ፖለቲካዊ ፍልስፍና ክንኣቱ እንተኮይና፣ እዚ ሓውና ኣቐዲሙ ከሰተ ሓውና ወዲኡ ወይ፣ ብዛዕባ ፖለቲካዊ ፍልስፍና ክትኣቱ ተኾንካ፣ ወያነ መይቲ ኣብ መንጎና ዘለዉ የሕዋትና፣ ዜጋታትና፣ ንዓና ዝመስሉ የሕዋትና ንዕኦም ጥራይ ኢና ከነፅሪ ዘለና እምበር፣ ብዛዕባ ወያነ ዝኾነ ሰብ ሕጂ የዕሪፍና ኢና፣ ሰላም ረኪብና ኢና። መይቲ ኣብ ምዉት ነገርካ ኣይዝረብን። ስለዚ ብምንታይ ክንውደብ ዘለና ንዝብል ሕቶ፣ እተን ውዳበታትና ኣብ ነንሕድና ብፍላይ ብቴሌፎን ጥራይ ዝፋለጥ፣ ብኣካል ከምዚ ናይ በቀዳማይ ዝነበረ ኣብ ጀርመን፣ ሕጂ እውን ካልኣይ ግዜ ኣለና። እቶም ዘይተሳተፍኩም ካልኣይ ግዜ እውን ኣለና። ሕጂ እውን ብኣካል ንክንፋለጥ፣ ነንሕድና ገጽ ንገጽ ክንረአ፣ እቲ ውዳበታትና ከዓ ከነሕይል፣ ምስኡ ተወሳኺ ከዓ ዋላ ኣብ ወርሒ 10 ቅርሺ ዳ 20 ቅርሺ ብዘየገድስ ብምሉእካ እንዳኣከብካ ንስውኣትካ ንስድራ ቤት ስውኣትን ከመይ ሓላፍነት ትወስድ፣ ኣብ ከምዚ ኢና ሕጂ እቲ ፕሮግራም ነካይዶ ዘለና። እግዚኣብሔር ኣምላኽ ከዓ ሓወሶ። ኣሜን፣ ኣሜን፣ ኣሜን። ብዛዕባ እቲ ንሕና እንታይ ክንገብር ኣለና ዝብል ግን ክንእከብ ኣለና። ንኣብነት ሕጂ እስኻ ኣብ ካልእ ዓዲ ኢኻ ዘለኻ፣ እዞም ኣብ ጀርመን ዘለና ንእከብ። ምእካብ ጥራይ፣ ሕጂ ፊት ፊት ምርኣይ እያ። እንተዘይኮይኑ ሎሚ ብቴሌፎን ጥራይ ንዝኾነ ሰብ ክትዛረቦ ወይ ከተብሎ ክትኣምኖ ኣዝዩ ኣሸጋሪ ኣጸጋሚ ነገር እዩ። ስለዚ ንሕና ፊት ንፊት ተኣኪብና ንረአ፣ መን እዩ ኣነ፣ መን እዩ ንሱ፣ መን እዩ እቲ ሓደ፣ መን እዩ እቲ ሓደ፣ ገጽ ንገጽ ኩላ ሰብ ዝተረኣየት፣ እቲ ድሕሪ ቴሌፎን ምስ ደወልካ ወይ ካብ ብቴሌፎን እውን ተዳዊልካ ንክትራኸብ እውን ኣየፀግምን እዩ ማለት እዩ። ስለዚ እቲ ኣቐዲሙ ከሰተ ሓውና ክዛረቦ ዝፀንሐ ብምሉኡ እቲ ክዝረብ ዝግብኦ ዘረባ ኣቐዲሙ ተንቲንዎ ትንታነ እውን ሂብሉ ስለ ዝኾነ ነዞም ጠፊኦም ዘለዉ ኣሕዋትና ንሕና እንታይ ክንገብር ይግብኣና እዩ ዝብል። እቶም ኮነ ኢሉ ዝንቀዱ ሰባት ዋላ ሓንቲ ክገብርዎ ኣይክእሉ። እዚኦም ከዓ ጃጀውቲ እዮም። ብቀዳማይ ፕረዚደንት ሃገር ኤርትራ እኮ መሊሱሎም ጃጀውቲ እዮም እዚኦም። ዋላ ሓንቲ ክገብሩ ይክእሉን እዮም። ኩሎም እዞም ኣሕዋትና ክዛረብዎ ፀኒሖም እዮም። ናብ ኣፍሪቃ እውን ክምለሱ ኣይክእሉን እዮም። ገበን ዝፈፀሙ፣ ገንዘብ ህዝቢ ዝሰረቑ፣ ዝተፈላለየ መለክዕታት ዝገበሩ ኮነ ኢሎም ዘንቀዱ ሰባት ስለ ዝኾኑ ነቶም ሓደ ክልተ ተጋግዮም ዘለዉ ግን ብኸመይ መንገዲ ክንመርሶም እንተኮይና ምስ ተኣከብና ፊት ንፊት ምስ ተረኣኣና ኣብ ነፍሲ ወከፍ ዓድታት ነፍሲ ወከፍ ሰብ ሓላፍነት ወሲዱ ክሳብታ ዘላ ህይወቱ ንሃገሩ ንህዝቡን ከገልግል ኢና ክንላቦ። ብዛዕባ ወያነ ድሕሪ ሕጂ ኣርእስትና ገዲፍና ኢና፣ ወዲእና ኢና። ምክንያቱ ሮማይ ሞይቶም እዮም። ምስ ዝመተ ሰብ፣ ምስ ዝመተ ኣይዝረብን፣ ምስ ዝመተ ኣይዝረብን። ስቕ። ኦኬ። ስለዚ ንሕና ፊት ንፊት ጥራይ ምስቲ ኣብቲ ውሽጢ ዘዘለናዮ ዓዲ ተኣኪብና ሓደ ኮሚኒቲ ገፅና ክንተኣኻኸብ ክንላለ ኣለና በሃላይ ኣነ። ስለዚ እዞም ኩልኹም ኣብዚ ዘለኹም ኣብ ዘለኹም ዓድታት ኮንኩም በብዓቕምኹም ከምዚ ናይ እስራኤል ከምዚ ናይ ጀርመን ኮሚታት እውን ሕጂ እንዳበለ ክቕፅል እዩ። ከተብሉ ኢኹም። ክንእከብ ኣለና በሃላይ። ስለዚ ድሕሪ ሕጂ ኣብቂዒ እቶም ሓደ ክልተ ንመንግስትን ንህዝብን ዋላ እውን ነቶም ብሂወት ዘየለዉ ኣብ ፀርፍን ኣብ ካልእ ኣብ ዘለፋን ዝውዕሉ ዘለዉ ሰባት እቶም ግደፎም ወዲኦም እዮም። ዋላ ሓንቲ ከዓ እቲ ንህዝቢ ኤርትራ እዚ ኣነ ክነግረኩም ሓንቲ ነገር እዚ ኣብዚ ዘለኹም ብምልኹም ትስምዑ ተሊኹም ካብ ዒላ በርዒድ ምስ ወጣኻ እዛ ልቢ ትግራይ ዝበሃል ኣላ። ኣነ እዛ ልቢ ትግራይ እዛ ብምሉእና ኣብዚ ዘለና እዛ ልቢ ትግራይ ክወፅእ ከላ ዝተወልደ የለን። እዞም ብምሉእና ካባኻ ጀሚርና ማለት እዩ። እዞም ኣብዚ ሕጂ ንዛረብ ዘለና ተኣኪብና ዘለና ኣይንፈልጥ። ቀደም እዩ ወፂኡ። ኣቦታትና መዓት እዮም ፈሊጦሞም ነዞም ሰባት እዚኣቶም። ሕጂ እዚ ሕሰቦ ሰባት መፀፍ እዮም። ፅብቕቲ መፀፍ ናይ ኣባሓጎይ ናይ በጊዕ ነይራ ሰሪቖማ ከይዶም። ናይ ኣባሓጎይ፣ ኣባሓጎይ መይቱስ ኣቦይ እውን ብሂወት የለን። ቁም ነገር እየ ዝብለካ ሄኖክ ሓወይ። ናይ በጊዕ መንፀፍ ፅብቕቲ መንፀፍ ሰሪቖማ ከይዶም። መንፀፍ ሃቡና ኢሎም ሕዲሮሞም እሶም ኳ በሰኪን ኣዲኦም ትረኣየሎም በስ ዋይ ኣጋይሽ መፅኦም ኢሎም መንፀፍ ሂቦሞም ነታ መንፀፍ ሰሪቖማ ከይዶም። ሕጂ ብሓጎይ ኣታ እዚኦም እንታይ ከምዚ ከምዚ እዮም ገሮም ለይቲ ሰዓት 3 ሰዓት ተኸይዶም እታ መንፀፍ ሰሪቖማ ከይዶም ክሳብ እዛ ሰዓት እዚኣ ኣነ ሒዘያ ሪኢኻ። ቀደም ኣቦ ይነይርኒ። ሕሰቦ። ስለዚ ሰረቕቲ መንፀፍ እዮም እዚኣቶም። ኣቦ የለን፣ ኣብ ሓጎይ የለን፣ ክሳብ ሕጂ ተመልከት። እዚኦም ሰረቕቲ መንፀፍ እዮም። ስለዚ ንሕና ምስዚኦም ወዲና ኢና፣ መይቶም እዮም፣ ብዛዕባኦም ኣብ ውሽጥና ዘለዉ የሕዋትና ግን ይኸፍኡና ኣለዉ። ስለዚ ንዕኦም ከነፅርዮም፣ ከምዚ ኣቐዲምካ ቀፃሊ ንስኻ ትዛረባ፣ ንዕኦም ከነፅርዮም ይግብኣና። ኩሉ ሰብ ብሽም ሓደ ኤርትራዊ ባንዴራ ስለ ዝተኸድነ፣ ሓደ ኤርትራዊ ካልእ ስለ ዝገበረ ኢልካ ንዕኡ ላይክ ወይ ካልእ ክትወዲ ኮንካ ናይ ምልላይ ተኽእሎና ላዕሊ ክኸውን ክኽእል ኣለዎ። ከነንብብ ክንክእል ኣለና። ከነንብቦ ክንክእል ኣለና። ኣብ ውሽጢ ኣቲና ነቲ ሰብ ክንብርብሮ ክንክእል ኣለና። ባንዴራ ርኤ፣ ከምዚ ርኤ፣ ሓደ እንታይ ርኤ ኢልካ ዝግበር ዘይኮነ፣ እሳቶም ልክዕ ዋላ 1000 ዩሮ ከፊልካ ተኣተኻ፣ 1000 ዩሮ ከፊሎም ምሳኻ ክኣትዉ ይኽእሉ እዮም። ስለዚ ንዓኻ ክሰርቁኻ ዘይገብርዎ ነገር የለን። ስለዚ ዝኾነ መንእሰይ ክጥንቀቕ እዩ ዘለዎ። እቲኦም ናይ ምምላስ ዝብለካ መብዛሕትኡ ዳርጋ ተመሊሱ እዩ። እቲ ዘይተመልሰ ውሑዳት ዘይፈለጡ ዝነበሩ ሕጂ እናበርሃሎም ስለ ዝኸደ ዝተፈላለየ ሜድያታት ከምዚ በዓል ንስኻ ዕርዲ ጅግና ዋላ ማዕበል ዋላ ካልኦት ካልኦት ዜጋታትና ብምሉእኩም ትገብርዎ ዘለኹም ኣበርክቶ ከመስግነኩም። ከም በዓል ቺና ኩሎም ብምሉኡ ኮታስ በቶም ኤርትራውያን ሜድያታት ዝግበር ዘሎ ዳርጋ ብምሉኡ ተዓብሊሉ ዋላ በቶም ፓልቶክ ዝግበር ከም በዓል ዓበይቲ መምሃራን ወዲ ጣባ ዝዛረብዎ ዘለዉ ክመስግኖም ይግብኣና ማለት እዩ። ስለዚ እስኻ ሓደ ካብኦም ካብቶም ክምስገኑ ነዚ ሜድያ እዚ ዳርጋ ዓመት 6 ወርሒ ዳርጋ 2 ዓመትና ቀሪብና ኣለና ካብ ንዘራረብ። ስለዚ ክንደይ ህዝቢ እዩ ተመሊሱ ናብዚ? ቀሊል ነገር መስለካ ክኸውን ንዓኻ፣ ግን ክንደይ ህዝቢ እዩ ተመሊሱ? ድሕሪ ዘረባ ምስ ወዳእካ ክሳብ ግዜ ዝሰምዖ ሰብ መወዳእታ የብሉን። ተመሊስካ ሰቢኻዮ እቲ ናትካ ሎሚ ትሕልፎ ዘለኻ ዲኻ ትማሊ ዝሕለፍካዮ ተመሊስካ መርኣዮ ክሳብ ክንደይ ህዝቢ ከም ዝከታተሎ ክሳብ ክንደይ እንታይ ከም ዘብሎ ረኣዮ ተመሊስካ። ስለዚ ቀሊል ነገር ኣይኮነን። ሎሚ ናይ ሜድያ ውግእ እምበር ናይ መሬት ውግእ ከመይ ገይሮም ንፈልጦም እንዲና። መዓንጣ ዝሽየጥ የለን። ስለዚ እዚኦም ጃጀውቲ ስለ ዝኾኑ ነዞም ጃጀውቲ ንሕና ክንዛረብ ግዜ የብልናን። የቐንየለይ። ታንኪዩ ባሽጎ፣ የቐንየለይ። ኣነ እውን ኣዝየ የመስግነካ። ታንኪዩ። ሓራይ፣ ኦኬ። ብዝኾነ ኣነ ከዓ ንእሽተይ ናተይ መረዳእታ ወይ መግለፂ ክገብረላ ወይ መዛዘሚ ማለት እዩ። መጀመርያ ሓደ ነገር ኣሎ፣ ኩሉ ግዜ ግዜ ይቕየር ኣሎ፣ መድረኽ ይቕየር ኣሎ እንዲና ንብል። እዎ ብርግፅ መድረኽ ይቕየር ኣሎ ንሪኦ ኣለና። ኣየናይ እዩ ተቐይሩ ንዝብል ሕቶ ግን ነቲ ሓቂ ዝሰርሕ ሽፍታ፣ ሓሳዊ፣ ሰራቂ ትገብሮ። እቲ ሓሰት ኮይኑ ጫማ እግሪ መዓኮር ናይዞም ሓያላት ስቴርሶ ድውልውል ከዓ ዲሞክራሲያዊ፣ ሓቀኛ፣ ትዕግስተኛ፣ ለባም፣ መስተውዓሊ፣ ትምዕብል ዘላ ሃገር ተባሂሉ 8 9 ዓመት ዘኽዘኽ ኢልና ኢና። ብፍላይ ኣባና ማለት እዩ። መን እዩ ሓቀኛ ግን? ግዜ መምህር እዩ። እንታይ ይብሉ ኣቦታትና ክምስሉስ፣ ኢትሽፈግ ሻፍግ ዕውር ወልድ ይብሉ ኣቦታትና። ኣይትተሃወኽ፣ ህውኽ ስዕውር እዩ ድወልድ ማለት እዩ። ሕጂ ኩሉ ግዜ እንታይ እዩ ኢና ንብል ዘለና ንሕና? ሕጂ መጀመርያ መን እዩ ሓቀኛ? መምህር እዩ ግዜ ባዕሉ ምሂርና። ንሕና ውላድ መን ኢና? ውላድ ህዝባዊ ግንባር። ህዝባዊ ግንባር እንታይ እዩ? ህዝባዊ ግንባር ወዘይ ከም ካልኦት ውድብ በትሪ ሒዙ ከይዱ ታንኪ ሒዙ ዝተመልሰ ሓያል መወዳድርቲ ዘይብሉ ኣብ ኣህጉር ኣፍሪቃ ዋላ ዘይብልናስ ዋላ ኣብ ኣህጉር ዓለም እንተበልና ከማን ዘሰክፈና ጉዳይ ኣይኮነን። ኩለን ዘን ሓያላት ንብለን ተሓጋጊዘን ተማሻጢረን ወይ እውን ሓንቲ መሓዛ ኮይና ሓንቲ ጎረቤት ኮይና እየን ኩለን ናፅነተን ረኺበን። ዋላ ካብ ቀዳማይ ኩናት ዓለም ጀሚርካ ስጋዕ ሕጂ ደለና። ህዝባዊ ግንባር ግን ሓይላ ትሕዝቶኣ ካብ ምንታይ እዩ እንድሕና? ካብ ህዝባ። ህዝባ እንታይ እዩ ደመንጩ እንድሕና? ንቕሓትን ውዳበን ጥራሕ ሒዙ ዝተበገሰ ህዝቢ ኣሎ። ከምቲ ትማሊ ብፃይና ዓርዲ ውፅኦ ዝነበረ ክንነቅሕ ዘቕድም ኣለናስ ክንውደብ። ዋ ክንደይ ዝተወደቡ፣ ክንደይ ወተሃደር ናይ ኣምሓራ ርኢና፣ ናይ ሃይለ ስላሴ ርኢና፣ ናይ ወያነ እውን ክንደይ ርኢና እኳ ኢና ቢዕቢዕ ድብሉ። ግን ንቕሓት ደየለ። ወተሃደር ኤርትራ እንታይ ማለት እዩ? ከምዚ ብፃይና ከሰተ ክብሎ ዝፀንሐ እታ መኽባዕቲ ፍልይቲ እያ። ሓደ ሰራቂ ሽፍታ ዝነበረ ህዝባዊ ግንባር እታ ፀበል ጥዕም ተቢልዋ ወዲ እዩ። መምህር ኸውን እሱ፣ መርሓ ሃገር ኸውን እሱ፣ መርሓ ሓይሊ ኸውን እሱ፣ መርሓ በጠሎን ኸውን እሱ። እቲ ሰራቂ ዝነበረ እዩ። እታ ፀበል ኣብኣ ኣላ ፍልይቲ እያ። ምኽንያቱ በትን በትን እንዳለኸዐ ህዝባዊ ግንባር ሰጥ ኣቢሉ ሓቀኛ ምስሊ ክትኮኖ ዝግባኣካ ስለ ዝገብረካ ማለት እዩ። እዞም መራሕትና ንሪኦም ዘለና፣ እዞም ዝፅረፉ፣ እዞም ሸፋቱ ድበሃሉ፣ እዞም ከምዚ ድበሃሉ እንታይ ስለ ዝገበሩ እዮም ከምኡ ተፀሊኦም? ኢደበዛ ናይዚኦም ንብሎም ዘለና ሓሰውቲ ናይ ዓለም መጋበርያ ስለ ዘይኮኑ ናቶም ክፅልኡ ግድን እዩ። መጋበርያ ድኸውን ሰብ ኩሉ ሻዕ እናኣድ እዩ። 30 መፅሓፍ ሕተመሉ፣ 40 መፅሓፍ፣ ጅግና መራሒ እንድዩ፣ ጅግና ከምዚ እንድዩ፣ ዲሞክራሲያዊ መራሒ እንድዩ። 700 ኣብ መዓልቲ እናተቆትሉ ሓንቲ መዓልቲ ብኦም ተዛሪቦም ኣይፈልጡን በዞም ናይዞም ጎረቤትና። ኣይ ናይ እቲ ዲሞክራሲ። ኣብ ኣሜሪካ ንኸይድ፣ ሓደ ፃዕዳ ፖሊስ ንፀሊም እንዳቆተሎ ኣይእሰርኒ ኣብ ሕጊ ይቀርብኒ። ኣይ ናይ ዳይ ዲሞክራሲ። ኣባና ደርሆ እንተመይታ ብቐጥታ ትመሓላለፍ። ስለምንታይ? ኣብ መንጎና ዘሎ ሓያል ዝኾነ ዓለም ዘይትውንኖ ዝወነና ኣህዛብ ኢና። እንታይ እቲ ምውናን ናትና? ኒኩለር ድዩ? ወርቂ ድዩ? ዋላ ኣልማዝ ድዩ? ዋላ ፖታሽ? ኣይኮነን ንሱ። መጀመርያ ህዝቢ ኤርትራ እንታይ እዩ ድሕርና? ንቑሕ እዩ። ካልኣይ ውዱብ እዩ። ሳልሳይ ከዓ ዕጡቕ እዩ። እንታይ እዩ ዝዓጥቕ? ኣፅዋር ጥራሕ ኣይኮነን። ብሓድነትን ብፍቕርን ዝነብር ህዝቢ ኣብ ዓለም እንከሎ እንተኢልና ህዝቢ ኤርትራ ጥራይ እዩ። ትሕቲ ሃገራውነት ኣብ ኤርትራ ኣይሰርሕን እዩ። ትሕቲ ሃገራውነት እንታይ ከም ድውንን ቅድሚ ሕጂ ተዛሪብናሉ ኢና። ሃይማኖት ትኸውን ናይ ግሊ ኣውራጃ ኣይሰርሕን እዩ። ዓዳውነት ኣይሰርሕን እዩ። ወገንነት ኣይሰርሕን እዩ። ትሕቲ ሃገራውነት ስለ ዘየሎ ሃገራዊ ክትከውን ትኾንካ ግን እንታይ ኢኻ ክትውንን ዘለካ? ንቑሕ ክትከውን ኣለካ፣ ክትውደብ ኣለካ፣ ክትዓጥቕ ኣለካ። ዕጥጣትካ ኸዓ ሓድነት እዩ። ልዕሊ ኩሉ ኸዓ ፅንዓት እዩ። 30 ዓመት ህዝባዊ ግንባር ተቓሊሱ ናፅነት ኣምፂና ንብል። 26 ዓመት ግን ካብኡ ድኸፍእ መኸተ እዮም መኪቶም ኣቦታትና። 26 ዓመት ግን ካብኡ ድኸፍእ እየን መኪተን ኣዴታትና። ጠምዩ ከሎ ጠምየ ደይብል ሕብረተሰብ፣ ዓሪቑ ከሎ ዓሪቐ ደይብል። ውድብ ህዝባዊ ግንባር ካብ ህዝቡ ተለቂሑ እኮ እዩ ተደሪሩ ዝሓድር። ነዚ ከምዚ ዝገብር ግን ኣርኣያ ናይ ዓለም ከይከውን እንታይ ክገብሩ ኣለዋ እተን ሓሰውቲ ናይ ዓለም? ጠቕላላ ስሩ ከጥፍኡ ኣለዋ። ከምዚ ሓደ ክልተ ዓሸሹ ዘራርባ ዘለዎም ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክድምሰስ ዝብሉ ልኡኻት ናቶም ማለት እዩ። ልክዕ እዚኦም እንታይ እዮም? ልኡኻት ናቶም እዮም። ብቋንቋ እንግሊሽ ተዘሪቡ ተተርጒሙ ብኣምሓርኛ፣ ካብ ኣምሓርኛ ናብ ትግርኛ እዩ ተተርጒሙ። ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክድምሰስ ኣሎ። ንምንታይ ተደልዩ? ኣርኣያ ከይንኸውን። ምኽንያቱ እሳቶም ኒኩለር እዮም ዝሰርሑ። ንሕና ግን እንታይ ንሰርሕ? ንቕሓትን ውዳበን ሓድነትን ጥምረትን ከዓ ንሰርሕ ንሕና። ነዚ ሕጂ ክገዝኦ ኣይክእላን እየን። 100 ዓመት ብሕጂ ዘን ንሪአን ዘለና ዓለም ኣብ ነንሕድሕደን ክገዝኦ ኣይክእላን እየን። ንሕና ግን ገዚእናዮስ እተን ንሳተን ዝሰርሖ ፈላሶ ኢና ደይበጻሕናዮ፣ ኣብ ኣጉደ ንነብር ንህሉ ንኸውን። እቲ ዝለዓለ ስነ ሓሳብ ግን ንሕና ወኒና ኣለና። ንዓና ክመስላ ኣይክእላን እየን። ሃይማኖት ኣይሰርሕን እዩ ምሳና። ከምዚ ሕጂ ዳዕሽ ዶ ገለ ዶ ተባሂሎም ተሓራርድሎ ኣባና የለን። መሓመድ ንመን ምርዓዋ? ንሰናይት ንሰላም ምርዓዋ። ሃይለ ኸ ንምርዓዋ? ንመን ምርዓዋ? ንዛህራ፣ ሓሊማ፣ ነዚአን ካ ይምርዓዋ። እንታይ ከምጻሎም? ኣብ ናብሮኦም ሰላም ንብሩ። እቲ ሓቂ ኸ እሱ እዩ። ኣምላኽ ክፈጥረና ከሎ ንኣዳም ንሄዋን እዩ ፈጢሩ። ምስልምናን ክርስትናን ኣይነበሩን። ከምቲ እሱ ዝበሎም ኮይኑ ኮይኑ ኣሎ። ተፈላሊና ኸዓ ሰባት ሕጊ ኮይኑ ተፈላሊ፣ ግን ህዝቢ ኤርትራ ነዚ ኩሉ ርዱእ ገይርዎ እዩ ድኸይድ። እዚ ኩሉ እዚ ሓቅታትን ክንሱ ናብ ምንታይ ከይዳ ጸኒሓ ዓለም? ናብ ሓሰውቲ። መን እዮም እቶም ሓሰውቲ? ኣብ ዓለም ዝሓሰው እንተሓሰው ኣትማን ናይ ሳህራ ሓሶት፣ ክሕደት፣ ጥልመት ዘለዎም ናዛ ንሪኣ ዘለና ኢትዮጵያ ትበሃል ሃገር። ትድሕዝነካ ኢትዮጵያዊት ኣደ ወላ ሓደ ንዓ ድኸውን መራሒ ወሊዳ ኣይትፈልጥን እያ። ካህን ንዓ ድኸውን ኣይትፈልጥ፣ ፕሬዚደንት ንዓ ድኸውን ወሊዳ ኣይትፈልጥ። ብተፈጥሮ ኢትዮጵያ ናይ ጸጋ መሬት ኣለዎም፣ ለምለም ሓሪስካ ዝብልዕ መሬት ኣለዎም፣ ገለ ኣለዎም፣ መዓት ዘይተኣደነ ኣለዎም። ብተፈጥሮ ዘይተዓደልዋ ግን ተመንን ኢትዮጵያውን ሓንቲ ኣላ። ኢትዮጵያዊ ብርእሱ ከይሓስብ ተመን ብእግሩ ከይከይድ ፈጣሪ ነዚኦም ረጊምዎም እዩ። ኢትዮጵያዊ ብርእሱ ከይከይድ ተመን ብእግሩ ከይከይድ። ተለኹም ስምዕዎ ክትውሕጥዎ ጥራይ ደለኩም። ካብ ዝፍጠሩ ኣራእሶም ብናይ ካልእ እዩ ዝመሓደር። እዛ ኢትዮጵያ 26 ዓመት ጌራ ንብላ ዘለና እዛ ማሕበር ለማኖ ትግራይ ብውክልና ስልጣን እያ ስጋዕ ሕጂ ጸኒሓ። ውክልና ስልጣን ማእዝኑ ክስሕት ምስ ዝረኣየ እንታይ ኢሎም? ራእይዎም እቶም ሓለፍቲ እንታይ ገብርሎ? ፋሕፋሕ ኢሎም። ፋሕፋሕ ኢሎም። እቲ ሓደ ኸይድ፣ ሓደ ካህን ኢድ ህብ፣ ሓደ ኮነሬል ህብ፣ ሓደ ሓላፊ ህብ፣ መን ኣሎ ኣብቲ ሃገር? የለን ወላ ሓንቲ። ከምዚ ናይ ጀሰን መንግስቱ ሃይለ ማርያም ከሎ ኣብ ዚምባብዌ ድግዕር ዝነበረ ከምኡ እንተዘይኮይኖም ሰራዊት እምበር መንግስቲ ዝበሃል ኣብ ኢትዮጵያ የለን። ቀደም እውን ኣይነበረን፣ ሕጂ ካብ ሞብ ጭራሽ ባዶ ኮይኑ። እዚ ባዶ እዚ ግን ቅድሚ ባዶ ምዃኑ እንታይ ሰሪሑ? ፕሮፓጋንዳ ነፊሑ። ህዝባዊ ግንባር ዲክታተር ኢልዎ፣ ህዝባዊ ግንባር ሽፍታ ኢልዎ። ንሕና ኸ ዲሞክራሲያውያን ኢና ተባሂሉ። ብስም ህዝቢ ኤርትራ ትግራይ ብምሉእ ኣሜሪካ ግዒዙ። ኣይተረድኦምን ግን ህዝቦም እዮም ደጽንቱ ዘለዉ። ኣይተረድኦምን። በጀካ ካብ ኣፎም ዝኣቱ ካብ ኣፎም ዝወፅእ ኣይፈልጡን እዮም። ብኢዶም ዘልዕልዎ ኸ ኣይፈልጡን እዮም። ምኽንያቱ ኣራእስ ናቶም የለን፣ ኣይተሰርሐን፣ ኣይተዓደለን። ተመን ብእግሩ ከይከይድ ተረጊሙ፣ ኢትዮጵያዊ ኸ ብርእሱ ከይሓስብ ተረጊሙ እዩ። ብፍላይ እዞም ማሕበር ለማኖ ትግራይ የለን ርእሲ። እዚኣቶም ሕጂ ይኮነን ተሳዒሮም፣ መዓስ ተሳዒሮም? ንሕና 97 ኩናት ክእውጁ ከለዉ ሽዑ እዮም ተሳዒሮም። ነቲ ናጽነት፣ ዘውዲ ናጽነት ዝሃቦም ውድብ ህዝባዊ ግንባር ህዝቢ ኤርትራ ንዕኡ ሕብሪ ዓይንኻ ኣይንፈልጠካን ኢሉ ንብረቱ ዘሚቱ ድስትን ኩስኩስትን ሰሪቑ ኣፋኒዎ። ኣሕዋት ኢና ገለመለ ድብሉ ኣለዉ፣ በሊዖም ዝርስዑ። ኣነ ከምኡ ኣይኮንኩን። እዚኦም ሕጂ እንታይ ይኾኑ ኣለዉ? ድሕና እዚኦም የለውን ኣብ ባይታ። ኣብ ሜድያ ከለዉ ዶ? ኣብዚ ሜድያታትና ግን ሓደ ክልተ ስሱዓት ናቶም ተልእኾታት ዘለዎም ህዝብና ስጋዕ ሕጂ ከየንበቦም ጸንሒ መሊኦም ኣለዉ። ካልእ ስለ ንረክብ ኣብቲ ውሽጢ ኣቲና እምበር ካብ መጀመርያ ክጅምሩ ኢና ንፈልጦም። ላይክ ግበረለይ፣ ላይክ ግበረለይ፣ ሼር ግበረለይ፣ ዌብሳይት ትኸፍት፣ ላይክ ግበር፣ ሼር ግበር። መን ኮንካ ኢኻ? 50,000 ፈሎወር ኣለውኒ፣ 150,000 ፈሎወር ኣለውኒ። ፈሎወር ክትዕቢ ኢኻ ትጎይ፣ ካልእ ግን የለን። ንቕሓትን ውዳበን ዕጥቅን ክተደልድል ግን የለን ዝሰርሕ ሰብ። እቲ መድረኽ ተቐይሩ ሕጂ ግን ንብል ኣለና። እንታይ ኮይኑ እቲ መድረኽ? እዚ ኩሉ ሓሶት ናይ ሜድያ ድሕሪ ሕጂ ከም ዘይሰርሕ ቀደም ተዛሪብናሉ ቅድሚ ኣርባዕተ ሓሙሽተ ወርሒ። ድሕሪ 2017 እዚ ሜድያ ዝበሃል ናይ ማሕበር ለማኖ ትግራይ የለን። ኣብዚ ኣይሰርሕን እዩ ኣይክህሉን እዩ። የለን ኢልካ ግን ምድቃስ የለን። ሕብሮም እናተቀያየሩ ከም ነፋሒቶ ስለ ዝመፁ ከቢድ ጥንቃቐን ምስትውዓልን የድልየና እዩ። ካብ ቀደም ተዛሪብናሉ፣ ሕጂ እውን ክነተግብሮ ግበኣና። ሕብሮም እናቀያየሩ ከም ነፋሒቶ ስለ ዝመፁ ወዲ ጓል ኮይኑ ይመፅእ፣ ጓል ከዓ ወዲ ኮይና ትመፅእ። ሓንሳእ ናይ ኢሳያስ ገብር፣ ሓንሳእ ናይ መለስ ይቕይር፣ ናይ መለስ ፀኒሑ ከዓ ናይ ቀዛፊ ገብር። ከምኡ ሕብሮም እናተቀያየሩ እዮም ዝመፁ። ፀላኢኻ ዋላ ሞይቱ እንተበሉኻ ብረትካ ደርቢኻ ኣይትቐብሮን ኢኻ። ዋላ ኣብ ጉድጓድ ስጋዕ ትእትዎ። ነዚ ሜድያ ተቋፃፂርና ኢና ምሽ ንብል ኣለና። እዎ ግን ንቋፃፀሮ ዳ እምበር ገና ዝተረፈና ነገር ግን ኣሎ። ንምንታይ? ከም ነፋሒቶ ስለ ዝቀያይሩ ነዚኦም ከማን ክንሪኦም ኣለና፣ ክነስተውዕለሎም ኣለና። ገና ነጊርካዮም ዘየስተውዕሉ ኤርትራውያን ኣለዉ። ዋዕሮ ጅግና ዶ፣ ዋዕሮ ዶ፣ ጅግና ዶ፣ ላይክ ገብሩ፣ ሼር ገብሩ፣ ስዝርብ ውዒልካዮም። ግን ንሳቶም ከ ኤርትራውያን ድዮም? ኤርትራዊ ሓንቲ ግዜ ነጊርካዮ ዘይርዳእ ኤርትራዊ የለን። ኤርትራዊ ሓንቲ ግዜ ነጊርካዮ መምርሒ ወዲእዋ እዩ። ረኣይዎ ኣብዚ ክንደይ ሰሙን ክንደይ እንታይ እንታይ ለውጥታት ይረአ ኣሎ ኣብዚ ሜድያ። እቲ ደድሕሪኦም ዝጎይኸ ንሱ ከዓ ከምኦም ኣብ ዓለም ዝተፈንፈነ ምንምነት እንተሎ ትግራዋይ እዩ። ትግራዋይ ትግራዋይ እየ ክብለካ ኣይደልን እዩ። ኤርትራዊ እንድየ፣ ኣስመራ ተወሊደ ዓብየ፣ ኣነ ወዲ ኣስመራ እየ፣ ኣነ ዓዲ ኣቦይ ክስቶይ፣ ኣደይ ካብ ዓዲ ክስቶ ውለድ፣ ነተን ዓድታት ሽምድድወን እየ፣ ዋላ ኣስመራ በለስ ክኣርድ መፀ። ምኽንያቱ እታ ተፈንፈነት መንነት ኣብ ዓለም ትግራዋይ እዩ። ከምዛ ኣባዥጎ ብፃይና ክብሎ ዝፀንሐ ልቢ ትግራይ እንታይ እያ? ጥውጥዋ እያ። እዚ ኩሉ እዚ ንዓና ዝሓሰብዎ ናብኣቶም ተጠውዩ ኣሎ። እሶም ዝኸዓትዎ ጎደጉድ ባዕሎም ኣትዎ ኣለዉ። ንዓና ዕጥጥ ኣይብለናን። ኣፋስጋና እዩ ንዓና። ንዓና ኣፋስጋና እዩ። ጤል ዘለዎ ጤል ሓሪዱ ክበልዕ ኣለዎ፣ በጊዕ ዘለዎ በጊዕ ሓሪዱ ክበልዕ ጥራሕ እዩ ዘለዎ። ምኽንያቱ እቲ ተስካር ኣኺሉ ስለ ዝኾነ። ተስካር ናይ መን? ተስካር ማሕበር ለማኖ ትግራይ። እዚኣቶም ብምልኦም ንሕና ኣብዚ ዲያስፖራ ወፂና ዘለና ንመንግስትና ደይሱ ኣምሲሎም ንስነ ሓሳብ ህዝባዊ ግንባር ካብታ ሃገር ደምሲሶም ኣብ መቐለ ዝተወልዳ ጨቃዊት ኣብ ኣስመራ ከዕብይወን ደይፀዓርዎን ደይገበርዎን ነገር የለን። ከተማ ርእሲ ከተማ፣ ከተማ ርእሲ ከተማ ደይኮነ መቐለ ርእሲ ከተማ ናይ መን ክገብርዋ ደልዮም? ናይ ኣስመራ። ምኽንያቱ ኩሉ ግዜ ዝተረግሙ እንድሕር ኣለዉ ኢለኩም ትግራዋይ ወይ ኢትዮጵያዊ ማለት እዩ። እቲ ብእግሩ ከይከይድ እቲ ከዓ ብርእሱ ከይሓስብ ማለት እዩ። እቲ መድረኽ ግን ተቐይሩ እዩ። ሕጂ ንትምክሕቲ ኢለ ኣይኮንኩን ዝዛረብ። እቲ መድረኽ ኣብ ባይታ ተቐይሩ እዩ። ንሳቶም በቲ ዝኳዓትዎ ጎደጉድ ኣብኡ ክቕበሩ እዮም። በቲ ዝወልዕዎ ሓዊ ብኡ ክነዱ እዮም። ባዕላቶም እዮም ከዓ። ኣብ መንጎኦም ተፈጢሩ ዘሎ ሓዊ እዚ ናይ በዓል ሩስያ፣ እዚ ናይ በዓል ሶርያ ቀሊል እዩ። ቀሊል ንእሽተይ ነገር ኢኹም ትሪእዎ። ንእሽተይ፣ ንእሽተይ እዚ ናይ በዓል ሱርያ። ኣብኦም ንዘለኣለም ክዝሕል ዘይክእል ሓዊ እዮም ኣጒዶም። መን? ማሕበር ለማኖ ትግራይ። ንመን ኣጒዶምሉ? ቀዳማይ ንህዝቢ ትግራይ። ንህዝቢ ትግራይ ማሕበር ለማኖ ትግራይ እዮም ሓዊ ኣጒዶምሉ። እቲ ህዝቢ ኣይፈልጥን እዩ። ዋላ እቶም መራሕቶም ከማን ክንደይ ዓመት ኣብ ሳሕል ተማሂሮም ኣየጽንዑን እዮም። ከምዚ ሓደ ደደብ ተማሃራይ ስቕ ኢሉ ኣድጊ 10 ዓመት ተሪፈ፣ ተሪፈ ኢሉ ባጅላ ንስድርኡ ደምጻሎም ልክዕ ከምኡ እዮም ንሳቶም። ኣብ 30 ዓመት ኣብ ሳሕል ተማሂሮም ኣይጠቐሞምን። እታ ናይ ኣቦኦም ስለ ዘላ እታ መርገም እያ። ብርእሶም ክሓስቡ ከም ዘይክእሉ ገይርዎም እዩ። እቲኦም ብእግሮም ክኸዱ ይክእሉን እዮም፣ እቲኦም ካብ ርእሶም ክሓስቡ ይኽእሉ። እቲ መርገም ኣብኡ ስለ ዘሎ። እቲ መድረኽ ስለ ዝተቐየረ፣ እቲ ኣብኡ እንድጫጫሓ ጨቃዊት ሓደ ክልተ ዝነበራ ዳውን ዳውን ዝበሃል ወይ እውን ዲክታተር ዲክታተር ዝበሃል፣ ሕጂ ኸ ከም ኤርትራውያን እንታይ ይመስል ኣሎ ኣተሓሳስባና? ምቅዋም መስሓል እዩ ብናተይ መርገፂ። ካራ ተስሕላ ከምዚ ጌርካ መብረት ጌርካ እወ ምቅዋም ከዓ መስሓል እዩ። ግን ምቅዋም ፀኒሕና ድዩ? ኣይፀንሐን። ምክንያቱ መራሕቲ እንድሕር ዘየለዉ ፅርግያ ፅርግያ ኡይ ኢልካ፣ ፅርግያ ፅርግያ ሆይ ኢልካ የለን ቁም ነገር። ንሕና እውን ደበርከትከናዮ ነገር እንታይ ኣሎ እንተ ኢልና ብዓቕምና ንእሽተይ በርኪትና ንኸውን። እንታይ ኣበርኪትና? ሃገርን ህዝብን ስለ ዘፍቀርና ጥራይ እምበር ኣይገበርና። ሃገርን ህዝብን ግን ኣፍቂርናዮ። ሃገርን ህዝብን ክትውረር እያ ክትብል ከላ እዛ ሓሳዊት ዓለም ኖ ኖ ኖ ኖ ኖ ኣበይ ክትወርና ዳ ኣለና እያ ደቃ ኢልና ከዓ ኣብታ ቤት ፅሕፈቶም ከይድና ጭርጭር ነብለሎ። እታ ንሕና ደበርከትናያ ማለት እዩ። ከምቲ ድድለ ግን ክነበርክት ዝግብኣና ኣየበርከትና። ኣብ ሃገረ ኤርትራ ዘሎ መንእሰይ፣ ኣብ ሃገረ ኤርትራ ዘለዉ ስድራና በዚ ገዲፎም ደም ርሂፆም ሃገር ንዘለኣለም የውሕስዋ ኣለዉ። ንሳቶም ዕድሚኦም ይኣክል ኣሎ። ዕድመ እንድሕር ኣኺሉ እንታይ ከም ድመፅእ ኸዓ ንፈልጥ ኢና። ተረከብቲ ሕድሪ ኸ እቶም ኣብ ውሽጢ ሃገር ጥራሕ ዘለዉ ድዮም? ኣይኮኑን። ንሕና እውን ሓላፍነት ኣለና። ሓላፍነትና ኸ እንታይ እዩ? ሃገር ክትህነፅ ተኮይና እንታይ ክንገብር ኣለና? ቅድም ክንነቅሕ ይግብኣና። ኣብ መንጎ ኤርትራዊ ዝኾነ ፍልልይ ክህሉ የብሉ። ናይ ሓሳብ ፍልልይ ኣሎ፣ ብልብና ግን ክንፃላእ የብልና። ሃገርና ክንክሕድ የብልና። ህዝብና ክንክሕድ የብልና። ስነ ሓሳብ ህዝባዊ ግንባር ኣይተቐበልኩሞን? እዎ፣ ግደፍዎ። ኣብ መንጎና ግን ክንፋቐር እዩ ዝግብኣና። ኣብ መንጎና ነንሕድሕድና ንፋስ ክንእቱ ኣይግብኣናን። ዓንድር ኣይተዓንድር፣ ጎማ መኪናኻ ወዳእ ኣይወዳእ፣ ካልእ መድረኽ እዩ እዚ ሕጂ ሓሊፉ እዩ። መድረኽ እንታይ የድሊ ኣሎ? ኣብ ነንሕድሕድና ኢድን ጓንትን ኮይና ሃገረ ኤርትራ ሰላም ገነት ኮይና ደቀባት ዋናታታ ክንከውን ጥራይ ትፅበ ዘላ ሃገር። ዋናታታ ክንከውን ድሕር ኮይና ቅድም ቅድም ክንነቅሕ ኣለና። ህግደፍ ማለት ውልቀ ሰብ ኣይኮነን፣ ሓሳብ እዩ። ስነ ሓሳብ እዩ። ነቲ ስነ ሓሳብ ክትድግፎ ትኽእል፣ ክትነፅጎ ትኽእል፣ ሓላፍነትካ እዩ። ኣደይ ድወለደትለይ ክቕበሎ ክእል ዘይክቕበሎ ክእል፣ ኣነ እንድሕር ተቐቢለ ኩሎም ኣሕዋተይ ተቐበልዎ ኣይትብልን ኢኻ። ናቶም እዩ። ኣደይ ድወለደትለይ ኣሕዋት ግን ኣሕዋተይ እዮም። ኣብ ስነ ሓሳብ ክንፈላለ ባህሪ እዩ። ኣብ ነንሕድሕድና ዘሎ ምክብባር ግን ልክዕ ከምዚ ክኸውን ኣለዎ። ምንቕ ክንብል የብልና። ንምንታይ? ንሱ ስለ ዝኾነ ኣፅዋር ናትና፣ ሓድነትና እዩ ኣፅዋርና፣ ንቕሓትና እዩ ኣፅዋርና፣ ውዳቤና እዩ ኣፅዋርና፣ ፅንዓትና ኸ ኣፅዋርና እዩ። ንሕና ከም ናይ ሰሜን ኮርያ ኣይንውንን፣ ከም ናይ በዓል ኣሜሪካ፣ ከም ናይ በዓል ቻይና ኣፅዋር የብልና። ንሕና ኒኩለር ዝበሃል፣ ኒኩለር ናትና ኣብ ምንታይ እዩ? ኣብ ፅንዓትና እዩ። ነዚ ኩሉ ዝሓለፈ ሽግር ፀኒዖም ስለ ዘፅንዑና እዮም ኣቦታትና ናፅነት ኣምፅኦም። ፀኒዖም ስለ ዘፅንዑና እዮም ንዓና ሃገር ከዓ ውሒሶም። ስለዚ ኣብ መንጎና ዝነበረ ስነ ሓሳብ ኮምፕሊትሊ ሕጂ መድረኹ ኣኺሉ እዩ። ንሕና ኣሕዋት ኮይንና ፍልልያትና ኣፅቢብና ኣብ ሓደ ጎደና ንኸደሉ። እቲ መሪሕ ጎደና ናትና እንታይ እዩ? ሃገረ ኤርትራ እዩ። ተቃዋሚ እየ ገለ መለ፣ መንግስቲ ኤርትራ ከም ተቃዋሚ ዝፈልጦ ሰብ የለን፣ ከም ደጋፊ ዝፈልጦ ሰብ የለን። ንዓዲ ኣቦኻ ክትከይድ ዝኽልክለካ ሰብ የለን። ዓዲ ኣቦና፣ ዓዲ ኣቦና እዩ እንተለና፣ ንፅዋዓላ፣ እንተሞትና ከዓ ንቕበረላ። እሳ መን እያ? ኤሪትራ ትበሃል። ከክንድዛ ፅፍሪ ኢደይ ከኣ ትብፅሓና። በጀካ ዑና ጤሳ እንዳቦና ካልእ ኩሉ ማዕረ እዩ ንዓና። ኣብታ ዑና ከማን ከክንድዚኣ። ዝኾነ ኤርትራዊ ልዕሊ ማንም ሓለፋ ዘለዎ የለን ኣብ መንነት። ግን ንመንነትና ብግቡእ ኸ ነገልግሎ ኣለና ዲና፣ ነኽብሮ ኣለና ዲና ድብል ሕቶ ክመፅእ ይኽእል እዩ። ኣብ ሃገር ኤርትራ ገንዘብ ሰሪቑ ድመፀ፣ ኣብ ሃገር ኤርትራ ብረት ሰሪቑ ድኸደ፣ ኣብ ሃገር ኤርትራ ዘየድሊ ኣተኣትየት እዩ ዝወፀ፣ ብሕጊ እንድሕር ድሕተት ኮይኑ ተሓታቲ ናይ ውልቁ ጥራይ እዩ። ውልቁ ጥራይ ድሕተት። ኣነ እንተ ኣቢሰ ብውልቀይ ክሕተት እየ፣ ድሓተኒ ኣካል ሕጊ ኸ ኣይድሓተኒ። ሕጊ ህዝባዊ ግንባር ሓተኒ ንዓ። በቲ ዝኣበስኮ ክሕተት እየ። 20 ዓመት ተሰደድ፣ 40 ዓመት ተሰደድ፣ እንድሕር ተታሒዝካ ኣብ ሕጊ ትሕተት። ከይንጋገ ግን ክልተ ግዜ ከይንጋገ እንታይ ክንገብር ኣለና? ካብቲ ዝነበርናዮ ነጢርና ናብቲ ግቡእ መስመርና ክንመለስ ኣለና። እዞም ኩሎም ንሕና ደገፍቲ ኢና ኢልና ንዛረብ ዘለና፣ ህግደፍ ኢና ኢልና ንዛረብ ዘለና፣ ጣዕሳ ድበሃል ኣሎ እኮ። ጣዕሳ ክትመልእ ከለኻ እንታይ ኢልካ ዲኻ ትመልእ? በቲ ዝተጋገኽዎ፣ በዚ ወፅየ፣ በዚ ተጋግየ፣ ተጋግየ ኣለኹ ሕጂ፣ ድሕሪ ሕጂ ግን ዳግማይ ኣይጋገን ኢልካ ጫዕ። ካልእ እኮ የብላ። ከምኣ ዘይበለ የለን። ብኣየር ምጻእ፣ ብባሕሪ ምጻእ። እንድሕር ተጣዒሱ መጺኡ፣ ተጣዒሱ። ጣዕሳ ክመልእ ኣለዎ። እቲ ጣዕሳ ናይ ጽድቂ ናይ ሓጢኣት ኣይኮነን። በቲ ዝገበርካዮ ግን ተኣሪምካ ኣብ ግቡእ መስመርካ ምምላስ ማለት እዩ። ካልእ ትርጉም ዘለዎ ኣይኮነን። ንስኻ ንህዝበይን ሃገረይን ክመስል ኣለኒ ስለ ትብል ኢኻ። እዞም ኩሎም ጽርግያ ጽርግያ ኡይ ድብሉ ሕጂ ከም ዓቢ ገበን ዝገበርኩም ከይመስለኩም። መንግስቲ ኣይፈልጠኩም እዩ ሓደ። እዞም ኣብዚ ሜድያ ንዘራረብ ግን እንታይ ኢና ክንገብር? ሕጂ እውን እዚ ሜድያ መዘራረብ ናትና ክንረዳዳእ እዩ ዘለና ብሓሳብ። ካብ መሰረቱ ናተይ መርገፂ ብፍላይ ኣነ ኣለኒ። ዳውን ዳውን ይበል፣ እወ። ካብ እንዳ ማሕበር ለማኖ ከይደ ሻሂ ድሰቲ፣ እቲ ዳውን ዳውን ዝብል ሓወይ ሓብተይ ምስኡ ክሓድር ክውዕል እየ ዝደሊ። ናተይ ምርጫ እዩ። ሓወይ እዩ፣ እንተሞትኩ፣ እንተሞተ ዝሓልፈለይ ዝሓልፈሉ እዩ። ካልእ ትርጉም የብሉ። ተቃዋማይ እዩ ደጋፋይ ኢልካ ረጊፅካ ኣይትኸይድን ኢኻ። ምኽንያቱ እታ ንዓና ዝወለደት ማህፀን ኤርትራዊት ኣደ ሓንቲ ስለ ዝኾነት። ሓሳብ ናይ ሓንጎልና ክፈላለ ክእል፣ ማህፀን ናይ ኣዴና ግን ኣይቅየርን እዩ። እታ ኤርትራዊት ኣደ ዝወለደት እንታይ እያ? ኣሕዋት ኢኹም፣ ተፋቐሩ፣ ተሳነዩ፣ ሓደ ኣካል ደኣ ኩኑ። ሓደ ኣካል ኢና። ሓደ ኣካል ኢና ክንብል ከለና ኣብ ነንሕድሕድና ኢና። ምኽንያቱ ከስዐደ ጉራጉራ ስነ ሓሳብ ክህሉ ክእል እዩ ፍልልይ። ሕጂ እቶም ኣዝዮም ዲቕ ዝበሉ ጽልኢ ክፈጥሩ ኣንድነት ክምስርቱ ዝጽዕሩ ዝነበሩ ንርእሲኦም ከማን መሕብኢ የብሎም። እቶም ደድሕሪአን ክኸዳ ዝጸንሓ ኣእጋርን ኣእዛንን ዓይንን ከ ሕጂ ጠጠው ክብላ ኣለዎ። ምስ መን እየን ክዛተያ? ንሕና እዚ መድረኽ እዚ ንሕና ንኤርትራውያን፣ ምስ ኤርትራውያን ጥራይ ኢና። ኣነ ዝተፈልየ ሓሳብ ኣለኒ ግድን ምስቲ ናተይ ደይተሰማማዕካ ይብልኒ፣ ዋላ ኣደይ ትውለደለ። ሓሳብና ክፈላለ ክእል እዩ፣ ግን ሓሳብና ክነጽብብ ኣለና። ሕጂ ትፍልልይ ኢና። እቲ ኣብቲ ሃገር ዘሎ መንግስቲ ጠቕላላ ኣጥፋእ እንተኢልካኒ ኣነ ኣይቅበለካን። ከምዝን ከምዝን ጉድለት ኣለዎ። እወ፣ እሞ ነዚ ጉድለት እዚ ከዓ ብከምዚ ንዕርዮ። ኣብ ከምኡ ኢና መስመር ክንመጽእ ዝግባኣና። እዚ መንግስቲ እዚ ንዓና ኣይውክለናን። ኖ፣ ውክለና እምበር ንመን ዳ ውክል ህዝባዊ ግንባር? ህዝባዊ ግንባር ህዝቢ ኤርትራ ማለት እዩ። ንመን ዳ ውክል? ኣብ ከምዚ እንዳጽበብና ሓሳብና ንሕና ንኸደሉ መድረኽ እንታይ እዩ ሕጂ? መድረኽና መድረኽ ህንጸት ሃገር እዩ። መድረኽና መድረኽ ንዓድና ንምለሰሉ እዩ። ህዝብና ነፍሲ ወከፍ ኣብ ስደት ዘሎ ብጀካ እቲ ሓደ ክልተ ዝጠዓሞ ሰብ የለን። ኣሕዋትና ባቡር ይርገጹ ኣለዉ። ካብ ፖላሶ ጸድፉ ኣለዉ። ተጸሊልና ኢሎም ወረቐት ተኸሊኦም ናይ ጽሉላት ከኒናን መራፍእን ይወስዱ ኣለዉ፣ ይወስዳ ኣለዋ። መደቀሲ ስኢኖም ኣብ ጣልያን ኣብ በራንዳ ተጓሒፎም ዝሓድሩ ኣለዉ። 10 ዓመት ተሰዲዶም ናይ ዝኾነት ሃገር ወረቐት ዘይብሎም ኣለዉ። ዘይብለን ከ ኣለዋ። እዚ ኩሉ እዚ እንታይ እዩ? ስደት ውርደት ስለ ዝኾነ። ንሕና ከምኡ ኣይተጸበናዮን። ኣዴና ዝለኣኸትና ካልእ፣ ዕዳጋ ዝጸንሓና ካልእ ኣጋጢምና ማለት እዩ። ካብዚ ህይወት እዚ ዝኸፍእ ኣሎ ኣብ ኤርትራ ትብለኒ ሰብ ተሎ፣ ትጋገ ኣለኻ። ውትድርና ነዊሕኒ እወ፣ ደሞዝ ውሒድኒ እወ። እዘን ኩለን ንሪአን ዘለና ሃገራት ኣባሓጎታተን በዚ ቀንዲፎም በዚኦም ናጽነት ኣምጺኦምለን ሃገር ሃኒጾምለን ከይዶም። ናትና ዕድመ መን ክንደይ ነርክበሉ ክንከውን? ካብቶም ተጠቀምቲ ደሞዝ ወይ እውን ኣብ ጽቡቕ ምድቃስ ደይ ክነርክበሉ ንኽእል ኢና ናትና ወለዶ። ንዝመጽእ ዘሎ ወለዶ ግን ሃገር ከይመስረትካ እንድሕር ክትከይድ ኮንካ ብኸብድኻ ተዓሲብካ ምንባር እዩ። ግን ኣበየናይ ኢኻ ክትዕሰብ? ዋላ ክትዕሰብ ተደለኻ መዕሰቢ የለን ሎሚ። እቲ ኩነታት መድረኽ ተቐይሩ እዩ። ዋላ እዚ ናይ ስደት ረኣይዎ። ናይ ሊብያ መድረኽ እንታይ ተቐይሩ ኣሎ? ዓቕለን ምስ ጸበበን ኣብኡ ከይደን ክዓግታ ጀሚረን። ዕዳ ቀለለ ህዝብና ከማን ካብ ሞት ደሓነ ኢልና ንሕና ንሕጎስ ዝግብኣና። ምኽንያቱ እቲ መድረኽ ዋላ ናይ ስደት እዩ ዝቕየር ዘሎ። እቶም ተሰዲድና ዘለና ኸ 80 ካብ 100 ሰብ ኣይጠዓሞን፣ 20 ካብ 100 ጥራሕ ጥዒሞ ክኸውን ይኽእል እዩ። ጽቡቕ ስራሕ ዘለዎ፣ ጽቡቕ ትምህርቲ ዘለዎ ተሰደደ ብባሕር ዝመጸ። እቲ ካልእ ግን ኣብ ምንታይ ህይወት ኣሎ? ኣብ ሞትን ኣዘዛ ጭንቀትን ክንደይ ሰብ ተጸሊላ ኣላ። ኣብ ዓዓዱ እንተትርእዩ ኣብ መዓልቲ ክንደይ ሬሳ ንኤርትራ ከይዳ ኣሎ እንተትርእዩ ማለት እዩ። ብኸመይ ዝመጸ እዩ እዚ? ብጭንቀት ዝመጸ ሞት ተዘይኮይኑ ብሕማም ዝመጸ ሞት ኣይኮነን። ብጭንቀት ዝመጸ ሞት፣ ገለ ባቡር ትኣቱ፣ ገለ ኣብ ባሕር ተጥሕል፣ ገለ ኣብ ገዝኣ ነብሳ ትቐትል፣ ገለ ብፖላሶ ትጸድፍ። እዚ እንታይ እዩ ደምጾ? ጭንቀት። ሓቆም። ደሞዝ ውሒድኒ ኢልካ መጺኻ ደሞዝ ትስእነሉ፣ ወረቐት ትስእነሉ። ብወረቐት እኮ እዮም ሒዞምና ክትፈልጡ እንድሕር ደለኹም። በዛ ወረቐት ህይወትና ብኣ ከም ትፍረድ ገይሮም። ሓንቲ ሃገር ወረቐት ኣይሃበትካን ሰብ ኣይኮንካን። ንምንታይ? ንሳቶም በርቂ ብኸምኡ እዮም ዓንጺጾም መቐደም። ኣእምሮና ክገዝእዎ እንድሕር ኮይኖም፣ ንዓና ክቋጻጸሩና እንድሕር ኮይኖም፣ እታ ወረቐት ትምሕረካ፣ እታ ወረቐት ትቐትለካ ከም ትኸውን ገይሮም። ምኽንያቱ እታ ወረቐት ድሕሪኣ ትመጽእ እንታይ? ሰልዲ። ብኸምኡ ኣእምሮና ተጠምዚዙ፣ ኣይ ሰብ፣ ኣይ ደቂ ሰብ፣ ኣይ ናይ ሓሳብ ሰባት ክንሓስብ፣ ኣይ ናይ ሓሳብ ናይ ሰባት ተግባር ክንገብር፣ ኣብ ነንሕድሕድና ከም ንዋናጀል ገይሮምና። ሰማይ ዝሃገርኩም ኣብ ኤርትራ ሰብኣይ ንሰበይቱ ቀቲሉ ሰሚዕኩም ትፈልጡ? ሰሚዕኹም ትፈልጡ? ኣብ ውሽጢ ኤርትራ ሰብኣይሲ ንሰበይቲ ድቐተለ ወይ ኣብ ቀደም ዓመታት ሰሚዕኹም ትፈልጡ ዶ ሰብኣይ ንሰበይቲ ድቐተለ ወይ ሰብኣይ ንዝኾነ ነገር ድበደለ ሰሚዕኹም ትፈልጡ? የለን። ኣብዚ ሕጂ ኸ ሰብኣይ እታ እንኮ ክገብራ ድኽእል ንሰበይቲ ምቕታል፣ ንቆልዓ ምቕታል። እንታይ እዩ እዚ ሕጂ? ናይ መጨረሻ ዴለ ኣእምሮኡ ዝሰሓተ ሰብ እምበር ሰበይቲ ክትቀትላ ስትረፍ ክትፀርፋ ከማን ኣብ ዓድና ብባህልና ነውሪ እዩ። ሰበይታ እዮም ዝብሉኻ፣ ምስ ሰበይቲ ኣይትመላለስን ኢኻ። በዓል ኣቦይ ነደይ ክሃርምዋ እንድሕር መፂኦም ውሻጠ ዝበሃል ኣሎ፣ ኣብኡ እንድሕር ኣትያ ኣይቀርብዋን እዮም። በርከ ሰበይቲ ኣይከይከውን ናይ ሰበይቲ መዕቆቢ ተባሂሉ ብኸምኡ ኢና ንፍለጥ። እሱ ኸ እቲ ባህሊ ናትና። ኣእምሮኡ ዝሰሓተ ሰብ ግን ቆልዓ ሰበይቲ ይቐትል። ካብዚ ድኸፍእ ኣሎ? እዚ ድቲ ስደት? እዚ ድቲ ዲሞክራሲ? እዚ ድቲ ለውጢ? ኣይኮነን። ለውጢ ካሊእ እዩ። ዲሞክራሲ ካሊእ እዩ። ለውጢ እንታይ እዩ? ኣሕዋት ምስ ንሓብር፣ ነንሕድሕድና እሂን ምሂን ምስ ዝበሃል፣ ንዝተጨነቐ ሓውና ኣይትጨነቕ ኢልና ምስ ነዕቕቦ፣ ንዘይተረድኦ ሰብ ኮፍ ኣቢልና ምስ ነረድኦ፣ ጽባሕ ንግሆ ዓድና ንኸደሉ መገዲ ምስ ነጣጥሕ፣ ሲቲ ንሕና ክንጥቀመሉ ንኽእል ረቋሒታት እዚ ጥራይ ክኸውን ኣሎ። እዚ ናይ ማሕበር ለማኖ ንዓና ዝበልዎ ወረቃቕቲ ናይ ቀይሕ መስቀል ተጋሩ ከይዶምሉ ኣሜሪካ ብኡ ገይሮም ጥፍኡ ከይዶምሉ ኣሎ። ንዓና ዝበልዎ ኩናት ድፈሓርዎ ታንክታትን ኣፅዋርን ኢሎም ዝመፀ ባዕላቶም ነንሕድሕድ እዮም ይቃተሉ ኣለዉ። ብኡ ገይሮም ዓሌቶም ክፀንቱ ምፅኦም፣ ብኡ ገይሮም ኳ ክፀንቱ እዮም፣ ፀንቱ ከ ኣለዉ። ንዓና ግን don't care ወላ ሓንቲ ፀገም የብልና። We don't care ወላ ሓንቲ ፀገም የብልና። ትግራዋይ መይቱ፣ ሃመማ መይቱ፣ ትግራዋይ መይቱ፣ ተመን መይቱ። ኣትማን እንተዘይኮኑ ነዚ ኩሉ ንብሎ ዘለና ፀገም ኣብ ርእሰና ዝፈጠረ ጎረቤትና ሱዳን ኣይኮነትን፣ ጎረቤትና የመን ኣይኮነትን፣ ጎረቤትና ጅቡቲ ኣይኮነትን። እሳቶም ድመሃዝዎ እዩ። እዚኦም መይቶም ኣይመይቶም ሃልዮም ኣይሃልዮም we don't care። ንዓና ደምፁልና ካ ለውጢ የለን። ሳላ መሪሕ ህዝባዊ ግንባር፣ ሳላ ፅኑዕ ህዝቢ ኤርትራ ንሕና ንሕና ኢና። ሓይልና ምንታይ እዩ እንተኢልና ኣብ ሓድነትናን ጥምረትናን ኣብ ፅንዓትናን። ኣብ መንጎና ኣትዮም ኤርትራውያን ተመሲሎም ገለ ተወልጀ ኮይና ገለ ዘይትውለድ ዓድታት ኣፅኒዓ ግን ኣብ መንጎና ኣትዮም ፋሕፋሕ ንምባል ዘይሰርሕዎን ዘይገበርዎን ነገር የለን። ነዚኦም ከ ኤርትራውያን ኣቦታትና ኣዴታትና ወሊዶምና ቆብ ኣቢልና ነቲ ጓሓፍ ጉሑፍ ኣቢልና ኣብ ሓደ መስመር ክንመፀሉ ዘይንኽእል ምኽንያት ኣሎ ድዩ? የለን። ነፍሲ ወከፍ ተጋጊኻ ዘለኻ ኣብ ጌጋ ወይ ኮሪኻ ዘለኻ እየ ድብል ኣነ እወ ቀልጢፍና ክንእርሞ ኣለና። ገበን ዝገበረ በዓል ፍልጥ፣ እቶም ገበን ዘይገበርና ግን 10 ኢድና ኢና ጨፋዕ ነብላ ኣብታ ኤምባሲና ከድና ወይ ጨፋዕ። ንምንታይ? ወተጋጊኻ ሓቅኻ ቆልዓ ተኾንካ እሞ ካይትሕተት ኢኻ ትሕቲ ዕድመ ተወፂኻ። ዋላ እቲ መንግስቲ ይሓተካ ዋላ ስድራኻ ይሓቱኻን እዮም። ጥራይ ስኻ ኮምፓስካ ከይትስሕት፣ ኮምፓስካ ከይትስሕት እንታይ እዩ ዝግበር በል ንዓበይቲ። እንታይ እየ ክገብር ትብል፣ እንታይ እየ ክሰርሕ፣ እንታይ ኣለኒ ኣነ፣ እንታይ ክእዘዝ ኢልካ ነቶም ዓበይቲ ኣማኽሩን ትብል። ምኽንያቱ ሓዲግ ካብ ትምህርቲ ኣይ ትምህርቲ ካብ ስራሕ ኣይ ስራሕ ባዕልኻ ድመፀኻ 10 ዓመት 5 ዓመት ኣብ መገዲ ክርተት ድበልካ ንዓኻ መድሓተካ ውድብ የለ፣ ንዓኻ ድሓተካ ህዝቢ የለ። ትሕቲ ዕድመ ስለ ዝኾንካ እታ ትሕቲ ዕድመ ክትውንነዋ ትኽእሉ ግን ኣብ ነንሕድሕድኩም ምበኣስ ዝበሃል የለን፣ ግደፍዎ። ህግደፍ ክንብል ከለና ህግደፍ ስነ ሓሳብ እዩ። ብስነ ሓሳብ ሰብ ኣይበኣስን እዩ፣ ብስነ ሓሳብ ግን ክረዳዳእ ኣለዎ ሰብ። ንዓና ድዓርቀና ዝኽእል ከ እንታይ እዩ? ንሕና ደም ኣለና፣ ማህፀንኻ ማህፀን ኤርትራዊት ኣደ እዩ። እንታይ ክንገብር? ንነፋቐር። ንምንታይ? እዞም ንስሌና ክብሉ ዝሓለፉ ሰማእታት ከይጉህዩ፣ ከይሓዝኑ፣ ወሊደን ዘይሓቆፍኦም ኣዴታት ሰማእታት እኮ ከፊልና ኢና ኣብዚ ሃገር። ወሊዶም ደቆም ዘይረኣይዎም እኮ ሰማእታት ከፊልና ኢና ኣብዚ ሃገር። ገና ማይ ክሰትዩ ድቁንዘው ስንኩላን እኮ ኣለውና ኣብዚ ሃገር። ገና ንሕና እንዳረኣና ብዓይንና ብዓይኖም ዘይርእዩ ስንኩላን እኮ ኣለውና ኣብዚ ሃገር። ብእግርና እንዳኸድና ብእግሮም ዘይከዱ ስንኩላን እኮ ኣለውና ኣብዚ ሃገር። እንታይ ክብሉ እዮም? ክንበኣስ? ንሕና ክንፋቐር፣ ብሰላም ክንነብር፣ ሃገር ክንሃንጽ፣ ንድመጽእ ዘሎ ወለዶ ኸኣ ሓላፍነትና ክነመሓላልፍ እዮም ሓሊፎምልና። እዚኦም ከይጉሁ፣ ደቆም ከይጉሁ፣ ደቆም ከይሓዝኑ፣ ስድርኦም ከይሓዝኑ፣ ካልእ ትሰውኣዮ፣ ካልእ ትምቶ፣ ነዚ ክብሉ ድዮም ስድራና ሰንኪሎም ከይብሉናሲ፣ ዕጥቅና ነመዓራሪ። ሕጂ ሰዓቱ ኣኺሉ እዩ። ዕጥቅና እንታይ እዩ እንተኢልና፣ ዕጥቅና ንቕሓትን ውዳበን እዩ። ጽንዓት፣ ሓድነት፣ እዚኣ ክትከውን ኣለዋ። ኣብ መንጎና ዝኣቱ ኤርትራዊ መሲሉ፣ እወ፣ ብዙሕ ነገር ክህቅን እዩ። ከምዚ እዚ መንግስቲ፣ ከምዚ ድገብር፣ ኣነ ዓላሚ ነይረ፣ ኣነ ኮነሬል ነይረ፣ ኣነ ከምዚ ነይረ፣ ንበር ኣይንበር ናቱ ህይወት ንዓና ድውክል ኣይኮን። ኮነሬል ነይሩ፣ እወ፣ በቲ ሓደ ሸነኽ ኮነሬል ከምዚ ገይሮም ናብሉ፣ ኮነሬል ነይርና ከዓ ድብሉ ኣለዉ። እዚኦም ንዕኦም ጥራይ ንዕኦም ኣይንስማዓዮ። ንሕና እንተለና ንጽዋዓላ፣ እንተሞትና ንቕበረላ ሃገር ኣላትና፣ ሃገረ ሰማእታት፣ ሃገረ ጀጋኑ። ንዓድና እንታይ ሒዝና ንምለስ? ምስ ህዝብና ኸ እንታይ ሒዝና ኢና ክንነብር ንኽእል? ጠባይና ክነመሓይሽ ኣለና። ኣብ ኤርትራ ርኢናዮ ደይ ንፈልጥ ትሕተ ሃገራውነት ዝበሃል ኣሎ። ኣውራጃ፣ ዓዳዊ፣ ሃይማኖታዊ፣ እዚ ተራእዩ ይፈልጥን እዩ። ከምኡ ክውገድ ኣሎ፣ ካብ ስሩ ክሕከኽ ኣሎ። ብፍላይ እዞም ትሕተ ሃገራውነት ዝበሃል ኣብ ኣውራጃነትን ኣብ ዓድነትን ተኣምኑ ትሕተ ሃገራውነት እዩ። እዚ ብምሉእ እዚ ክሕከኽ ኣለዎ ካብ ስሩ። ንምንታይ? ንዓና ክጥዕመና፣ ንመንግስቲ ክጥዕሞ ኣይኮነን። ንዓና ንህዝቢ ክጥዕመና። እቶም ኣህዛብ ንበሃል ብሰላምን ፍቕርን ክንነብር ተኾይና፣ እዚ ዓደይ ዓድኻ፣ እዚ ኣውራጃ ኣውራጃኻ ካብ ስሩ ሓኺኽና ክንጉሕፎ ኣለና። እዚ ሜድያ ብዙሕ ክንጥቀመሉ ይግባኣና እዩ። ተጠቒምናሉ እኳ እንተኾንና፣ ገና ክንፈልጦ ዝግባኣና እውን ኣሎ። እዚ ሜድያ መሸቀጢ እዩ ጸኒሑ። ሸቐጥ፣ ቢዝነስ። ብታሪኽ ህዝቢ ኤርትራ ሸቐጥ፣ ብስም ህዝቢ ኤርትራ ሸቐጥ። እዚ ሸቐጥ እዩ ጸኒሑ እዚ ሜድያ መብዛሕትኡ። ሽቁጥሉ እዮም ጸኒሖም። ስሱዓት ገበቲ ኣለዉ። ገና ኣብቲ ድፋዕ ዘሎ ብ3 ቅርሺ ንመዓልቲ ዘይተኸፍለ፣ ካብ ሓንቲ ላይክ 2 ቅርሺ ክትክፈል ወይ 1 ቅርሺ ክትክፈል ከይደቀሳ ትሓድር ሜድያታት ኣለዉ። እዚ እንታይ እዩ? ናይ ቢዝነስ። ህዝቢ ኤርትራ ግን እንታይ ክትገብሮ? ህዝቢ ኤርትራ ትሰግደሉ እምበር ኣይትሽቅጠሉ ኢና። ሕጂ እውን ደጊመ ክዛረበኩም። ንሕና ኢና ንሕና ንብል ዘለና። ንሕና ኣብ ነንሕድሕድና ሓደ ክቡር ባህሊ ኣለና። ዝተሸገረ ሰብ፣ ዝተጸገመ ሰብ ንሕግዝ ባህልና እዩ። ሕጂ ግን ከምኡ ኣይኮነን ዘሎ። ንዝሰረቐ ሰብ መሽካ ተሳርቆ፣ ንዝሓሰወ ሰብ መሽካ ተተሓስዎ፣ ንትሕተ ሃገራውነት ዘለዎ መሊስካ ትድግፎ፣ ትሕተ ሃገራውነት ትኸውን። መልሓስካ ኤርትራዊ ኸውን፣ ግብርኻን ስራሕኻን ስትራተጂ ናትካን ግን ካልእ። ስራሕ ወልደ ገባ። ሕጂ እንታይ እዩ ዝተርፍ ዘሎ? ንቕሓት። ኣነ ደጋፊ ሕሉፍ መንነት የብለይን። ኣነ ተቃዋሚ ሕሉፍ መንነት የብለይን። መንነትና ክንድዛ ጽፍሪ ኢድና ንኹላህና እንታይ እያ? ማዕረ ትብጽሓና። ግን ክነኽብራ ኣለና። ኣብ ነንሕድሕድና ክንፋቐር ኣለና። ኣብ ነንሕድሕድና ሓድነትና ክተርር ኣለዎ። እቲ መድረኽ ተቐይሩ ንሕና ከዓ ክንቅየር ኣለና። እዚ ተቃዋሚ ደጋፊ ዝበሃል ኣወግድ ህዝቢ ኤርትራ ሕጂ ኣወግድ ኣኺሉ ሰዓት። ኩላህና ኤርትራውያን ኢና። ኩላህና ደቂ ሓንቲ ልቢ ኢና። ኩላህና ደቂ ሓንቲ ማህፀን ኢና። ናይ ስነ ሓሳብ ፍልልይ ጸኒሕና ሓሳብና ነጽብብ። ኣብ መንጎና ጸላኢ ኣይንእቱ። ኣብ መንጎና ጸላኢ ዝበሃል ከይንእቱ። ዕምራ ዝሓፀረት ሓርጭ ምስ ንፋስ ትበኣስ። ዕምሮም ዝሓፀሩ ማሕበር ለማኖ እወ ባዕላቶም ተባኢሶም ባዕላቶም ከዓ ኣብኡ ይቃፀሉ ኣለዉ። እዚ ሜድያታት ናቶም መሲሎም ኣለዉ። ትሕቲ ሃገራውነት ዘለዎ ኤርትራውያን ብፍሪኦም ክተለልዎም ዝግባኣኩም ግን ትም ትብሉ ሰብ ስጋዕ ትነግረኩም። ኣነ እዚ ናይ ሃገር እንድሕር ትዛረብ ኮይነ ብዛዕባ ሃገር ዘይፅሕፉ ሰባት ኣለዋ ወይ ኣለዉ የለውን። ኣብ ካልእ ሓሸውዮ ክእትውኻ ወይ ክእትዋኻ ዝፅዕር ኣለዋ። ነዚ ግን ኣየቕለብናሉ። ሕጂ እውን ገና ዝተረፍ ዝዕየ ኣለና። ብዛዕባ ሃገር እንድሕር ኮይኑ ብዛዕባ ሃገር እዩ። ዘለና ፍልልያትና እናጥበብና እሂን ምሂን እናተባሃልና። እዚ ፀርፊ ኖርማል፣ ስኻ ደጋፊ፣ ስኻ ተቃዋሚ፣ ስኻ ደጋፊ፣ እዚ ኖርማል ሕክያ ጭርቃን። እሱ ኣብ ባይቱ ኣብ ቦትኡ ገዲፍና ካልእ ኣብ መንጎ ዘሎ ንዓና ተመሲሉ ከጥቅዕ ዝወፍር ዘሎ ሜድያታት ግን ክንጥንቀቐሉ ኣለና። ውልቀ ሰባት እውን ኣለዉ፣ ኣለዋ፣ ኣለዉ። ሕጂ እውን ኣብዚ ኸዓ ድምብርፅ ክብለና የብሉን። ዋላ ብውልቀ ሰብ ሓፍ ኣቢልካ ኣረክብ። ቅድሚ ምርካብ ግን እንታይ ንገብር ኣለና? ንቑሓት ክንከውን ኣለና። መንበብቲ ክንከውን ኣለና። መስተውዓልቲ ክንከውን ኣለና። ኣነ ክንደይ ኣለዉ እዚ ብውልቂ ዝፈልጦ ትሕቲ ሃገራውነት ዝውንኑ፣ ገና ወያነ ክትትንከፎም ዘይፈትዉ፣ ከም ኤርትራውያን ኮይኖም ስጋዕ ሕጂ ድጎዩ ምሳና፣ ዋላ መንነት ህልዎም ኸውን ህልዎ ንኸውን፣ ግን ኣብቲ ናትና ዘይሳተፋ፣ ኣብ ካልእ ጥራይ ዘሎ፣ ኣብ ካልእ ስነ ሓሳቦም። ኤርትራዊ ተመሲልካ ተኣቱ፣ ነቲ ሓደ ትፈትዎ፣ ነቲ ሓደ ትጸልኦ፣ ናዕቢ ትፈጥር። እዚኦም ስርሖም ሕጂ በየን ክፈሉ? በዛ ንፈልጣ ዝነበርና። ሕጂ ከረኸብዋ ዶ ኣይረኽብዋን እዮም። ኣየር ሒዝካ ምኻድ ኣለን፣ ደብረ ዘይቲ የለን። ሕጂ በርበረ ምሽቃጥ፣ ዙርያ ምሽቃጥ የለን። ኣብቂዑ እቲ ግዜ። ንምንታይ እዩ እንተኢልና ግን፣ ሳላ ዘገም ኢሉ፣ ሳላ ህድእ ኢሉ፣ ካብ ማእዝኑ ፈልከት ዘይበለ ውድብና፣ ውድብ ህዝባዊ ግንባር፣ ህዝብና፣ ህዝቢ ኤርትራ፣ ሳለኦም ከዓ ንሕና እንታይ ክንከውን ኣለና? ክንኮርዕን ክንሕበንን ኣለና። ንትኾርዓሉ፣ ንትሕበነሉ ከ እንታይ ክትገብረሉ? መሊስካ ንስኻ ከዓ ተወዲብካ፣ ነቒሕካ ኢኻ ክትመጾ ዘለካ፣ ክትቀርቦ ዘለካ። ደይ ኤርትራዊ ባህሪ ሒዝካ ንኤርትራ ዕርፍቲ ኣይትኸይድን ኢኻ እኮ። ደይ ኤርትራዊ ባህሪ እንታይ እዩ? ትሕተ ሃገራውነት እዩ። ደይ ኤርትራዊ እንታይ እዩ? ኣብ ትሕቲ ሃገራውነት ዘለዉ ማእለያ ዘይብሎም ጉድለታት ኣሎ። ማሕበር ለማኖ ዕሱባት ክንሶም ንዕኦም ኣፍቂርካ ንሓውኻ ትጸልእ እንድሕር ኮንካ፣ ኣብታ ሃገር ክትምለስ፣ ካብ ትምለሲ ዘይክትምለስ ሓይሽ። እንታይ ሒዝናሎም ንኸይድ ኣለና? ንኩሉ ግዜ ነዚ ሕጂ ክንነቕሓሉ ኣለና ኣብ ነንሕድሕድና። እዚ ሕጂ ትማሊ ሎማዓንቲ ድወዓለ እንታይ እዩ? ኣብ ነንሕድሕድና ክባላዕ፣ እቲ ሓደ ባዕሉ ጽሒፍዎ ከሎ ወይ ጽሒፋቶ ከላ፣ እቲ ሓደ ከምኡ ክብል። ይገርመኩም፣ ብሓንቲ ጓል ጌርካ ኣብዚ ማሕበር ለማኖስ ከም ኤርትራዊት ኣነሲ ከምዚ ደልየ፣ ከምዚ ደልየ፣ ኣብቲ ውሽጢ ግን ገና ቀዲመዮም ከኣ፣ ቀዲመዮም ብምሉእ ወሲደዮም። ዝዛረብ ዘሎ መን እዩ ግን ሽዑን ሽዑን ከኣ ኣብኡ ከሎ መሊሰሉ ማለት እዩ። ኢን ኤ ሚኒት ቀይርዎ እቲ ውሽጢ ዝነበረ። ሓሶት ሓሶት እዩ፣ ሓቂ ኸዓ ሓቂ እዩ። ዝመረረ እንተመረረ ንሓቂ ዝቕይር የለን ኣብ ዕረ። ማንም ሰብ ኤርትራዊ ኮምፓስና ከስሕቱ ከይድቀሱ ዝሓድሩ ማሕበር ለማኖን ዕሱባትን ኣለዉ። ብኦም ግን ከይንግራህ። ብፍላይ ትሕቲ ዕድመ ኣለኹም፣ ብፍላይ ትሕቲ ዕድመ ኣለኽን፣ ንሕና መንፈስና መንፈስ ኤርትራዊ ይኹን፣ ሓድነትና ሓድነት ኤርትራዊ ይኹን፣ ቀልብና ሃምና ኤርትራ ሃገርና ይኹን። ካልእ ኣይንደልን ኢና፣ ኣይንደልን። ንዓና መንጎና ኣትዮም ንመንግስትና ንህዝብናን ኣጻሊኦም ንሃገረ ኤርትራ ክብሕቱ ዘይፈሓርዎ ጉድጓድ፣ ዘይደየብዎ እምባ፣ ዘይሰገርዎ ሩባ የለን። ማሕበር ለማኖ ትግራይ ሕልሚ ክንሳ ግን ኣይጥዕመናን ኢሉ ውድብ ህዝባዊ ግንባርካ። ህዝባዊ ግንባር ፈጣሪኡ መን እዩ እንድሕር ኢልና ንህዝቢ ኤርትራ ህዝባዊ ግንባር። ንመን ክንኣምን ኣለና? ንህዝባዊ ግንባር። ኣብ ህዝባዊ ግንባር ሓኩስተ ሓላፊ ዶ ገለ ከምዚ ተጋጊ ዶ ግድን ብውልቂ እኮ ኣይኮንካን ሰብ። ብደረጃ ሃገር፣ ሃገር ጥራሕ ኢኻ ክትከላኸልን ክተፍቅርን ዘለካ እምበር፣ ብውልቂ ደኣ እሞ ሄኖክ ሽሕን ሚእትን ብውልቀ ጌጋ ህልወ ንኸውን ኣነ። ኣነ ብውልቀይ ዝኣበስክዎ ግን ንሃገርን ንመንግስትን ኣይቅይርን። ንስኹም ከኣ ከምኡ። ስለዚ ነፍሲ ወከፍ እዚ ሜድያ ናትና ምጽርራፍ ተሪፉ እሂን ምሂን ክንበሃል ግብኣና። ነንሕድሕድና ከምዚ እንተዝኸውን፣ ከምዚ ስለ ዘሎ እምበር ከምዚ ንግበር፣ እዚ ስለ ዘሎ ኸኣ እዚ ይኹን። መዓስ ኣኼባታት ክመጽኦም ሓለፍቲ ኣብኡ ኮይድካ ትዛረብ ብትሕትና። ከምዚ ይኹነልና፣ ከምዚ ክኾነልና ኣለዎ፣ ከምዚ ጎድለና ኣለዎ እዩ ዝበሃል እምበር፣ ቶታሊ ከምዚ ክግበር ዝጸንሐ ኣካይዳ ከምኡ ገዲፍና ካልእ መድረኽ ሕጂ ክንምስርት ግብኣና። ክንሳተፍ ከኣ ግብኣና። ጓሶት ኣለውና ኤምባሲታት፣ ምስ ኤምባሲታት ክንውከስ ኣለና። ዋላ ኣብ ኤምባሲታት ጌጋታት ረኺብኩም ተማርሩ ሰብ ኣለኹም። ሰባት እዮም ዝሰሙን። እናተመላላእኻ እዩ ዝንበር፣ እናተሓጋገዝካ እዩ ዝንበር። ሓወይ ሓብተይ እንዳልካ ከምዚ ጉድለት ኣለዎ እሞ ከምዚ ክግበረለይ ነይርዎ እናተበልካ እምበር ብሓደ ውልቂ ንኤምባሲ ኣይትጸርፍን ኢኻን። ሓደ ውልቂ ሰብ ተጋጊ ኸኣ ብኡ ተጋጊኻ ንዑ ክትጸልኦ እውን የብልካን። ከም ሰብ ክጋገ ስለ ዝኽእል። ንሕና ኸ ካብቲ ጌጋ ናጻ ዲና? ንሕና ኸ በቲ ሕግታት ናቶም ንኸይድ ዲና? እዚ እንታይ እዩ እንድሕር ደሊና ዕድል ኣይገበርናን። ምናልባት ምስቲ ናይ ቅድም ዝነበረ መግዛእቲ ብትምህርቲ ጽጉባት ኣይኮናን፣ ብሱላት ኣይኮናን እምበር ኣብ ዝደለናዮ የማን ጸጋም ተባሂሎም ኣብ ክልተ እዮም ድምቀሉ እቶም ፓርትታት። ፓርቲ ናይ የማን ኣሎ፣ ፓርቲ ናይ ጸጋም። ምባኣሱ ሪኢኹሞም ትፈልጡ እዚኦም? እንታይ እዩ? ንቕሓት ስለ ዘለዎም ይጻረፉ እዮም እኮ። ግን ባእሲ የለን። ንምንታይ? ንቕሓት ኣሎ። ኩዕሶ ዝበሃል ኣሎ። ኣነ እኳ ኩዕሶ ይብለይን እንድዒ ኣይፈትዋን እየ። እዞም ኣርሰናል ዶ ማንቸስተር ዝበሃል ኩዕሶ ኣሎ ጋንታታት። ክልተ ኣሕዋት ሕጂ ክልተ ዝምባለ ክህልወና ክእል እዩ። ኣነ ናይ ማንቸስተር ከውን እየ፣ እታ ሓንቲ ናይ ኣርሰናል። ግን ክንበኣስ ኣለና፣ እታ ሓንቲ ተተሳዒራ። ስዒረካ እንዳበልኩ እየ ድቃስ ዝኸልኦ፣ ተሳዒርካ እንዳበልኩ ከዓ ጋንታ እያ ተሳዒራ። ኦኬ፣ ስነ ሓሳብ ሕጂ ኣብ ከምኡ ክንኣምነሉ ኣለና። ዋላ ነዚ ናይ መንግስቲ ኣነ ደጋፊ እየ። ኦኬ፣ ነቲ ሓሳብ ኢኻ ትድግፎ ዘለኻ እምበር ነቲ መንግስቲ ባላ ኣምፂኻ ድደገፍካዮ የለን። ነቲ ሓሳብ ኢኻ ደጊፍካዮ ዘለኻ። ተቃዊመ እየ ትብል ኣለኻ። ነቲ ዓወን ብረት ሒዝካ ኣይተዋጋእካዮም እኮ። ነቲ ብኡ ዘሎ ውድብ እንታይ ደኣ ነቲ ሓሳብ ኢኻ ትቃወሞ ዘለኻ እምበር ኤርትራዊ ንኤርትራዊ ክቐትል ኢሉ ብረት ኣይዓጥቕን እዩ። ብዘመን በለ ናይ 21 ክፍለ ዘመን ብመልሓሱ ምናልባት መልሓስ ናይ ዓጋመ ለኺኻ ምዝራብ ምፅራፍ ክህሉ ይኽእል እዩ። እሱ ግን ንዓና ሕጂ ወጊድ ንበሎ። ኩሉ ሰብ ተጋግዩ፣ ብምሉእና ኢና ተጋጊና። ነዛ ንፈትዋ ብረት ኣቐምጥ ኣቢልካ ምስ ኣምፀኻያ፣ እታ ሃገረ ሰማእታት ሲ እንኩም ውረርዋ ወያነ ኢልና ኢና መፂና። ትምክሕቲ ከይመስለኩም። ኩሉ ከምዚ ከማና ነይሩ ተትኸውን፣ እታ ዝደለይዋ እዚ ድምፂ ወያነ ትግራይ ካብ ኣስመራ እዩ ምበሉ። ሰያ ምበሉ። ግን ኩሉ ሰብ ሓደ ኣይኮነን። እቶም ዝወፃና ከምኡ ኢልና፣ እወ፣ እቶም ካልኦት ግን ወይ ከም ምንቕ ኣይበሉን። ስቲል ስጋዕ ሕጂ መስዋእቲ ከፍልላ ኣሎ እንተ ሃገር። ዝደፍራ ኣሎ? የለን። ንምንታይ? ከምዚ ከማይ ከማኹም ኣይኮኑን። ጠጠው ስለ ዝበሉ ኣብ መትከሎም። ንሕና ቁርብተይ ኣበርክቶ ክንገብር ንምንታይ? ውዳቤታትናን ንቕሓትናን ክብ ክብል ኣሎ። ንምኽንያቱ ንመኸተ ክጥዕመና እምበር፣ እቶም ጀጋኑ ዝበሃሉ ኣብቲ ድፋዕ እዮም ዘለዉ። ኣካሎም ዝጎደሉ ኣብ ሃገር ኤርትራ እዮም ዘለዉ። መስዋእቲ ዝኸፈሉ ዝተሰውኡ ኣብቲ ግንባራት ኣሎ። ካብ ራስ ቄሳር ክሳብ ራስ ድሜራ ወታደር ከም ሰንሰለት እዩ ዘለኮ። ብጸሎት ጥራሕ ኣይኮነን ድሕሎ ዘሎ። ስለዚ ነትኡ ዘሎ ወታደር ክንቦ፣ ነትኡ ዘሎ ወታደር ከዓ ንሕና ዲብና ሰማእታትን ስንኩላትን እንዳሓገዝና ኣብቲ ድብጻሕ ክንበጽሕ እንድሕር ኮይና ከዓ ንዖም ሞራል ንኾኖም። ኣጆኹም፣ ተመሊስና ኣለና፣ መጺና ኣለና፣ ውዳቤታትና ጥርኑፍ፣ ሓይልና ሙሉእ እዩ ዘሎ እሞ መደብና መደብ ደቂ ሓደ ልቢ ኩሉ ግዜ ክቕጽል ኣለዎ ከምዚ እንዳበልና ኢለ በዚ ኣጋጣሚ ናይ ሎሚ ምሸት ክለዋወበኩም እደሊ። ድሕሪ ሕጂ ኣይትጻረፉ። ኣነ ብሎክ ኣይገብርን እየ። ብፍላይ ነደ ዝጸርፍ ኣይፈቱን እየ ኣነ። ሰበይቲ ኩሉ ሻዕ ማህፀን ኣዴኻ ምፅራፍ ማለት እዩ። ኣነ ኣየፍቅድን እየ። ሕጂ ከይተፃረፍና ሓሳብ ሓሳብ ርእይቶ ግን ድልየትና ክንዛረብ። ሕፀዎ፣ ከምዚ ግበሮ፣ ገለ መለ ድበሃል ከዓ ኣብቶም ደገፍቲ ድበሃል ከምኡ ዓይነት ሓንጎል ክህልወና ይብሉ። ስምዒቱ የፍስስ፣ ትም ኢልና ንስማዕ። ግቡእ እዩ። ርእይቶ ናቱ እዩ። ክትዓፅዎ ኣይኮንካን። ዲሞክራሲ ድበሃል እንታይ ማለት? ከምቲ እሶም ዝገብርዎ፣ እዚ እኮ ህግደፍ ኢሎም ኣብዚ ፓልቶክ ገለ መለ ድዓፅውካ ከምኡ ኣይኮነን። መሰል እዩ ድሌቱ ክዛረብ። እታ ናቱ ከዓ ንሕና በንጻር ናቱ ድና ክንምልሰላስ ዋላ እናጽበብና ኣብቲ ናቱ መገዲ እናሓወስና ክንኣትዋ ንኽእል። እዚ መድረኽና ሕጂ መድረኽና ከምኡ እዩ ተቐይሩ። ድሕሪ ሕጂ ካልእ ኣርእስቲ የብልና። መድረኽና ነቲ ፍልልያትና ሓሳብ እንዳጽበብና እዚ ሓድሽ ዓመት ሕጂ መጺና ዘሎ ብኸምኡ ኢና ክንጓዓዝ ሕጂ። ውዳቤታትናን ንቕሓታትናን ፍልልይና እንዳጽበብና መድረኽና ጽርግያና ጸሪግካ ንዓድና እዩ። እንታይ ክንገብር ኣለና? ኣብዚ ዘለናዮ እወ፣ ከምዚ ሕጂ ዘለናዮ ኣብ ሓዘን ምፍልላይ፣ ኣብ መርዓ ምፍልላይ፣ ኣብ ውራይ ጥምቀት ምፍልላይ፣ ከምኡ የለን። ድሕሪ ሕጂ ክነወግዶ ኣለና። ኣሕዋት ኢና። ኣብ መንጎና ዝፈልየና ፍጡር እኳ የለን። የለን። ኣብቂዑ እዩ። ድሕሪ ሕጂ እዚ ትሕቲ ሃገራውነት መጀመርያ ኣወግዱ። ዘወክሎ ግዛይ ዶ፣ ሓማሴን ዶ፣ ሰራየ ዶ፣ ኣወግድ። ኣወግድ። ውሽጢ ውሽጢ ትጉስጉሱ ንሰምዕ ኢና። ውሽጢ ውሽጢ ትገብሩ፣ ገለ ኣኼባ ትገብሩ፣ ገለ ማሕበር ትገብሩ፣ ከምኡ ይኮነን እቲ ሓቂ። እቲ ሓቂ ነዚ ኣወጊድና፣ ንሕና ንሕና ኢና፣ ንሕና ኸ ኤርትራውያን ኢና። ብምንታይ ኢና ኤርትራውያን ኮይንና? ብሓድነትና፣ ብንቕሓትና፣ ውዳቤታትና፣ ብዓቢኡ ኸ ዱልዱል ዕጥቂ ዘለና ኸ ጽንዓትና። እዚ ስለ ዝኾነ ከምኡ ክንገብር ግዴታና እዩ። ድሕሪ ሕጂ ካባኹም እዞም ደገፍቲ ይኹን ካብ ተቃወምቲ ብውልቂ ኣብዚ ሜድያ ናትና ምውንጃል የለን። ነፍሲ ወከፍ ተቃዋሚ እየ ትብል ዘለካ ፍልይ ዝበለ ሓሳብ፣ እዚ ሜድያ ከዓ ናትካ ምዃኑ እመነሉ። ነዊሕ ክንሰርሓሉ ኢና፣ ክንጓዓዘሉ ኢና። ሓደ ኣካል ኮይንና ከዓ ዓድና ንምለሰሉ ግዜ ሰዓትን ኣኺሉ እዩ። ኣኺሉ እዩ። ብነዊሕ ከይመስለኩም። ኩለን ዘን ንነብረለን ዘለና ዲያስፖራ ብጭንቀት ሕብረተሰብና ኣብ ሞትን ኣብ ሓዘንን ኣብ ስቓይን ደሎ፣ ንሕና ብሰለስተ ቅርሺ ዋላ ኣብ ዓድና እናሰሓቕና ምስ ኣሞና ምስ ሓወቦና ንነብረሉ ሰዓቱ ኣኺሉ እዩ። መድረኽ ከዓ ተቐይሩ እዩ። ስኽፍ ከይብለኩም፣ ከምዚ ኖርማል ዘይኮነ ሕጂ ኣኺሉ እዩ እቲ ሰዓት። 30 ቅርሺ ኣጉዶ ተኻሪኻ ክትነብር ድሕሸካ ኣብዚ 4000 ሕቡኻ ተዋሃሊለን ተዋሃሊለን 2000 ኣብ ጆባኻ ይመጻን እዩ። ናይ ጋዝ ዶ ናይ ላምባ ዶ ናይ ገለ ዶ ተባሂለን ጥራይትካ ተተርፈሉ። ንመን ትሃንጽ ኣለኻ? ንዕኦም። ከይረሃፅካ፣ ቆልዓ ዓቕምኻ እንዳረሃፅካ ግን ኣብታ ዓዲ ኣቦኻ ተኾነ ግራት ኣቦኻ ተኻ ተልምዕ፣ ህንፃ እንዳቦኻ ዲኻ ክተደንፍዕ። ሃገረ ኤርትራ ከዓ በጀካ ንዑ ብልዑኒ፣ መኣዲ ተቐሪበ ኣለኹ እሞ መኣድኹም መኣዲ በረኸት፣ መኣዲ ሰላም፣ መኣዲ ቅሳነት እዩ ትብለና ስለ ዘላ፣ ኩላህና መኣዝንና ኣብ ሓድነትን ጥርናፈን ኮይኑ ንዓድና ንኸደሉ ሰዓት ኣኺሉ እዩ እሞ፣ ኩሉ እቲ መድረኽ ስለ ዝተቐየረ ኩላህና ከዓ ክንቅየር ግድን እዩ። ኢሂን ምሂን ንበሃል፣ ሓሳብና ነፍስስ። ኣብዚ ዝተፃረፈ ኣብዚ ሜድያ ከዓ ፀዎ ብሎክ ግበሮ ኔበሎ ዝበሃል ድሕሪ ሕጂ ነወግድ። ምባል ንፍቶ፣ መዋህለልቲ ንኹን፣ ንተዓዘብ፣ ተዓዛዚብና ከዓ ኣብ ሓደ መገዲ ንኺድ። እዚ እየ ክብለኩም ዝደሊ። ነቶም ማሕበር ሎማኖ ትግራይ ዝበሃሉ ኣብዚ ውሽጥና ዝኣትዉ ከዓ ብቐጥታ ኣላሊና ስጉምቲ ክንወስደሎም ኣለና። ነብሲ ወከፍ ነናትና፣ ንኹሉ ሰብ እዚ ክስቶ ዘይነገረና ክትብሎ የብልካ። ነብሲ ወከፍ ኤርትራዊ ዓጋመ መበቆሉ እንድሕር ኮይኑ ሕንቕ ኣቢልካ ካብዚ ሜዳ እዚ ኣይናትናን እዩ ክወፅእ ኣለዎ። ቃንጥሮ ሱር የብሉን ዓጋመ። ዓጋመን ከምዛ ዝበልኩኹም እያ ዝተረግመ ኣብ ዓለም ተሎ ዓጋመን ተመንን ጥራይ ብመልሓሶም እምበር ብኻልእ ዝገብርዎ ነገር የለን። መልሓሶም እዮም ዝቐትሉ። ስለዚ ብውዲታት ናቶም ብስራሓት ናቶም ኣብዚ ውሽጥና ዘሎ ቦግ ኣቢልካ ኣወፍይ ውፃእ በሎ። ንሳቶም ኣብ ስርቂ ምጥፍፋእ፣ ኣብ ሓሶት፣ ኣብ ዘመተ እምበር ካልእ ዓቕሚ ስለ ዘይብሎም፣ ነዚ ሜድያታት ሙሉእ ክንቆፃፀሮም እንተኾይንና ከዓ ሓደ ሰብ እንድሕር ነጊርካ ነቲ ሰብ ስለ ዝፀላእካዮ፣ ወላ ኢትዮጵያዊ ኹን፣ እዋ ኣነ ኤርትራዊ እየ፣ ኣስመራ ተወሊደ፣ ወዲ ዓዲ ክስቶ በሃል እንድሕር ኢልካስ፣ ጅግና ጅግና እዩ፣ ጅግና ጅግና እዩ። ከምኡ ይኮነን እቲ ሓቂ። ጅግና ኤርትራዊ እምበር ኢትዮጵያዊ ጅግና ኮይኑ ኣይፈልጥን። ንትምክሕቲ ይኮን። ክንደይ ገዛእትታት ርኢና፣ ክንደይ ራእስታት ርኢና። ብታሪኽ ቤተ መዘከር ናቶም ዝኩሉ ስእልታት ናይ ሓርበኛታት ናትና እዩ። ጎደናታት ብስም ኤርትራዊ ጽዋዕ፣ ቤት ትምህርቶም ብስሞም ጽዋዕ፣ ኣሃዶኦም ሓይልታቶም ብስም ናትና ጽዋዕ። ዘርኣይ ደረስ መን እዩ? ሓይሊ ዘርኣይ ደረስ ተባሂሉ፣ በጦሎኒ ዘርኣይ ደረስ ተባሂሉ እኮ ይጽዋዕ። ወይለ ሓይሊ ሓየሎም ኣርኣያ፣ ሓይሊ ገለ ዶ፣ ሓይሊ ገለ ዶ፣ ብስም ኤርትራዊ ዝኩሉ ጽዋዕ። ንሕና ኢና ሕጂ እውን ብማሕበር ለማኖ ክንሽበር የብልና፣ ክንደሃል የብልና። ማሕበር ለማኖ ዝበሃል ኣብዚ ባይታ የለውን። ነዚ ሜድያታት ናትና ከይቋፃፀርዎ ከዓ ተቋፃፂሮም መፀኒሖም ኣውፂና እዮም ዶ? እወ። ሕጂ ኸ ክሞቱ ማለት ዲ ኣይኮኑን። እንታይ ዳ? ኩሉ ሻዕ ጥንቁቓትን ንቑሓትን ክንከውን ኣለና። ጥንቁቓትን ንቑሓትን እንድሕር ኮይና ምሉእ ካብ ምሉእ ተቋፃፂርናዮ ማለት ስቕ ኢልና ኩሉ ሻዕ ጥንቅሊዕቲ ምድቃስ የለን። ከምዚ ዓንቶይ ብፃይና ከተኸስተ ድበሉ። ፀላኢኻ ዋላ እንተ ሞይቱ እንተኢሎምኻ ብረት ኣቐሚጥካ ኣይትኸይድን። ሜድያ ተቋፃፂርና ክንብል ከ ኖ ምድቃስ የለን። ግን ገና ስጋብ ናይ መጨረሻ ኩሉ ግዜ ቃልሲ ቃልሲ እዩ። ከምቲ ዓንተወይ ድበሎ ዓቕሚ ቃልስኻ ናትካ ኣብቲ ናይ መንፅር ፖለቲካ ተሪኻዮ ክንድዚ ኣሃዱ ተሰሊፉ ኣሎ ሎሚ፣ ክንድዚ ብዝሒ ሰራዊት ኣሎ፣ ክንድዚ ብዝሒ ታንክ ኣለዎ፣ ክንድዚ ብዝሒ መድፍዕ ኣሎ ክበሃል እዩ። ካልእ ግን ተደራቢ ክፀንሕ ይኽእል እዩ። ከምኡ ስለ ዝኾነ ከዓ ኩሉ ሻዕ እዚ ሜድያ ተቆፃፂርና ሕብሮም እንዳቀየሩ ከም ነፋሒቶ ክመፁ እዮም። ክንነቅሕን ኣለና፣ ግን ክንውደብ ኣለና። ኣብ ነንሕድሕድና ዝኣቱ ዓጋመ ክንእትዎ የብልና። ኣነ ምስ ሓወይ ተባኢሰ ኣነ እየ ድዕረቕ። ኣነ ምስ ሓወይ ማህፀን ኣደይ ድዓርቀኒ፣ ምስ ሓብተይ ተባኢሰ ማህፀን ኣደይ ዓርቀኒ። ኣብ መንጎ ኤርትራውያን ዝተመፀ ደመፀ ባእሲ ባእሲ የለን። ኣብ ነንሕድሕድና ቅረቅረ ተባሂልና ሽፍን ሓሪቐ እንዴ ተጋግየ እንዴ፣ እዚ ኸዓ ባህሪ ናትና እዩ። ንኤርትራዊ ኸዓ እዞም ማሕበር ለማኖ ሓንሳ ኢኹም ክተጋግይዎ ትኽእሉ ብግርህነት። ናይ እስያስ ስእሊ ጌርኩም፣ ናይ ሓደ ባንዴራ ጌርኩም፣ ናይ ተጋደልቲ ጌርኩም፣ ንሳቶም መሊኦኹም ኩሉ እቲ ፕሮፋይል ናትኩም። ብኸምኡ ሓንቲ ግዜ ክተጋግዩ ትኽእሉ። ድሕሪ ሕጂ ግን ምግጋይ የለን። ብፍላይ ኣብዚ ሜድያታት ዘሎ ላይክ ግበረለይ፣ ሸር እንዳገበሩ፣ እዚኣ ሕምም ትባ ላይክ ግበሩላ፣ ሸር ባ ግበሩላ፣ ንሓግዛ ሓብትና ኣምላኽ ፈትዎ እዩ። ከምኡ እዮም በፂሖም ዘሎ ሕጂ። ጸሎት ትገብረላ፣ እዚኣ ከም ዝግበረላ፣ እዚኣ ባ ላይክ ግበር፣ እዚኣ ባ ሸር ግበር፣ 150 ፎሎወር ኣሎ፣ ክንድዚ ኣለዎ። እዚ ኮነ እንተ ሓቂ ኩላ ተፋሊጥና ኢና። ኣብዚኣ ከምዛ ርእስኹም ከዓ ከምዛ ናይ ጠበቕ ገና ብፍላይ እዞም ሰለስተ ኣርባዕተ ተዕገርግሩ ዘለኹም ኣስማት ዝቀየርኩም ተቀየርኩም ነፋሒቶ እንተኾንኩም ተኾንኩም ህዝብና ጥራይ ክነቕሓሎም ኣለዎ እየ ድብል ኣነ። እዚ ናይ ሎሚ ምሸት ድምፀይ በዚ እዩ። እዚ መድረኽ ተቐይሩ እወ ተቐይሩ፣ ንሕና ከዓ ክንቅየር ኣለና። ክንቅየር ኣለና። ተቐይርና ኢና እወ፣ ግን ኮምፕሊትሊ ክንቅየር ኣለና። ክንዕርፍ የብልና። ብፍላይ መንእሰይ ወለዶ ጽናዕ፣ ትባዕ፣ ንቓሕ ጥራይ። ካልእ የድልየና ንሕና። ኣብ ነንሕድሕድና ደባእስ የብልና፣ ኣብ ነንሕድሕድና ደቀያይም የብልና። መሲልኒ ስነ ሓሳብ ህዝባዊ ግንባር ክድግፍ ይኽእል፣ መሲልካ ኸዓ ስነ ሓሳብ ህዝባዊ ግንባር ኣይክትቅበሎን ትኸውን ትኽእል ኢኻ። ተቃዋማይ ኢሉ ዝሓስበካ ግን የለን ኣብ ኤርትራ። ቃወም ነይረ እየ እሞ ከምዚ ነይረ እየ እንደ ንምምላሱ ገለ መለ። ንሕና ከማን ብረት ኣቐሚጥና ኢና መፂና፣ 10 ኢና ጠቂዕና ዘለና። ኩላ ከማይ ነፍሲ ወከፍ ኤርትራዊ መሲልካ ጽርግያ ጽርግያ ከድካ ወ ንዓኻ ዝፈልጠካ የለን። ጥራይ ኢድካ ኣይተባላሹ፣ ኢድካ ኣይተርስሕ፣ መልሓስካ ከም ድሌትካ። ጠውል ልሳነክ ኣምስክ ኢደክ ዝበሃል ኣሎ ሱዳናውያን፣ መልሓስካ ኣንውሓዮ ኢድካ ሕጽሮ ዝበሃል ኣሎ። ስለዚ ሕጂ ኩሉ ግዜ ንሕና ከምዚ ንኹን። ናይ ሎም ምሸት መደብና መደብ ደቂ ሓደ ልቢ ኣብዚ 3 ሰዓትን ገለን ደምሰየ እዚ ይመስል። መድረኽ ተቐይሩ እወ፣ ንሕና ከዓ ክንቅየር ኣለና። ሕጂ ክንቅየር ቶታሊ 150 ካብ 100 ክንቅየር ኣለና። ውዳቤና ከም ብሓድሽ ሕጂ ክነምፅኦ ኣለና። ውዳቤታትና መሊስና ክንሕይሎ ኣለና። ንምንታይ? ንዓና ክጥዕመና፣ ንዓና ክሕሸና፣ ንዝመፅእ ዘሎ ወለዶ ከዓ ጸጋ ናትና፣ ከምዚ ናትና ዕጫ ከየጋጥሞም ሰላምን ቅሳነትን ክኾነሎም፣ ንሕና እዚ ወለዶ እዚ ከይሓለፈልና ክንከይድ ንኽእል ንኸውን። ግን ብዝመፅእ ዘሎ ወለዶ ግን ሰላምን ቅሳነትን ገነትን ሃገር ገዲፍካ ኣሎ ክትከይድ ተኾንካ፣ ኣብ ነንሕድሕድና ዝነበረ ፍልልይ ኣፅቢብና፣ ፍቕሪ ሓጎስ ክኸውን ኣለዎ። ኮይኑ እቲ ሰዓት ግን ክንዕርፍ የብልናን። ድሕሪ ሕጂ እዚ መድረኽ ንኹላህና ማዕረ እዩ። ካብ ቀደም እውን ፍልልይ ኣይነበረናን። ካብ ሕጂ ግን ሓሳብኩም ኣምፂኹም፣ እቶም ናይ ፍልልይ ሓሳብ ዘሎ ናይ ህግደፍ ሓሳብ ዘይትቕበሉ፣ ንሕና ከዓ ነቲ ናይ ህግደፍ ሓሳብ ንቕበሎ ሰባት ተነይርና፣ ፍልልይና እንዳፅበብና፣ ደይ ከምዚ ስለ ዝኾነ ይፈላሊና፣ ከምዚ ዝኾነ ይፈላሊና እንዳበልና ጉዕዞና መገድና ካብ ሎሚ ምሸት ጀሚርና ኣለና። ኣጆና፣ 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 ኣጆና። እቲ ግዜ ኣኺሉ እዩ ሰዓቱ፣ እቲ መድረኽ ካባን ተወዲኡ እዩ። ብሰላምን ቅሳነትን ፍቕርን ንነብረላ ሃገር ሳላቶም ጀጋኑ ኣቦታትና ኣዴታትና ኣጽኒሖምልና እዮም። ከይድና ጥራይ ጽቡቕ ዓራት ኣዋዲድካ ምድቃስ እዩ፣ ካልእ የለን። ሕጂ ሃገር ክትሃንጽ ማለት እዩ። ስለዚ እዚ ይመስል ናይ ሎሚ ምሸት። ኣዝየ የመስግነኩም ጽን ኢልኩም ዝሰማዕኩምኒ። ስለዚ ሕጂ ናብ ምንታይ እየ ክወስደኩም? ናብ ሓንቲ ሙዚቃ። ቅድሚ እታ ሓንቲ ሙዚቃ ኩሉ ግዜ ከምቲ ንብሎ ንሕና ንምንታይ ኢና ንዛረብ ዘለና ንሃገር ኤርትራ? እዛ ሃገር ኤርትራ ብኸመይ ኢና ረኺብናያ? ክብርን ሞጎስን ንስለዛ ሃገር እዚኣ ዝሓለፉ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዕኦም ከኣ ክብሪ ሞጎስን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። የቐንየለይ። ሓንቲ ምቅርቲ ሙዚቃ ገይረ ከፋንወኩም እየ። እቲ ሙዚቃ ናተይ ኣይትቀየሙለይ፣ ምኽንያቱ ኣብ ቀረባ ደድጸንሓኒ ገይረ እየ ድፋንወኩም ኣነ። ስለዚ ሙዚቃ ከምቲ ናይ ገሊኦም ከም ዝቐርበልና ትብሉ ደይትረኽብዎ ትኾኑ እንዲኹም። ኣማራጺ ስለ ዘየለ ግን በቲ ደሃብኩኹም ተማሳጊንካ ምኻድ እያ። እስኪ።